ንምንታይ ከምኣ ትገብራ? ምሕራም ትፈልጥዮ ዶ? እወ። እንታይ ምሕራም? በዚ ኣጋጣሚ እንዳሓተትና ከዓ ክንከይድ። ኣብ ዓዲ ሕመቓ ምስ ከደት ንስድራኣ ንኸይተሕፍር፣ ንዓኣ እውን ንኸይትሓፍርሲ ካብ ገለ መለ ካብ እኽለ ማይ ተሓሪማ ትቐኒ። እንታይ ዓይነት ደኣ ትምገብ ደኣ? ካብ እኽለ ማይ ሰሙን ሙሉእ ደኣ እንታይ ትበልዕ? ሕሾ ወዲ ሕሾ ትበልዕ መስለኒ። ዋ፣ ሕሾ ደኣ ካብኡ ንላዕሊ እንታይ ሕሾ ክደግም? ዳጉሻ። ሃሃ ገንጻሊት ማሲ፣ ሃሃ ጭራ ካድየ፣ ሃሃ መነሳነሲ። ልዋም መን ኢኺ ትበሃሊ? ልዋም ተኽለ። እ? ልዋም ተኽለ። ኣደኺ ኸ? ልኡላ በኽሩ። ልኡላ በኽሩ። ሕጂ እንታይ ይብሎ? ዋሕሳቶ ኤገለ ጓልና ወይዘሪት ልዋም ተኽለ ጓል ወይዘሮ ልኡላ ልኡላ ገብሩ ትወሓስ ዶ ብሕጊ ኣክለን ጉዛይን ዒናይን ለይጓይን ኣብ ዝሓደረቶ ዓዲ ኣብ ዝደቀሰቶ ንእዲ ብርኪ ባርኽ ዓቐብ የዳርኽ ዓተር ፈጊኦም ማይ ጨንጒዖም ኣብ ስፍኣ ኣብ መስፍኣ ኣብ ሽተሉ ኣብ መስተሩ ተዋሒሰ እዩ ተወሓስኩን ከይትብል ትወሓስ ዶ መንግስቲ ይሙት ትብልዎ? እንታይ ማለት እዩ እዚ ሕጂ ረኣዮ? ኣብ ዝሓደረቶ ዓዲ ኣብ ደቀሰቶ ንእዲ ብርኪ ባርኽ ዓቐብ የዳርኽ ብርኪ ኢልና ኣለና ሕጂ። እዎ። እዚ ሓዳር እዚ ብርኪ ኢልና ኣለና። ብርኪ ማዕረ ማለት እዩ። ዓተር ፈጊኦም ማይ ጨንጒዖም ሽግር እንተገጢሞም ሕሰም እንተገጢሞም ዓተር ፍግእ እንተብልካ ማዕረ እዚኣን እዚኣን ቀሲሞም ተደሪሮም ይሓድሩ። ዓቐብ ተዳሪኾም ተዳፋፊኦም የሕለፍዎ እቲ ሽግር። ኣሸበሸብ እንተ ደኣ ካልእ መፂኡ ከዓ ኣብ ስፍኣ ኣብ መስፍኣ ይኣቱ እቲ ሰብኣይ። መስፊ ክበፅሖ ክእል እዩ እቲ ምቅሊት። እዎ። ኣብ ሽተሉ ኣብ መስተሩ ከዓ ትኣቱ ንሳ። በትሩ ክትወስድ ትኽእል፣ ኩናቱ ክትወስድ፣ ዋልትኡ ሒዛ እውን ክትወፅእ ትኽእል። እዎ። ትወሓስ ዶ በዚአን ይብሎ። ካልእ እውን ኣሎ ኣገባብ። ዋሕስ ኣቶ ኤገለ ይብልዎ። ጓልና ወይዘሪት ልዋም ተኽለ፣ ጓል ወይዘሮ ልኡላ በኽሩ። ልኡላ በኽሩ። ትወሓስ ዶ ብዘፋር ንብዓታ ብቐጢን ኣውያታ ተሰንያ ዝበለቶ ብሁል ክኸውን ትወሓስ ዶ መንግስቲ ትብሎ? እዚኣ ከዓ ዝኸበደት ራእያ። ኦ። ልዋም። ክንደይ ፈትየ እንዳ ሓማት። ከመይ ውዒልካ? እንዳ ከመይ ውዒልኪ? ከመይ ቀኒኻ? እንዳ ቀኒኺ? እንቋዕ ደሓን መጹ። ቀኒኺ። እንቋዕ ደሓን ጸናሕኪ። ክንደይ ፈትየ እንዳ እዘን ሓማት። ዋ። ገና እውን ከይተቐልወት ኣርኪብካ? ሓማት፣ ፈትየን ኣይፈተያ ጓለን ሂበን ኣለዋ። ጓለን ሂበን ኣለዋ። እወ። እምበርከ ይሕድጋኔ? እ? እምበርከ ይሕድጋኔ? ዋ። እዞም ሰብኣይ ጓል ኣይጠዓዩን ኣይብላኔ? መዓልቲ ንሪኦ፣ ብመዓልቲ እንዳሉ ኩሉ መዓልቲ ኣውተካ መዓልቲ ክስፈካ እንድዩ። ሰበይቲ ክትሕዝ ትኾንካ ሓማት ክትሕዝ ኣለካ። እዋ። ረኣያ፣ ረኣያ፣ ኣዲኣ ሪኢኻ ሕጸያ እንድዩ ዝበሃል። ንሓማታ ርኢ፣ ንሓማተይ ወይ ከዓ ነዲኣ ሪኤ እኮ እየ ሓጽየያ ንበዓልቲ ቤተይ። እዋ። ሕጂ ከምኡ ስለ ዝኾነ ፈትያ ኣይፈትያሲ ሂባትኒ ኣላ ዘበለኒ ንሱ እዩ። ነዲኣ እንተዘይፈልጣ ብእውነት ኣይምሓጸኽዋን ንበዓልቲ ቤተይ። ሓቂ። ለክን ከመይ ኣለኹ። ነዲኣ ቀደም ኢኻ መጽናዕቲ ኣካይድካ? ነዲኣ መጽናዕቲ ከምኡ እኮ እዩ፣ ምስላ እኮ እዩ። ረኣያ፣ ረኣያ፣ ኣዲኣ ኣዲኣ ሪኢኻ ሕጸያ። ዋገያ። ኣዲኣ ወረጃ እንተኾይና፣ እዋ። እታ ጓላ ከዓ ወረጃ ትኸውን። ሕጂ ምሕታት ብዛዕባ እታ ቆልዓ የድልየካኒ ማለት እዩ። እኹል ብዛዕባ እታ መልሲ ተምጽኣ ረኺብካ ሰበይቲ ኣለኻ። የድልየካኒ። ኣዲኣ ንግሆ ተሲኣ ብዛዕባ ኣብ ሰብኣያ ዘለዋ ክብሪ ትገብር እንተኾይና፣ እዋ። ጓላ ከዓ ክብረት ሃበልና፣ ክብረት ሃበልና። ሃብኩም። እታ ጓላ ከዓ ልክዕ ከምኡ ትገብር ማለት እዩ። እዋ። ድሕሪኡ ለባም ሰበይቱ ኣንጊሁ ይምሳሕ ኣብ ባይቶ ይንፋሕ ይብሉኺ። ለባም ኣንጊሁ ሕጂ ምሳሕ። ኣዲኣ ትገብሮ ዝረኣየት ሕጂ እሳ ትገብር። እዋ። ብኸምኡ ስለ ዝኾንኩ እየ ሓማትሲ ፈትያ ኣይፈትያ ጓላ ሂባ ኣላ ኢለ ኣለኹ ኣነ። ሓቂ ዲኸ ኣብ ኣወል ቡና ኣብ ምሳሕ ተመጺኻ ሓማት ፈትያ ዝበሃል? ዋ፣ ከም ሓማትካ ብሂል ይበሃል እዩ። ትፈትወካ እያ? ከም እዋ። ብሂል ይበሃል እዩ። እዋ። ዋ፣ እቲ መረጋገጺ ሰነድ ግን እንታይ እዩ? ስጋብ ሕጂ በጻሕናዮን ኣለና። ግርም፣ ተኺላ ናብ ዕላልና ከይንኣቱ እሞ ተዓዘብትና መን እዩ ጋሻና፣ ናይ ሎማዓንቲ ነካይዶ ዕላልና ከኣ እንታይ እዩ ክንሕብሮም። ኦራይት። ከመይ ቀኒኹም ክቡራትን ክቡራን ተኸታተልቲ ኤርትራን ሜድያ ኔትወርክ? ንሎሚ ከምዚ ትዕዘቡና ዘለኹም ቡናና ቀሪብና፣ ቁርሲ ቡናና ቀሪብና፣ ንተመራማሪ ታሪኽን ኣፋዊ ያታን ክሳብ ሕጂ ብዙሕ ስርሓት ኣበርኪቱ ዘሎ ኣቶ በረኸት ኣማረ ኢና ዓዲምናዮ ዘለና። ኣብ ገዛና መቸም ወላ በረኸት እውን፣ ክሳብ ሕጂ ተሞኪርካሉ ኣለኻ። ቡን እንድሕር ተቐሪባ እቲ ስድራ ኩሉ እዩ ዝእከብ። ኣደ ቡን እንተሒዛ ስድራ ይመጽእ፣ ኣቦ ይመጽእ፣ ኣብኡ ኢኻ ትበሃሃል፣ እሂን ምሂን ትበሃሃል፣ ብዙሕ ሓሳባት ተልዕል። ልክዕ። ንሎሚ ቡና እንዳፍላሕና እነልዕሎ ወይ፣ እንዛረበሉ ሓሳብ ኢለ ዝመረጽክዎ ኸኣ፣ ከምዚ ንዕዘቦ ዘለና ሕጂ ብዙሕ ጽምብላት መርዓ ዝካየደሉ ዘሎ እዋን እዩ እሞ፣ ካብታ፣ ካብ ጥሪ ናብ ጥሪ ትብል ብዙሕ ትሕዝቶ ሒዛ ዘላ መጽሓፍካ ቁንጭል ኣቢልና ነታ ናይ ወግዒ መርዓ ኢና ክነልዕለሉ እሞ ብዓቢኡ ግን ክሳብ ሎሚ ኣካየድካዮ ዘለኻ ምርምር ሓደ ብሓደ ክነልዕሎ ጽቡቕ ኮይኑ ይስምዓኒ እሞ ብኡ ቅድም ክንጅምርና ቅድም ግን ቡናና ክንሰኻትታ። ሕራይ፣ እሺ። ከምዚ ንሪኦ ዘለና በረኸት ኣማረ፣ ንስኻ ብጻዕዳ ክዳንካን ብዲኖኻን ማዕሪግካ፣ ኣነ ኸኣ ባህላዊ ክዳን ጀዲድ ለቢሰ ኣለኹ እሞ፣ እዚ ለቢስናዮ ዘለና እንታይ ይኸውን ትርጉሙ? መን እዩ ኸ ዝለብሶ? እወ፣ እዚ ኣነ ክዳን ሓበሻ ተኸዲነ ኣለኹ ምስ ዲኖ። ምናልባት እቲ ዲኖ እንታይ ክህልዎ ነይርዎ? ዋልታ፣ ጭማራ፣ ኲናት፣ ዝተፈላለየ ክስዕብ ነይርዎ፣ ግን ንኹሉ ኩሉ ክኸውን ስለ ዘይክእል፣ እዚ ዲኖ ግን መጺኡ ኣሎ። ንስኺ እውን ጎባጉብ ጌርኪ ኣለኺ፣ ዕንቁ ናይ ክሳድ፣ ናይ ግመር ጌርኪ ኣለኺ። ዲኖ እንታይ እዩ መሰረቱ? ዲኖን ጉኖን ዝበሃል ኣሎ። ጉኖ ኢልካ ትዛረበሉ ዝተመልጠ ቆርበት እዩ። ቆርበት ጉኖ። ጉኖ ተባሂሉ ይጽዋዕ። ተመሊጡ ንመጽዓን ድዩ ክኸውን፣ ንማእሲ ድዩ ክኸውን ይምለጥ ማለት እዩ። ዲኖ ኢልካ ትዛረበሉ ኸኣ ምስ ጨጉሪ ኮይኑ ናይ ኣንበሳ ቆርበት፣ ናይ ነብሪ ቆርበት፣ ሓደ ጅግና ኣንበሳ እንተቐቲሉ፣ ነብሪ እንተቐቲሉ፣ ነቲ ናቱ ቆርበት ጨዲዶም ኣውፂኦም፣ ልክዕ ከምዛ ትርእያ ዲኖ ሕጂ እንተሪኢኺ፣ እዚ ሎሚ እዚ ዲኖ ናይ ሎ ጨርቂ ንሪኦ ዘለና፣ ክልተ ኢድ ኣሎ፣ ኣብዚ ክልተ እግሪ ኣለዎ፣ ጭራ ኣለዎ። እዚ ናይ ሓደ እንስሳ ኣብዚኣ እንተንዝርግሓ፣ ልክዕ ናይቲ እንስሳ ቆርበት እያ ትመስል። ሎሚ እንስሳ ስለ ቀቲልካ ከምኡ ስለ ዘይግበር፣ ናብ ጨርቂ ስለ ዝተኣትወ፣ እቶም ጀጋኑ፣ እቶም ሓኔታታት ብሓፈሻ እዮም ንዲኖ ዝለብሱ። ሕጂ ምስ ጨጉሪ ኮይኑ ኣብ ርእሶም እውን ናቱ ምልክት ይገብሩ እዮም። ስለዚ ዲኖ ናይ ጅግንነት እዩ። ንስኺ ተኸዲንክዮ ዘለኺ ብቐንዱ ጀዲድ ተኸዲንኪ ኣለኺ፣ ዕንቁ ኣብ ክሳድን ኣብ ግንባርን ጌርኪ ኣለኺ። ዕንቁ ኩሉ ግዜ ዘይተመርዐወት ጓል ኣንስተይቲ እያ ትገብሮ። ፍጹም ዘይተሓጽየት፣ ዘይተመርዐወት ጓል ኣንስተይቲ እያ ዕንቁ ትገብር። ዕንቁን ጎባጉብ ከኣ ናይ ኣደ ስልማት ስጋብ ዝኾነ፣ ኣደ ሕጂ እስኺ ተሓዋዊስኪ ኣለኺ ማለት እዩ። በቲ ባህሊ እንተርኢናዮ፣ ኣይ ጓል፣ ኣይ መርዓውቲ። ኣይ መርዓውቲ። ዋእ፣ እንታይ ኣይ ዓውሰይ ገዓት ይብሎ ወለድና፣ ከምኡ ኣሎ ምስላ። ኣይ ዓውሰይ ገዓት? እወ፣ ይብልዎ እቲ ምስላ ኣሎ። ዋእ፣ ኣይ ገዓት ኣይ ዓውሶ፣ ወይ ዓውሶ ክኸውን ነይሩ፣ ወይ ገዓት ነይሩ፣ ሸርበጥበጥ ዝበለ ማለት፣ ተሓዋወሰ ማለት እዩ። ሕጂ እንታይ እየ ዝብል ዘለኹ? በቲ ጓል እየ ትብልና ኣለኺ፣ በቲ ዕንቁ እዩ። ዕንቁ ዘይተመርዐወት ጓል ጥራይ እያ ትገብሮ። ኣብ ክሳዳ ስልማት ክበሃል ከሎ፣ ስጋብ ትሕጸ፣ ምስ ተሓጸየት ከኣ እተን ዕንቁ ተፈቲሐን ኣብዚኣ ተሓናቒት መስቀል ምእሰረላ ሕጽይቲ ትኸውን ማለት እዩ። ትምርዖ፣ ድሕሪኡ ክትምርዖ ከላ ከኣ ቅርሺ ክመጽእ ይኽእል፣ ጎባጉብ ክመጽእ ይኽእል፣ ኩትሻታት ክመጽእ ይኽእል፣ ዝተፈላለየ ሰሊኒ ክመጽእ ይኽእል። ድሕሪኡ ዝግበር ዕንቋ ከኣ ፈታቲሓ ንመሓዙታ ወይ ከኣ ንእሽቶ ሓፍታ ትረክባ። ስለዚ ንስኺ ኣብዚ ስልማትን ኣሰላልማን ክሪኦ ከለኹ ኣነ ክልተ ኮይንኪ ኣለኺ። ክልተ ሕጂ ንኽልቲኡ ወኪለ ኣለኹ ማለት እዩ። ንኽልቲኡ ወኪልኪ ከኣ ኣብዚ ነዕልል ኣለና። ስለዚ ናይ ዲኖ ነዚ ይመስል። ብኸምኡ ከኣ ኣነ ከኣ እዚ ሎማዓንቲ ነዕልለሉ ናይ መርዓ ስጋብ ዝኾነ ኣብ መርዓ ከኣ ዲኖ መሊስካ ኢኻ ኮ ትብል፣ ዲኖ ጌርካ ኢኻ ትድብል፣ ዲኖ ሒዞም፣ ሴፍ ሒዞም እንዳደበሉ፣ ጉራዴ ሒዞም እንዳደበሉ እዮም፣ ጉዶ ሒዞም እንዳደበሉ እዮም ነቲ መርዓ ዝመርሕዎ፣ ንወራድ መርዓ ብፍላይ ክመርሑ እንተኾይኖም፣ ብዲኖ እዩ ሆ ዝብል በልዮ ዝጭፍር፣ ቱታ ዝብል በልዮ። ምኽንያቱ ንሱ ምስ ናይ ጅግንነት ስለ ዝተኣሳሰር ከምቲ ዝበልኩኺ ዲኖ፣ ብኸምኡ ከኣ ከነዕልል ስለ ዝኾንና ኢና ዲኖ መሊሰ መጺአ ዘለኹ። ግርም። ክሳብ ሎሚ ብርክት ዝበሉ መጽናዕቲ ኣካይድካ ኣለኻ፣ ኣብ ኣፋዊ ያታ ንበሎ፣ ኣብቲ ባህልና ኣነባብራን ናይ ሕብረተሰብና ንበሎ፣ ብዙሕ ስራሓት ሰሪሕካ ኣለኻ ክሳብ ሎሚ። ልዕሊ 20 ዓመት ዝኸውን ተበልና እውን ምግናን ኣይኮነን። ካብቲ ደስ ዝብለካ ክፋል ናይ ሕብረተሰብና እንታይ ኣሎ እስከ? ኣብ መጽናዕትኻ ዝረኸብካዮ ደስ ዝብለካ ያታ ዝረኸብካዮ እንታይ ኣሎ? ብሓፈሻ እቲ መጽናዕቲ ካብ ጅምረሉ ዳርጋ ልዕሊ 20 ዓመት ኮይኑ ኣሎ ሕጂ። ደስ ዝብለካ ኢልካ ትፈልዮ ነገር የለን። ኣብ ያታ ኣብዚ ናይ ሕብረተሰብ ኤርትራ ብፍላይ ኣብዚ ናይ ከበሳ መጽናዕቲ ኣነ ዘካይደሉ ኣብዚ ደቡባውን ማእከላይን ከበሳ ዝበሃል መሬት ናይ ኤርትራ እየ መጽናዕቲ ዘካይድ ዘለኹ ስጋብ ሕጂ ማለት እዩ። እዚ ያታ እዚ ደስ ይብለካ፣ እዚ ያታ እዚ ደስ ኣይብለካን ዝበሃል ዳርጋ ኣይፈላሊኻ ኣይትብሎን ኢኻ። ብመርዓ እንተመጺኻ እቲ ናይ መርዓ ዘሎ ኣገባባትን ስርዓትን ኣዝዩ መሳጥን ንሕጊ ዝተኸተለን ኣገባብ ናይ መርዓ እንተመጺና፣ ናብ ናይ ሕርሻ ኩነታት ተመጺና፣ ናብ ማሕረስ ተመጺና፣ ናብ ዓጺድ ተመጺና፣ ናብ ካልእ ንጥፈታት ናይ ሕርሻ እንተመጺና፣ እቲ ብኡ ዝበሃል ጥበባዊ ነገራት ንዕኡ እንተ ደኣ ኣስተማቒርካ ፈሊጥካዮ፣ ኣዝዩ ደስ ዘብል ነገራት እዩ። ኣብቲ ናይ ሃይማኖታዊ በዓላት እንተርኢናዮ ናይ መስቀል፣ ናይ ቅዱስ ዮሃንስ፣ ናይ ፋስጋ፣ ናይ ልደት፣ ናይ ዝተፈላለዩ ነገራት ናይ ሃይማኖታዊ በዓላት ዝግበር ጥበባዊ ትሕዝቶ ዘለዎም ጓይላታት በልዮም፣ ደርፍታት በልዮም፣ ያታዊ ደርፍታት በልዮም፣ ንዕኡ ከዓ እንዳሰማዕኩ ስለ ዝዓበኹ፣ ብቐንዱ ከዓ ድሕሪኡ እውን መፅናዕቲ ስለ ዘካይደሉ ነበርኩ፣ እንታይ እዩ ትርጉሙ፣ እንታይ እዩ ኣመፃፅኡ፣ ብኸመይ እዩ እንዳበልኩ ስለ ዝሓተሉ ዝነበርኩ ከዓ፣ እሱ ከዓ ዘይምኖ፣ ዘይምኖ ከዓ ኮይኑ። ሕጂ ሰብ እንታይ፣ እኽሊ ብገበታ ሰብ ብያታ እዩ ዝበሃል። እዞም ያታታት ንብሎም ዘለና፣ ነዕለሎም ዘለና፣ እዞም ረቂቕ ባህላዊ ውርሻ ብሓፈሻ ንብሎም ኣፋዊ ያታታት ኢልና ከዓ ንፅውዖም፣ ካብ ሕድሕዶም ዘይበላለፁ፣ ተመላላእቲ ነንሕድሕዶም፣ ንደቂ ሰባት ዘማእዝኑ፣ ሕሉፍካ ነጊሮም መጻኢኻ ዘማእዝኑኻ ስጋብ ዝኾኑ፣ እዚ ኢለ ክፈልዮ ይክእል። ዋላ ኣብቲ ናይ ወለዶ እንተመጺኺ፣ ሓደ መጽሓፈይ ንዑ ጠቅስ እዩ፣ ምናልባት ከነብሎ ንኽእል ኢና። ብምስላ እንታይ እዮም ዝብሉ ወለድና መስለኪ? ዓጽሚ ዶ ስጋ ሓየሽ ኢሎምሲ፣ ዋ፣ ዓጽሚ እባ ሓየሽ፣ ናብ ዝገዝካዮ ምሳኻ ዝገይሽ ይብሉ። ሕጂ ከምዚ ዓይነት ምስላ ክንዲ ምንታይ ዝኸውን ናይ ፊሎዞፊ ዛንታ ኣለዎ ኣብቲ ውሽጢ ብዙሕ እዩ። ናብ ዝገሽካዮ ምሳኻ ገይሽ? እወ፣ ዓጽሚ ዶ ስጋ ሓየሽ ተኾይኑ፣ ዓጽሚ እባ ሓየሽ፣ ናብ ዝገሽካዮ ምሳኻ ዝገይሽ ኢሎም ይምስልዎ። ነዚ እንተ ደኣ ተርጒምካዮ፣ እንተ ደኣ ንዕኡ ክትመራመር፣ ንዕኡ እንተ ደኣ ክተብል ኢልካ ኣዝዩ ብዙሕ ነገር እዩ። ደም ዝሰመየ ኲናት ድራሩ፣ ዓጽሚ ዝሰመየ ስጋ ድራሩ ይብሉ ወለድና። ደም ተሰሚኻ ኣነ ንእገለ ቀቲለዮ፣ ንእገለ ሃሪምናዮ፣ ንእገለ እምቢልናዮ ኣላ ማለት እዚ ኲናት ድራርካ ዝኸውን። ዓጽሚ ዝሰመየ ማለት ከኣ ወለድኡ ዝሰመየ ከኣ ስጋ ድራሩ ይብሉ ወለድና። ስለዚ ያታ ዝፈልጥ ብሓፈሻ ናይ ቀዳሞት ወለድና ሕጂ ብዚ ኮይኑ ከዘንትዎን ክዛረበን ዝኽእል ሰብ እንተ ደኣ ሃልዩ፣ እሱ እቲ ዘይምኖ ዝበልናዮ ዓንተወይ እኳ ክትፈላልዮ ይትኽእል ኢኻ ዝበልናዮ ብሓፈሻ እዞም ነገራት እዚኦም ስለ ዘለዎ ጥራይ እንታይ እዩ ዘድሊ? ምፍላጥን ምምርማርን ምስትውዓልን እንተ ደኣ ጌርካሎም ኩሎም ካብ ሕድሕዶም ዘይበላለጹ ያታ ህዝቢ ኤርትራ እዩ ዘለና እሞ ኩሉ እየ ንዓይ ማዕረ ዝሪኦ ክብለኪ ደሊ። ንእግረ መገድኻ ምናልባት ኣብ ወግዒ መርዓ እንዳኸድካ ወይ ኣብ ዝኾነ ኣጋጣሚ ኣብ መሸመዕ ኣብ ሕብረተሰብና ገለ ብተርካብ ዝረባ፣ ገለ ብማሰ፣ ገለ ብኣውሎ እዩ ዝገልጾ እሞ ደስ ዝብለካ ወይ ደይትርስዓ ዘጋጠመትካ ካብዞም ናይ ቀደም ኣቦታትና መሰልቲ ማሰኛታት ዝበልዎ እንታይ ኣለዎ ትዝክሮ? ዋ፣ ብዙሕ እንድዩ ዝበልዎ። ሕጂ ዘዕልሉኒ ሓንትላ ገብረ ክርስቶስ በርሀ ዝብልዎም ማሰኛ እዮም። ገብረ ክርስቶስ በርሀ ወዲ መሹ ኣብ በዚ ናይ ስመጃና ፍቕያ ትበሃል እያ መስለኒ ዓዶም። እዘን ደቂ ሎሚ እዚ ክዳነን ኣብዚ ሰለፈን ኣብዚ ገለ ኣብዚ ገለ በፂሑ ሪኦሞ ሲ ኣብቲ መርዓ ሪኦሞ። ሰብ ግዜ። ምስኡ እዚ ወዘን ኣብዚ ከኣ እዚ ኣፍ ልበን ከኣ ተኸፊቱ ምስ ረኣይወን ማሰ ኢሎምለን። እንታይ ኢሎም እዮም ማሰ ዝብሉለን? ኣንታ ዘን ደቂ ሎሚ ግዜ ዝተከፈን ኢሎመን። ግዜ ዝተንከፈን። ግዜ ዝተከፈን። ዝተከፈን። ግዜስ ሓጊዝወን። ሓጊዝወን፣ ሓጊዝወን። እቲ ግዜሲ፣ ግዜስ ዕድል ሂብወን ማለት እዩ። ኣንታ ዘን ደቂ ሎሚ ግዜ ዝተከፈን፣ ብሊስተሪ እዛ ካተላ ሽፈን፣ ንእግረን ጫማን ርእሰን መሸፈን፣ ንኽሳደን ወርቂ ንርእሰን መሸፈን፣ ኣንታ ዘን ኣዴታትና እንታይ ኑሮ ኣሕሊፈን፣ ኣብ ድሕሪ መጥሓን ይሓድራ ተተኪፈን፣ ንለይቲ ንለይቲ ንፍቂ ንፍቂ ንሕቁፈን፣ እንተዘይወዳኣን ንጥፍጥፈን፣ እዘን ደቂ ሎሚ ግዜ ዝተከፈን፣ ክንደናኣ ኸትርሕስ እዛ ሰለፈን ኢሎመን። ግና ኸትርሕስ እዛ ሰለፈን ኢሎመን። ሕጂ ሪኦም። ኣነ ኸኣ ሳላ ዝተኮሳ ነዕልል ኢልና ነርና። ኣነ ኸኣ ኣብ ኣምልስ ኣቢለ ሳላ ዝተኮሳ ብርከን ዓጺፈን፣ ሳላ ዝኸኣላ ኣንቢበን ጽሒፈን፣ ትርእይወን ኣለኹም ወዝ መሊሰን፣ እምበር መንበረ ዝፋን ተዝዕደለን ወሸን ብወሸን፣ ፍትሕን ሓቅን ኣይምሓልከሰን፣ ብለካን ለኽዓካን ኣይምተኻወሰን። ብሓንቲ ነገር ግን ኣለዋ ሰኒፈን፣ ዓንጃልን ምዕንጅል እሞ ወዲ ተባሂሉ የውስበን፣ ኣክንደይታ ንሱ ድቂ የትርፍ ኣብ ከርሰን። በዚኣ ጥራይ እምበር ኣለዋ ሰኒፈን፣ ግደፉ ካብ ኣዴታተን፣ ንሰን ይበልጻ ካብ ሰብኡት ለብዘበን ኢለ። ሓቅኻ በረኸት ወደይ፣ ሓቅኻ፣ ሓቅኻ ተባሂልና ማለት እዩ። ሕጂ እዚ ብዕላል ዝመጸ፣ ብዕላል፣ ብዕላል ኣብኡ ከምዚ ንውዕሎ ዘለና እንዳተባሃልና፣ ምኽንያቱ ገግዜኻ ከኣ ኣለካ። ንሶም ኣብቲ ግዜኦም እዮም ከምኡ ዝሪኦም፣ ግዜ ዝተከፈን ከምዚ ምኻደን ኢሎም። ዋ፣ ሳላ ዝኸኣልክን ኣንቢብክን ጽሒፍክን፣ ሳላ ዝረኣኸ ተኮስክን ብርክን ዓጺፍክን ከኣ ከምኡ ክትገብራ መሰልክን እዩ። ስለዚ ሲ እዝታት ነይሩ መርዓታት፣ ብዙሕ ከኣ እዩ መርዓ፣ ማሰ ብዙሕ እዩ ዝበሃል ኣብ መርዓ። እንተ ደኣ ሕጒሳትካ ናይ ሓንቲ፣ እንተ ደኣ ሕጒሱካ ማሰታት ከኣ ብዙሕ ኢኻ ትብል። ከመይ ኢኻ ርሕኦም ነርሑ፣ ከመይ ኢኻ እገለ ርሕኦም ነርሑ፣ ካብ ቃላይ ዝወጸ ተቐዲሑ፣ ካብ ከውሒ ዝወጸ ተጨሊሑ፣ ነጭ ዝኽዳን ነንቑሑ፣ ጻዕዳ ጣፍ ዝቐለቡ ጨማ ጸብሑ፣ ከም ወጨፎ ዝኸይድ ተራጊሑ፣ ከም ኣልቢኒ ዝኸይድ ተራጊሑ፣ ምስ ሓያላት ዝዋጻእ ተመኪሑ፣ እዚ ጅግና ሰብኣይ ኒሕ ዝምስሑ፣ ካብ ዳስ ካልኦት እናሃዳስካ ሰቢሑ፣ ኣቦይ ዝጎኳ ወሪዱ ተመሲሑ፣ ብጻድቃን ቅዱሳን ተመሪሑ ትብለሉ። ሕጂ ዋላ ሽመይ እንዳጠቐሱ፣ እዚ ሽምክ ብሽሻዩን እንዳጠቐሱ። ዝጋልን ተሓጒሶሞ እዩ። እወ። ትብለሉ ማለት እዩ። እወ። ንዓኻ ከመይ ኢኺ ወርቂ መሰንተራ፣ ከመይ ኢኺ ወርቂ መሰንተራ እንዳበልካ ከዓ ብዙሕ ትብል ማለት እዩ። ነታ እወ፣ ኣደ፣ እወ። ነታ ኣደ መርዓዊ ንመርዓውቲ ብዙሕ እዩ። ሕጂ ማሰ፣ ከም ገለ ስዋ ተቐጢኑ ኸ? ዋ፣ ናቱ፣ እንተ ናቱ ዘይጥዒሙ ኣለዎ። ኸ? ናቱ ኣለዎ። ነናቱ እዩ። ስለዚ እዚ ያታ እዚ፣ እዚ ባህሊ እዚ ወይ ከዓ እዚ ልምዲ እዚ፣ ቀጻልነቱ፣ ዳርጋ፣ ኣብ ይሃሉ ዶ ኣይሃሉ ኣብ ከምዚ እዩ ዘሎ። ክቕጽል ከዓ ንጽዕር ኣለና ብዝተኻእለ መጠን። ከምኡ ክብሉ ዝኽእሉ ሰባት ኣብ ምፍራይ፣ ከምኡ ክብሉ ዝኽእሉ ሰባት፣ ኣብ ምንዳይ ኢና ዘለና። ብቐንዱ ንማሰን መልቀስን ዝምልከት ከዓ፣ ተመራማሪ ባህልን ሕብረተሰብን ሰሎሞን ፀሃየ ብዙሕ ስራሓት ሰሪሑ ኣረኪቡና ስጋብ ዘሎ። ነቲ ዝተባህለ ክንደግም ከዓ፣ ዓቕሚ ይሃበና። ሓቂ። ስለዚ ንመርዓ ዝምልከት ብዙሕ እዩ ዝበሃል ኣብ መርዓ። እዋ፣ እዋ። ከምቲ ዓንተይ ዝመሰልኩልኩ፣ ኣይ ዓውሰይ ገዓት፣ ኣይ ጓላይ መርዓት ዝበልኩኹ እኮ፣ እዋ። እሱ እኮ እዩ። እንተ ደኣ ተሓዋዊሳትካ ሓደ ነገርሲ፣ ከምዚ ናይ ሎሚ ዘሎ መርዓ ሕውስውስ ዘይኮነ ክኸውን ዘሎ፣ ልክዕ ስርዓት ዝሓለዎ፣ ናይ ማሰኛ ቦታ፣ ናይ ዋጣ ቦታ፣ ናይ ደባሊ ቦታ ክወሃቦ፣ እንተኽኢሉ መልክዕ ይህልዎ እቲ መርዓ ማለት እዩ። ያትኡ ይሕሉ ማለት እዩ። ክብርታትካ ትሕሉ ማለት እዩ። እቲ ድሕሪ ዝነበረ ናብዚ የስግረካ። ሱቕ ኢልካ እንዳ ጨብረቕረቕ ኣይ ዓውሶ ኣይ ገዓት ኣይ ጓላይ መርዓት ኣይከውን እቲ መርዓ ንኣብነት ማለት እዩ። ስለዚ ከምኡ መስል። ግርም። ከም ዝበልካዮ እቲ ማሰ ንበሎ ዋላ እቲ ኣፋዊ ያታ ንበሎ ኣብ ገሊኡ ይእርም፣ ኣብ ገሊኡ ይግስጽ፣ ኣብ ገሊኡ ይንእድ እዩ። ኣዝዩ ድማ ኣገዳሲ ኮይኑ ይስምዓኒ። ብዓቢኡ እዚ መጽሓፍካ ካብ ጥሪ ናብ ጥሪ እውን፣ ኣብኡ ዘተኮረ ቅድሚኡ እውን ብዙሕ መጽናዕትታት ኣካይድካ ኣለኻ። ኣፋዊ ያታ ምዕቃቡ እንታይ እዩ ኣገዳስነቱ ትብል እስከ? ማዕረ ክንድዚ ካብ ኮነ? ኣፋዊ ያታ ምዕቃቡ፣ ወይ ከዓ ቀጻልነት ክህልዎ ኣብ ምግባር ኣዝዩ ኣገዳሲ እዩ። ንኣብነት እንታይ እዩ? ዳሕረዎት ወለዶ እንታይ ነይርዎም? ንድሕሪት ነቕ ከይበልካ ንቕድሚት ክትከይድ ኣይትኽእልን ኢኻ። ኩሉ ግዜ ሳይነስ እሱ እዩ። ዳሕረዎት ወለዶ ስጋብ ሕጂ ክቐጽሎም ዝኸኣለ ሓደ ነገር ኣሎ። እምበር ኣብ ሕድሕዶም እንዳተዋግኡ፣ እንዳተጣፍኡ፣ እንዳተጣፍኡ፣ ምነበሩ። እዛ ሃገር እዚኣ እንተሪኢኻያ ብቐላል ኣብዛ ናትና ሃገር እንተመጺእኺ ብፍቕሪን ስኒትን ዝነባበር ሕብረተሰብ እዩ ዘለና። እዚ ካብ ያታ እንዳተወራረሰ፣ ካብቶም ቀዳሞት ወለዶ፣ ካብቶም ቀዳሞት ወለዶ እናተወራረሰ ኲናት ወይ ከዓ ባእሲ መፍትሒ ግርጭት ክኸውን ከም ዘይክእል ስለ ዝኣምኑ፣ ኩሉ ግዜ ነቲ ያታ ተማእዚኖም ከዱ። ኣብ ፍትሒ ይኣምኑ ብሓጺሩ። ኣብ ሕጊ እንዳባ ይኣምኑ፣ ኣብ ልዝብ ይኣምኑ፣ ኣብ ባይቶ ይኣምኑ። ስለዚ እንተ ደኣ እዚ ነይርዎም ኮይኑ፣ ኣባና ክቐጽል ኣለዎ። ኣባል ረቂቕ ኣካል ረቂቕ ባህላዊ ውርሻ ስጋብ ዝኾነ ማለት እዩ። ስለዚ ተገዳስነቱን ምዕቃቡን ንስኻ ንቕድሚት ንክትስጉም ወይ ከዓ ንዝመጽእ ወለዶ፣ ጽባቐ ዘለዎ ኣነባብራ ክትገድፈሉ እንተ ኮንካ፣ እዚ ዛንታታት እዚ ክህልወካ ኣለዎ። ሓንቲ ዛንታ ኣላ፣ ኣብዛ ታሪኽ ሰንሰለት ወለዶ ትብል መጽሓፍ፣ እዛ ቀዳመይቲ መጽሓፈይ። እዋ። ለባም ተወከስ፣ ምርኩስ ተደገፍ፣ ምርኩስ ተመርኮስ፣ ለባም ተወከስ ዝብል ምስላ ኣሎ። እዚ እንታይ እዩ ተመጻጽኡ እንተሪኢኽዮ፣ ኣብ ሓደ ዓዲ ሓደ ንጉስ ነይሩ። ሕጂ እዚ ንጉስ ነቶም ሽማግለታት፣ ልዕሊ 40 ዓመት ዘለዉ ሽማግለታት ከጥፍኦም ደልዩ፣ ጠቕሊሉ። ነቶም ናእሽቱ ጥራይ ዛንታ ይፈልጡ፣ ታሪኽ ኣይፈልጡ፣ ባህሊ ኣይፈልጡ፣ ናተይ ዝብላ ክሰርዓ ዝደሊ፣ ሓንቲ ናቱ፣ ምምሕዳር ባዕሉ ዘመሓድራ፣ ባዕሉ ዘማእዝና ዓዲ ክፈጥር ደልዩ። ስለዚ እንታይ ኢልዎም ነቶም መንእሰያት? ነፍሲ ወከፍ መንእሰይ ትሕቲ 40 ዕድመ ንልዕሊ 40 ዕድመ ዘሎ ወላዲኡ ይቕተሎ፣ እንተዘይቀቲልዎ ከዓ ንሱ ከዓ ይቕተል ዝብል ትእዛዝ ኣመሓላሊፉ ኣሎ። እዋ። ሕጂ እዛ ትእዛዝ እዚኣ ክትክበር ጥራይ ዘለዋ፣ ንጉስ ኣይኣዝዝ ማይ ኣይሓንዝዝ ከም ዝበሃል። ነዚኣ ስለ ዝበሎም መብዛሕትኦም ንወለዶም ክቐትልዎም ከለዉ፣ ገለ ውሑዳት ግን ሓቢኦም ኣብ በዓቲ ኣትሪፎሞም። ነቶም ወለዶም። ነቶም ወለዶም ሓቢኦም ኣብ በዓቲ ኣትሪፎሞም። ደሓር ናብቲ ንጉስ ከይዶም፣ "መወዲእና ቀቲልና ወለድና፣ እንታይ ኢኻ ደሊኻና?" ኢሎሞ እቶም መንእሰያት። "ኦ፣ እምበኣር ደሓን፣ እንቋዕ ደሓን መጸኹም። ወለድኹም ወዲእኹም ቀቲልኩም?" "እወ።" "በሉ" ኢልዎም። "ካብዚ እኔው እዛ ዓዲ እዚኣ ኣነ ንስኹም ኢና ተሪፍናያ ዘለና። ካብዚ ንኔው ኣነ ንስኹም ተሪፍናያ ኣለና። ዝመጽእ ዘሎ ክረምቲ ኣጋይሽ ክመጹኒ ስለ ዝኾኑ ክንድዛ ትርእይዋ ዘለኹም ጎቦ ሓርጭ ትእክቡለይ፣ ቀለቦም ዝኸውን። ክንድዛ ጎቦ እዚኣ ኸኣ ጠስሚ ትእክቡለይ፣ ንጸብሖም ዝኸውን" ይብሎም። ሕጂ ክንዲ ጎቦ ዝኸውን ጠስሚ፣ ክንዲ ጎቦ ዝኸውን ሓርጭ ክእክቡሉ ዓቕሎም ጸቢብዎም። ካበይ ይምጻእ? ዓቕሎም ምስ ጸበቦም ዝምልስዎ ዝሰኣኑ ናብቶም ኣብ በዓቲ ዝሓብእዎም ወለዶም ከይዶም፣ "ከምዚ እንዲ ደኣ ኣዚዙና እዚ ርጉም ንጉስ?" ይብልዎም። "ሕራይ" በልዎ እዞም ደቀይ። ሕራይ በልዎ። ግን ዝኸበርካ ንጉስ፣ ግን ዝኸበርካ ንጉስ በልዎ። ንሕና ክንዲ እዚ ጎቦ እዚ ዝኸውን ሓርጭ ክሳዕ ንእክብ፣ ንፋስ ክወስዶ ስለ ዝኾነ ይከኣለካ እሞ ንንፋስ ጠጠው ኣብለልና በልዎ። ክንዲ እዚ ጎቦ እዚ ዝኸውን ጠስሚ ስጋብ ንእክብ ከኣ ጸሓይ ከምኩኾ እሞ ይከኣለካ እንተኾይኑ ንጸሓይ ጠጠው ኣብለልና ኢልዎ። መን ነጊርኩም እዚ መልሲ እዚ? መን ነጊርኩም? ወለድና ነጊሮምና። ኣበይ ኣለዉ? ኣብ ከምዚ ኣምጽዎም እዮም። ምርኩስ ተደጊፎም ከምዚ እንዳበሉ ክመጹ ርእይዎም። ብሓቂ ለባም ተወከስ ምርኩስ ተደገፍ ዝበሃል ምስላ ብኸምዚ መጺኡ። ሕጂ እቶም እንታይ ፍትሒ ተፈጢሩ ማለት እዩ። ክኸውን ከም ዘይክእል እሱ ዝሓሰቦ ክኾነሉ ይከኣለን። ውዒሉ ሓዲሩሲ መጽዓን ገመል ተተበትከስ መጽዓን በቕሊ ይኣክል ይብሉ ወለድና። እቶም ቀዳሞትና እንተሓለፉሲ እቶም ዳሕረዎት ከኣ ንዕኦም መሊእና ንዕኦም ኢልና ነዚ ኣፋዊ ያታና እንተ ደኣ ዓቂብናዮ ዝያዳ ንቕድሚት ከማእዝነና ክእል። ስለዚ ኣገዳስነቱ ልዑል እዩ ክብለኪ ኢለ እየ ነዚ ዛንታ እዚ የምጽኤልኪ። እታ ቀዳመይቲ መጽሓፍካ ተንኪፍካያ ጸኒሕካ እሞ እንታይ ዓይነት ትሕዝቶ እያ ሒዛ ዘላ? እሷ ከለኻ ተንኪፍካያ ሓለፍ። እወ። ታሪኽ ዘትልፍ ወለዶታት ትብል መጽሓፍካ። ጽቡቕ። እንታይ እዩ ቀዳመይቲ መጽሓፈይ እዛ ታሪኽ ሰንሰለት ወለዶታት ትብል መጽሓፍ እያ። እዚኣ ብዛዕባ ታሪኽን ወለዶታት ህዝቢ ኤርትራን እያ ትገልጽ። ኣብ 2019 እያ ተመሪቓ። 12 ዓመት እየ ገይረ ነዛ መጽሓፍ እዚኣ ክሰርሕ ማለት እዩ። እንታይ እቲ ቀንዲ ዕላማ ናይዛ መጽሓፍ እዚኣ? ኣፈ ታሪኽ ምስናድ፣ ኣፈ ታሪኽ ንብሎ ታሪኻት ቅድሚ መግዛእቲ ኢጣልያ ናብ ኤርትራ ምእታዉ 1890 ቅድሚኡ ዝነበረ ኣፈ ታሪኽ ኤርትራ እንታይ ይመስል? በዓል መን እዮም ታሪኽ ሰሪሖም? ንህዝቢ ዘተሓቋቁፍን ንህዝቢ ክብርታቱ ዝሕሉን ታሪኽ ሰሪሖም ዝሓለፉ ወለዲ በዓል መን ነይሮም ኢልካ ንምንዳይ ዝተበገሰ መጽናዕቲ እዩ ነይሩ። ንዕኦም ክትረክብ እንተኾንካ ወለዶታት ቀንዲ ከም ሓደ ኣገባብ ናይ መጽናዕቲ ክጥቀመሉ ዘበልኩ ወለዶታት እዩ። ቀዳምነት እቲ ሰብ ነይሩ ዶ? ህይወት ብጽውጽዋይ ተሰርሐ ድዩ ዋላስ ብልክዕ ሰብ እዩ? ንጉሰ ወዲ ኡልፉስ ጽውጽዋይ ዝመስሎም ኣሎ። ንጉሰ ወዲ ኡልፉ ታሪኽ ክህልወ ክኸውን፣ ንጉሰ ንጉሰ ዝብል ደርፍታት ኣሎ። ንጉሰ ወዲ ኡልፉ እንተ ደኣ ጽውጽዋይ መሲልዎም፣ እዚ ታሪኽ እዚ ናይ ጽውጽዋይ ታሪኽ እምበር ሓቀኛ ታሪኽ ወይ ከዓ ሓቀኛ ፍጻሜ ኣይኮነን ማለት እዩ። ስለዚ ንጉሰ ክረኽቦ እንተኾይነ ወለዶታት ክጠቅስ ኣለኒ። ንጉሰ መን እዩ ይብል። ኣብቲ ናይ ኳዕቲትን ከባቢኡን ዘሎ ወለዶታት ብሓፈሻ ንብምሉእ ነቲ ከባቢ ብተዛማዲ ንንጉሰ ንምርካብን ንዕኡ መሰልቲ ምስ ንጉሰ ዝነበሩ ኣብቲ እዋን እቲ ንምርካብ እዚ ወለዶታት ይጥቀስ። ኣብ መወዳእታ ንጉሰ ምስ ተረኸበ ኣብ ወለዶ ታሪኽ ናይ ንጉሰ ይጽሓፍ። ደግያት ባታ ሓጎስ እንተልና ንደግያት ባታ ሓጎስ ክትረክብ ምሉእ ነቲ ከባቢ ጸንዓ ደግለ ዘሎ ሕብረተሰብ፣ ምኽንያቱ ደግያት ባታ ጥራይ ኣይኮኑን ዘገድሱ ዘለዉ ሕጂ ብቲ ካልኦት ኣብ ጎድኒ ደግያት ባታ ኮይኖም ንህዝቢ ፍትሒ ዘስረጹ፣ ንህዝቢ ፍትሒ ዝሃቡ፣ ንመግዛእቲ እምቢ ዝበሉ ጀጋኑ ክህልዉ ይኽእሉ እዮም። ስለዚ እቲ ወለዶ ኣብ መገዲ እንዳ ሓተትካ ክትከይድ ከለኻ፣ ኣቦኻ እገለ እኮ ከምዚ ዝገበሩ እኮ እዮም ኢሎም ነቲ ኣፈ ታሪኽ ንሱ ትስንዶ ማለት እዩ። ምኽንያቱ ታሪኽ መበገሲኻ እዩ። ናይ ትማሊ ታሪኽ ተደሚሩ ናይ ሎማዓንቲ ታሪኽ ይኸውን መጻኢ ስለ ንብል ንሕና ንመጻኢ ክጠቅም ይኽእል እዩ ዝበልናዮ ናይ ዝተፈላለያ ደቂ ኣንስትዮ በልዮ ደቂ ተባዕትዮ ታሪኻት ዝሓዘን ወለዶታት ዝሓዘን መጽሓፍ እዩ። እዚ ታሪኽ ሰንሰለት ወለዶታት 2019 እዩ ተሓቲሙ ማለት እዩ። ብድሕሪኡ እዛ ካብ ጥሪ ናብ ጥሪ ትብል መጽሓፍ እያ ትመጽእ። እዚኣ ኸኣ መጽናዕቲ ክትገብር ከለኻ መቸም ናብ ሕብረተሰብ እንተኸይድካ መትሓዚ ስኢንካሉ እቲ ቆፎኻ እቲ ሒዝካዮ ዝኸድካ መስኣሊ በልዮ መምልኢ በልዮ መሊእካስ መትሓዚ ስኢንካ ክንምለሰኩም ኢና ኢልካ ኢኻ ክትምለስ። እዚ ህዝቢ እዚ ንቕሓቱ ማዕረ ክንደይ ክትዕቅኖ ዘይከኣል ንቕሓት ዘለዎ ሕብረተሰብ ኤርትራ እዩ ዘለና። ወፊርካስ ጥራሕ ኢድካ ኣይትምለስን ኢኻ። ስለዚ ኣነ ክወፍር ከለኹ ነታ ቀዳመይቲ መጽሓፍ ኢለ ከይድ ከለኹ ብዛዕባ መርዓ ክሓትት ግድን እዩ። ከመይ ጌርኩም ጓልኩም ተግዝሙ፣ ከመይ ጌርኩም ዋሕስ ትብዎ፣ ከመይ ጌርኩም እንታይ ጌርኩም፣ እንታይ ኢልኩም ትቕበላ፣ እንታይ ኢልኩም ትደርፋ ክብል ማዕረ ማዕሪኡ የጽንዖ ነይረ፣ ማለት ይመልኦ ነይረ። ድሕሪኡ እቲኣ ምስ ተወድአ፣ ምስ ተሓትመት፣ ብዙሕ ማዕረ ማዕሪኡ ነቲኣ ካልኣይቲ ዝብለኪ ናይ ኣነባብራ ናይቲ ሕብረተሰብ እንታይ ይመስል ክሓትት ስለ ዝነበረኒ፣ ኣብዚ ናይ ኮሮና እዋን ምስ ኮነ፣ 2020 ምስ ኮነ፣ ወፍርታት ስለ ዘይነበረ፣ ካልኣይ ነቲ ካሴታት መጽናዕትታት ዝገብረሉ ነበርኩ ናይ 12 ዓመት ቅድሚኡ ክሰምዖ ደሃዮ ክገብር ፈቲነ ማለት እዩ። ሓንቲ ሓሳብ መጺኣትለይ፣ ካብ ጥሪ ናብታ ጥሪ እቲኣ ናይ ሓደ ዓመት ኣብ ነፍሲ ወከፍ ወርሒ ዝግበር ንጥፈታት ናይዚ ሕብረተሰብ፣ ብፍላይ ኣብዚ ደቡባዊ ማእከላይ ከበሳን ዝበሃል ዘሎ ሕብረተሰብ እንታይ ይመስል እስከ ኢለ ምስ ኣበልኩ፣ ገለ ካብቲ ቀዲመ ዝሰነድኮ ድሒሩ ከኣ ሽዑ እንዳቐጸልኩ እቲ መጽናዕቲ ከይደ። ካልኣይቲ ከኣ እዚኣ ከኣ ኣብ ጥሪ እንታይ ይግበር፣ ኣብ ለካቲት፣ መጋቢት፣ ሚያዝያ፣ ጉንበት፣ ሰነ፣ ሓምለ፣ ነሓሰ፣ መስከረም፣ ጥቅምቲ፣ ሕዳር፣ ታሕሳስ ኣብ ዝብል ኣብ ነፍሲ ወከፍ ምስላ ኣለወን። ነፍሲ ወከፍ ኣብታ ጫፍ ናይታ ወርሒ ተሪእኽየን። እወ። እታ ጅምር ከላ እታ ወርሒ ጥሪ ዘይኹሪ ነበረ ኩሪ፣ ሓቕለ ማሕፀ ይኸውን በትሪ። ማሕፀ ማለት ፋስ እዩ። እወ። ዓይነት ፋስ። እወ። ሸኾሮ፣ ሸኾሮ ዘይብሉ ፋስ። ሸኾሮ ትፈልጥዮ ዶ ትኾኒ? ከይደ ጓና ኸ እታ ቃል? እታ ቃልሲ ጓና ኸ ኮይና እታ ሸኾሮ? ሸኾሮ መኾስኮሲ ድዩ ዋላ? ኖ፣ ኖ፣ ሸኾሮ ሲ እታ ነዃል ናይቲ ፋስ። ኣብ ሸኾሮ ከምዚ ኢሉ እዩ ዝኣቱ ናብቲ ፋስ፣ እቲ ዕንጨይቱ ናብቲ ይኣቱ። እወ። ሸኾሮ እዚ ይኸውን ኣሎ ማለት እዩ። እወ። ናብታ እታ ዕንጨይቲ ትኣትወላ እያ። እወ። ማሕፀ ግን ሸኾሮ የብላን። እወ። እታ በትሪ እታ ናታ እታ ለዓት ኢኻ ንዓ ኢኻ ብላዕሊ እያ ትጨዳ፣ ከምዚ ጌርካ ተእትዋ ነታ ሓፂን ኢኻ ናብኣ ተእትዋ ማለት እዩ። ሕጂ ማሕፀ ይበሃል። እወ። ጥሪ ዘይኹሪ ነበረ ኩሪ፣ ሓቕለ ማሕፀ ይኸውን በትሪ ዝበሃል ከምዚ። ምኽንያቱ ፅጋብ ኣሎ ብጥሪ ማለት እዩ። እወ። ፅጋብ ኣሎ ብጥሪ ሲ፣ መርዓታት እዩ። ካብቲ ናብቲ፣ ስዋ ሰሰቲኻ እዚኣ ነመን ኣሎ፣ ሽሻይ በዚሑ እዩ፣ እዚኣ ነመን ኣሎ። መቸም መስተ ንዝኸይድ ክዳኑ፣ ንዝዛረብ ልሳኑ፣ ንዝድቅስ ክዳኑ እንዲ፣ ንዝኸይድ ከዓ ሳእኑ እዩ። እወ። ሕጂ መስተ ምስዋ ምስ ሰተዩ፣ ድቋነ ጉዕሽን ምስ ሰተዩ፣ ሓፍሓፍ ስለ ትብል ማለት እዩ። ባህርያዊ እዩ ከዓ እዚ። ማለት ንቡር እዩ ኣነባብራ። ብኸምኡ እዮም መሲሎሞ እቶም ወለድና ንኽብለኪ ኢለ። ስለዚ እዚኣ ከዓ ንኸምኡ ካብኡ ሒዛ ነፍሲ ወከፍ ወርሒ እንታይ ይግበር? ኩሉ እኳ ዘይኮነ፣ እቲ ኣነ ክገብሮ ዘለኒ ስጋብ ሕጂ እንዳተመልአ ክኸይድ ስጋብ ዝኾነ ከዓ፣ ካብ ጥሪ ናብ ጥሪ ትብል ከዓ እዚኣ፣ ካልኣይቲ ኣላ። ሳልሰይቲ መፅሓፍ ናይ ታሪክ ህይወት ኣለም መሓረና ዝብል ኣእምሮይ ኣስፊሐ ጸጋይ ኣብዚሐ ትብል ሳልሰይቲ የተመላእኽዋን ኣጋጣሚ ሳልሰይቲ መፅሓፍ ኣላ ኣብ 2023 22 ተሓቲማ። እዋ። ንሳ ከዓ ብዛዕባ ንግዲ ኣቶ ኣለም መሓረና ኣብ ንግዲ እቶም ዕዉት ሰብ ተባሂሎም እዮም ዝግለጹ። ኣለም መሓረና ኣብ ንግዲ ኩልና ትፈልጥዮም ትኾኑ ኢኺ። እወ፣ ብዛዕባ ኣለም መሓረና። እወ፣ ፈልጦም። ኣብቲ ናቶም ንግዲ ዝነበረሉ ዋላ እንተዘየርከብኩሉ ኣለም መሓረና ካረሜላ እንዳሃበና ገለ እንዳበልካ ዝድረፈሎም ነበረ ብሽኩት እንዳሃበና ተባሂሉ ብዙሕ ፋብሪካታት ኣብዚ እንዳ ዘይቲ፣ እንዳ ብሽኮቲ፣ እንዳ ካረሜለ ዝነበሮም ወዲ 36 ዓመት ከለዉ ሰለስተ ፋብሪካ ነይርዎም። እዋ። ኣለም መሓረና ኣብ ሓዳሮም ዕዉት፣ ኣብ ንግዲ ከዓ ዕዉት ስለ ዝነበሩ ንኹሉ ኣብነት ንግዲ እዮም ነይሮም። ክጅምር፣ እወ፣ ንግዲ ክጅምር እየ ዝብል እታ መፅሓፍ እንተንቢብዋ ተመክሮ ኣለም መሓረና ክጠቕሞ ይኽእል እዩ። ኣብ ከምዚ ናይ ትምህርታዊ መልክዕ ዘለዋ ገይራ እያ ተፃሒፋ። እዋ። ናብ እንግሊሽ እውን ተርጒሞማ ኣለዉ፣ ተተርጒማ ኣላ። ንሳ ከዓ ሳልሰይቲ መፅሓፍ ኣላ ማለት እዩ። ስለዚ ሕጂ ከዓ ብቐንዱ ካልእ ስራሕቲ ከምኡ እሰርሕ ኣለኹ። ናይዛ ቀዳመይቲ መፅሓፍ ታሪክ ሰንሰለት ወለዶታት ካልኣይ ክፋል ክንደኣ ዝኸውን ስለ ዘሎ፣ ናታ ይስራሕ ኣሎ። ካልእ ናይ 500 ዓመት ታሪክ ካብ 1400 ክሳብ 2000 ዓመተ ምህረት ኣብ ዘሎ ከዓ ናይ ታሪክ ፍጻሜታት እንታይ ይመስሉ ብዕለትን ብወርሕን ብዝርዝራዊ መገዲ ዝኾነ ከዓ ሓደ መፅሓፍ ተዳልዩ ኣብ ኤዲቲንግ ኣብ ክሮቸክ ከዓ ኣሎ ማለት። ስለዚ ኣብቲ ታሪክ ኣብቲ ምርምር እየ ዘለኹ ብሓፈሻ ዘዳልዎ ዘለኹ። ሳይቋረፅ እዩ ስርሑ ማለት እዩ። ኣይቋረፅን እዩ። ወልፊ እንዲ። ጽቡቅ፣ ወልፊ። ወልፊ እኮ እዩ። ልክዕ። ምክንያቱ ንሕና እንታይ ገዲፍና ክንሓልፍ ኢና እሞ? ሕጂ ምቕራም ኢና ንብሎ ንሕና ነዚ ንገብሮ ዘለና ንቕርም ኢና ዘለና። እቶም ማእምራን ሓሊፎም እዮም ብሓቂ። እቶም ማእምራን ወለድና፣ ቀዳሞት ወለድና ጎይና ዘርከብናሎም ነዛ መፅሓፍ እዚኣ ነዚአን ዝሓተሙ ናቶም እዩ፣ እዚ መፅሓፍ እዚ ናቶም እዩ። ኣብቲ ናይታ ቀዳመይቲ መፅሓፈይ እውን እዚ ኩሉ ክገብር ሲ ኣብ ጉስሚ እቶም ለባማት ተሰቒለ እየ ገይረዮ ኢለ ፅሒፈ ኣለኹ። በቲ ድሕሪት ኣላ። ጉስሚ ትፈልጥዮ ኢኺ? ጉስሚ። መጓና ኮነ ክሎ ትግርኛ። ዋ፣ ጉስሚ እዚ እዩ። ሎሚ ብዙሕ ክመሃር ጉስሚ። እየ። ጉስሚ። ጉስሚ እኮ እዩ ዝበሃል። እዚ እንግድዓና። ዋ፣ እዚ እምበር ጉስሚ። መንኮብ። ዋ፣ ብዝኾነ ጉስሚ እዩ ዝበሃል። ሕጂ፣ ኣብ ጉስሚ እቶም ለባማት ተሰቒለ እየ ገይረዮ። ምክንያቱ ኣነ ሲ ሓፍ ስለ ዘበሉኒ፣ ኣጆኻ ስለ ዝበሉኒ እቶም ወለዲ እምበር ፈሊጠ ኣይኮንኩን ገይረዮ ንኽብል ከመስግኖም ስለ ዝግባኣኒ፣ ሎሚ ግን ሓሊፎም ሓደ ድሕሪ ሓደ ሓሊፎም እዮም። ኣብ መመረቕታ እታ ታሪክ ሰንሰለት ወለዶታት መፅሓፍ ኣይነበርክን እምበር እንዳሞቱ ከለዉ ኣጋጣሚ ኢንተርቪው እንዳገበርናሎም ከምኡ ስእሊ፣ ኣምፅአ ነይሩ፣ ቪድዮ ጌርና ስእሎ ስለ ነበርኩ። እዋ። ስጋብ ከምኡ ማለት እዩ። ብእርጋኖም ትረኽቦም እንዳዕለልካዮም ሞቱ፣ እንዳዕለልካዮም ጠፍኡ፣ ህላዋቶም ጠፍኡ። ግን ኣእምሮኦም ከዓ ኣዝዩ ናይ ክዝክር ከሎ ናይ ብሓቂ ዘሐጉሱኻ ወለዲ ነይሮምና። ከምኡ ከዓ ክቕፅለልና ተስፋ ንገብር፣ ግን ንቕርም ኣለና። ሕጂ ከዓ ክብለኪ ኢለ ፈቆዶ ዓዲ እንዳኸድና ከዓ ሃለው ንብል ኣለና። ንኸምኡ እዩ ዘሎ እቲ ስራሕ። ኣብ መፈፀምቱ የብፅሓና። ኣሜን፣ ኣሜን። ከተፅንዕ ከለኻ ምናልባት ሕጂ ናይ ሎሚ ዘላ ኣርእስትና ወግዒ መርዓ፣ ብፍላይ ከዓ ካብ ጥሪ ናብ ጥሪ ትብል መፅሓፍካ ኣስፊርካዮ ዘለና እንድዩ። ኣብ መገድኻ ዝተጓነፈካ ነገር እንታይ ነይሩ ይኸውን? ኣብ እዋን ተጓንፎ መፅናዕትኻ። እኳ ዘይኮነ፣ ተጓንፎ ዘይኮነ፣ ሕጂ እቲ መጽናዕቲ፣ ነዛ መጽሓፍ ካብ ጥሪ ናብ ጥሪ ትብል ከጽንዕ ወይ ከዓ ክሓትት ኣብ ጀመርኩሉ፣ ኣገዳስነት ናይቲ ነፍሲ ወከፍ ወርሒ ዝግበር ንጥፈታት ኣገዳስነቱ ነዚ ዝመጽእ ወለዶ ኣዝዩ፣ ኣዝዩ ልዑል እዩ። ኣዝዩ። ምኽንያቱ የማእዝኖ እዩ ነቲ ዝመጽእ ወለዶ ሲ መገዲ መርሒ እዩ። ከምዚ ሕጊ እንዳባስ ስለ ዝጸንሐ ኢና ስጋብ ሕጂ ተማእዚንና ንኸይድ። ዝባን ሕጊ እንተኢሉካ እንተተባሂሉ ቅድሚ ሕጂ ዝሓዝካያ ዝነበርካ ዋላ ማሕረስ ሕዝ፣ መንደቕ ሕዝ ካብ እግሩ ይተርፍን ኢኻ። እንታይ እዩ? እቲ ንቕሓት እዩ ዝውስኖ። ንቕሓት ኣብ ሕጊ ዘለካ ንቕሓት። ወለድና ኣብ ሕጊ እንዳባ ተማእዚዞም ተኣዚዞም ዝኸድሉ ዝነበሩ፣ ዝነበሮም ንቕሓት እዩ። ስለዚ፣ ኣብ መርዓ ኸዓ መርዓ ውዕል እኮ እዩ። መርዓ ማለት፣ ውዕል እዩ። ኣብ መንጎ ክልተ ኣንጻር ጾታ ዝግበር ውዑል ናይ ሓዳር ናይ ናብራ እዩ። ክልተ ሓንቲ ጓል ኣንስተይቲ ምስ ሓደ ወዲ ተባዕታይ ወይ ሓደ ወዲ ተባዕታይ ምስ ሓንቲ ጓል ኣንስተይቲ ዝገብርዎ ውዑል ስጋብ ዝኾነ ስርዓት ኣለዎ፣ ሕጊ ኣለዎ ማለት እዩ። ብኡ ንኽትከይድ ከ እንታይ ይመስል ኢልካ ክተጽንዕ ኣብኡ ዘሎ ኣጋባት ክትፈልጦ ኣለካ። ንሕና ከም መንእሰያት ናይ ሎም እኳ የዕሩኽ ሽማግለ መንእሰያት ኮይንና ንኸውን ኢና፣ ካብቲ ንእስነት ቁርብ ኣብኡ ውፅእ ኢልና ንህሉ ንኸውን። ብሓፈሻ ግን ክንፈልጦ ግባአና። ጽባሕ ንጎ ንሕና ከነዘንትወሉ፣ ንሕና ክንነግረሉ፣ ንሕና ናቱ ቀጻልነት ክህልዎ እንተኮይኑ ንሕና ክንቅጽሎ ክንክእል ኣለና ስለ ዝብል ነዚ መጽሓፍ እዚ ከዳልዎ ክኢለ። ናይ ብሓቂ ከዓ ተጓንፎ ዘይኮነስ ባህ ብለካ እምበር ነቲ ዝረኣኻዮ ክብልዎ ከሎ ወለዲ ጓልኩም ሃቡና ክብሉ ከለዉ፣ ክሕፀ ክግበር ከሎ፣ መርዓ ክግበር ከሎ፣ ኣብኡ ዝበሃል ዘሎ ስርዓታት ኣገባባት ክትሪኦ ከለኻ ናይ ነፍሲ ወከፍ ዓድታትን ከባቢታትን እንቋዕ እዚ ናትና ኮነ ኢልካ ትሕበነሉ ታሪክ፣ ትሕበነሉ ያታ፣ ትሕበነሉ፣ ባህሊ፣ ዘለና ምዃንና ከም ህዝቢ ብጣዕሚ የኹርዓኒ። ስለዚ ኣነ ተጓንፎ ዘይኮነ ብዛዕባ ነቲ ፍጻሜታት ክዕለክ ግን ድልዎ ማለት እዩ። ጽቡቕ። ቡና እናፈለሐ ማኣወል እናሰተና ጽቡቕ። ክንቅጽል ዕላልና። ቡን ኣብ ኣወላ ጓል ብጓላ እዮም ዝብሉ ወለድና። ትፈልጥዮ ዶ እዚ? መቐረታ ማለት እዩ። መቐረታ ሲ መቐረታ ቡን ኣብ ብጓላ። ኣወላ ጓል ከዓ ብጓላ ይብሉ። መቐረታ ኣብዚኣ እያ። ካልእ ጨርባሕባሕ ይስቕ ኢልካ እዩ ስለዚ ንምባል እዩ። ኣወል ክንጥዕማ እዚ እሞ እቲ ኣወል ፍርዲ ክንጽበ ኢና። ሓዞ፣ ሓዞ። እሺ። ሓዞ፣ ካብዚ ከዓ ጣዕምዎ። ብመርዓ ኣብ ትሳተፈሉ ወይ ኣብ ዝኾነ ውራያት ኣብ ትኸደሉ ማስተ ትሕውስ ዶ? ቅድም እብል ነይረ ማስተ ካብቲ ዝበልካዮ እንታይ ኣሎ ዘይትርስዖ ወይ ደስ ትብለካ ፍጻሜ? ቅድሚ እዛ መጽሓፍ ክተጽንዕ ከለኻ ዝገበርካዮ ዘጓጠመካ ፍጻሜስ? እወ፣ ናይ ናትካ ፍጻሜ ቅድም ክትሰምዕ። እብል ነይረ እንደ ሕጂ እቲ ዝበልኮ ብዙሕ ኣይዝክሮ። ኣብ ሓደ መርዓ ብኣዱሊስ ነይሩ። መርዓ ማሰበል ኢሎም ተሲኦም ንሃንደበት። እዋ። ማሰበልሲ ብመሰረቱ ዘይተዳለኹሉ መፅእ ኢሎም ማሰበል ኢሎምኒ። ዋ፣ ብዙሕ ማሰ ኢለ መርዓት ሽመርዓት ኣይፈልጣ። ኣብኡ እቲ ባነር ርኤ። መርዓዊ ፈልጦ ነይረ ኮቲ ኢለ እቲ ዝበልክዎ ሽዑ ኣብቲ ሃንደበት ስለ ዝኾነ ደሓር ተሰናቢደ። ግን ብዙሕ ሰልዲ እየ ተሳሊመ። እዋ። ብዙሕ ሰልዲ ሰሊሞም ንሽዑ። ዘይተሓስበተኒ ዕድመ ዘይተሓስበ መሊስካ እሞ። ዘይተሓስበ እዩ። ሽዑ ክልተ ሰብ ግን ነይሮም ዘይሰለሙኒ። ዝገርመኪ። እዋ። ሰሎሙን ፀሃየን ሰሎሙን ድራርን። ወይለከ። ብቐንዶም? እቶም ብቐንዶም ናይ ባህሊ ስራሕ። ኣይተሓጎስን ዶ ደኣ? ሕጂ ስቕ ኢሎም ይጥሙትኒ። ኣነ ከዓ ኣብቲ መድረኽ ኮይነ ከዓ ማሰ ይብል፣ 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 ይብል። እንታይ ኮይኖም እዞም ሰባት ዘይስልሙኒ ኢለ፣ ብውሽጠይ ፅቡቕ ኣይተሰማዓኒ። ኣብ መድረኽ እየ ዘለኹ። እዋ። እምቧ። ከመይ ኢኹም ኣንቱም ክልተ ሰሎሙን ኢለ እዮም ሽዑ። ከመይ ኢኹም ኣንቱም ክልተ ሰሎሙን ኮፍ ኢልኩም ትርእዩኒ ከም ክልተ ማእምን ወይ ኣይተጣቕዑለይ ወይ ኣይትስልሙኒ ንርዳእካ እኳ ትብሎ ንሓሳቡን ለማንን ከማኹም እንዳኣለይ ደልየ ክውዕነን ክእለት ነጋሽ ሳግላ ደልየ ክውንን ክእለት ተወልደ መዓሾ ደልየ ክውንን ክእለት ገረመድሂን ብስራት ደልየ ክውንን። ይርዳእካ እኳ ትብሎ ንሓሳቡን ለማንን ምስ በልኮም ዳጎይ 100 ቅርሸይ ሰሊሞምኒ። ኣይገድፈናን እዮም። ሕጂ ሰሊምኩምኒ ኣይሕጎስን፣ ታቦት ብዘይ ቀሺ ኣይቅደስን፣ ጽባሕ የራኽበና ቤት ጽሕፈትን ካልእ ዳስን ኢለ ካብኡ ወሪደ ከይደ። ሕጂ ትብል እየ ካብቲ ገለሲ ይመጻልካ፣ ሽዑ ዝበልኩም ማለት እዩ። እዋ። ሕጂ ሲ ኣይትዝክሮን ኢኻ ገለ ወይ ክንዝክሮ ሎሚ። እዋ። መጽሓፍ ካብ ጥሪ ናብ ጥሪ ከተዳሉ ከለኻ ብዙሕ ፍጻሜታት ኣጋጢሙካ ኢለ ይሓስብ። ምኽንያቱ ኣፋዊ ያታ ክሳብ ዝኾነ፣ ካብ ኣፍ ናብ ኣፍ ይሰጋገር ክሳብ ዝኾነ፣ ክትሓቶም ከለኻ እውን ብዙሕ ንዖም ዝመጸሎም፣ ዝዝክርዎ፣ ዝሓስብዎ፣ ባህ ዝብለካ ፍጻሜታት ነይሩ ይኸውን ኢለ ይሓስብ እሞ፣ ገለ ወስ በለና። እንታይ ድዩ? እሶም ክብልዎ ከለዉ፣ ኣነ ሕጂ እቲ ቋንቋ እዩ ዘይርዳእኒ። ከምዚ ሕጂ ንዓኺ ገለ ክዛረብ ከለኹ እቲ ቃል ቁሩብ ጓና ዝኾነኪ ዘሎ፣ ኣብ ገለ ከባቢታት ክኸይድ ከለኹ ንዓይ ከኣ ከምኡ ኮነኒ። ሕጂ እንታይ እዮም ዝብሉ ዘለዉ? እቲ ደርፊ ክደርፍኦ ከለዋ ብዛዕባ ንኣብነት ዓሮ ዝብል ናይ ሓራስ ዓሮ ደርፊ ናይ ኣሎ። ሓራስ። ኣብ ዓዲ ረገይ ዝበሃል ዓዲ ከይደ ክስንዶ ከለኹ ንዕኡ ብምልኦም እቶም ዓዲ ማለትሲ ከመስግኖም ደሊ በዚ ኣጋጣሚ፣ ብምልአን እተን ደቂ ኣንስትዮ ተኣኪበን፣ ተመሓዳሪ ኣኪብልና፣ ገለ ብቪድዮ ብኩሉ ኢና ስኢልናዮ። ሕጂ ደርፋ ነይረን። ሓንቲ ቃል ክሰምዕ ኣይከኣልኩን ካብቲ ብኡ ዘሎ ዓሮን ግራሮ ዝብል ንሓራስ ዝድረፍ። እንታይ እየን ዝብላ ዘለዋ? ኣብዚ መጽሓፍ እውን ኣስፊረዮ ኣለኹ። ክርዳእኒ ኣይከኣለን። ደሓር እቲ ቃላት ተሓተትኮን ንዐን ከኣ ገሊኡ ይፈልጦ፣ ገሊኡ ከኣ ዝጸንሐ ናይ ወለድና ናይ ቀደም እዩ፣ እንታይ ክንብሎ ከኣ ኣብላኻ ማለት እዩ። እዋ። ስጋብ ሕጂ ትርጉሙ ሰኑን ዘይተፈልጠ፣ ጸኒሕዎን እየን ዝብላ። እወ፣ ትርጉሙ ዘይተፈልጠ ኣብኡ ኣሎ ማለት እዩ፣ እቲ ናይ ዓሮ። ሕጂ ምስ ሕብረተሰብ ክትከይድ ትኾንካ፣ እታ ቀዳመይቲ ናይ መጽናዕቲ ኣገባብካ ነቲ ሕብረተሰብ ክትመስል ኣለካ እዩ ዝብለካ። ንዕኡ እቲ ናትካ ኣቀራርባ፣ እቲ ናትካ ኣቀራርባ ምስቲ ሕብረተሰብ ኣቐዲምካ ንዕኡ እንታይ ዓይነት ሕብረተሰብ ምዃኑ ፈሊጥካ፣ ንዕኡ መሲልካ፣ እስኻ ኢኻ ንዕኡ ትመስል እምበር፣ እሱ ንዓኻ ኣይመስልን እዩ። መጽናዕቲ ኢኻ ተካይድ ዘለኻ። እዋ። ሕጂ ሓደ ካብቲ ናይ መጽናዕቲ ናይ ምርምር እንታይ እዩ ዝብል፣ ነቲ ሕብረተሰብ ኣቐዲምካ ደሃዩ ግበር እሞ፣ ቁሩብ ደሃይ ግበር መን ምዃኑ፣ ደሓር ንስኻ ንዕኡ መሲልካ ትኸይድ ይብለካ። ምስ ከድኩ ሕጂ ኣነ ነቲ ዓሮ ምስ በልኩ፣ ልክዕ ከምቲ ንሰን ዝብልኦ እንዳሰማዕኩ፣ ነቲ ኢለ ኣብታ መጨረሻ እየ ምስአን ደግሞ። እዋ። ሓንቲ ይፈልጦን እየ። ሕጂ ንውሽጠይ ግን ጽቡቕ ስምዓኒ ነይሩ፣ ዘይምፍላጠይ። ዘይምፍላጠይ። ነቲ ቃላት ሲ ነገር ንኽትፈልጥ። ማዕረ ክንደይ ኢና ድሒርናዮ ዘለና ንቃላት ትግርኛ። ብጣዕሚ ኢኻ ትስከፋ ከምዚ ኩነታት። ሕጂ ናብ ሕብረተሰብ ክትሕወስ ትኾንካ፣ ኣቐዲምካ ምስ ዓበይቲ፣ ምስ ወራዙት፣ ምስ ማእምራን፣ ምስ ሊቃውንቲ ክትዛረብ ትኾንካ፣ ኣቐዲምካ ነቲ ሰብ ክትፈልጦ ከም ዘለካ ኣጽኒዐ። ሕጂ ንሓደ ዓቢ ሰብ ክቆጽሮ እንተኾይነ፣ ቀዳመይቲ ጠባዩ። መስተ ገይሩ ድዩ ዝዛረብ ወይ መስተ ትቕርበሉ? እዋ። እስኻ ናትካ ኣፍልጦ ይደሊ ድዩ? ኣቐዲምካ ትምዝምዞ። ኣብ በዛ ሃዞሞ መጽናዕቲ ዝኸድኩሉ ፍሳሐ ሓጎስ ዝበሃሉ መጫዓሎ እዩ። ፍሳሐ ሓጎስ ዝበሃሉ ከመይ ዝበሉ ናይ ማሰ ክኢላ ናይ ደጋማ እዮም ናይ ዝተባህለ ሲደግሙ እዮም ነቲ ማሰታት። ምስ ከድናዮም ኢንተርቪው ክንገብረሎም፣ ቃለ መሕተት ክንገብረሎም ኢና ዝፈተና። ኣይብልን ኢሎም ኣብዮምና። እዚ ኩሉ ካሜራና ገለና ገለና ዘርጊሕና። ወይለከ፣ ዋ፣ እንታይ ንዑ መጸ? ኣቦይ ፍሳሐ ሓጎስ እንታይ ወሪድኩም ኢልናዮም። ፍጹም ኣይብልን ኢሎምና። ዋ፣ ብፍሳሐ ግደፍዎ። ሕጂ ንዕቆምናዮም። ከምዚ እንታይ እዮም ሓሲቦምና? እዚኦም ሲ ንኣሽቱ እዮም እንታይ ክፈልጡ ኢሎም፣ እዋ። ኣበይ ክደግሙሉ እዮም ጽባሕ ንግሆ እዋ፣ ኢሎም። እዋ። ንሕና እኮ ናይ ክፍላት ተኽለ ይኹን ናይ ካልኦት ይኹን ማሰኛታት ፈልጦ ኢና። እንታይ ጸገም ኣሎና ዳ? ክብለልኩም ዶ ዋ፣ እስከ ሃየ ኢሎም። እስከ ሃየው ከ። ክፍላት ተኽለስ እንታይ ኢሉ መስለኩም ኢለዮም። ክፍላት ተኽለ በዓል ዓዲ ወርሒ ዝበሃል ዓዲ ኣለዎ። እዋ። ኣብቲ ጥቓ ግንዘቦ ዓዲ ወርሒ ከይበጻሕካ ሰብ፣ ዓዲ ወርሒ። ዓዲ ወርሒ። ዓዲ ወርሒ ሰብ፣ በዚ ዓዲ ወርሒ ትበሃል ዓዲ ኣላ። እዋ። ክፍላት ተኽለ እንታይ ኢሉ መስለኩም? ሰበይቲ ጃንሆይ ኢተገመነን ምስ ሞታ ሲ ኣልቂሱለን ይበሃል ኢለዮም። እዋ። ተገመነ ምስ ሞታ። ሕጂ እቶም ኩሎም እቶም ጀነራላት ከብዶም ኣብ ዝበጺሑ ኣድራጢጦም ኮፍ ኢሎም ምስ ረኣዮም፣ ኣባላት ኣስመራ ይትበሉ ጋሕተን፣ ኣባላት ኣዲስ ኣበባ ይትበሉ ጋሕተን፣ ዓለም ከምኡ እያ ንግሆ ተሰሪሓ ምሸት ትብተን። ንእቴ ገመነን እኳ ዘይኮነተን፣ ዝኹሉ ብዘብዐኛ ዝተኸበበተን፣ ዝኹሉ ብሕክምና ዝተኸበበተን፣ ሞት ርግምትስ በየን ኮን ሰቲዃተን፣ ብልኡል መኮነን ወዶ እንደኾነ ኣትያተን። ልኡል መኮነን እየ፣ ልኡል መኮነን እየ፣ ልኡል መኮነን ወደን ቅድሚአን ወደን። ሞይቱ ነይሩ። እዋ። እዚ ቤት ትምህርቲ ልኡል መኮነን እዋ፣ ንብሎ እዋ። ቅድሚአን ሞይቱ ነይሩ። እዋ። ብልኡል መኮነን ወደን እንደኾን ሰቲዃተን ኢሎሞ። እዋ። ልኡል መኮነን እየ፣ ልኡል መኮነን እየ፣ ካብ ኣሜሪካ ክትብል ኣይሰንፍን፣ ካብ ሩስያ፣ እንግሊዝ፣ ፈረንሳ ክትብል ኣይሰንፍን፣ ወፊርካ ዶ ብገደልን ጸድፍን ዘይትገብራ፣ እስኳ ይገብራ ኢልካ ኣይተተስፉን፣ ንኢትዮስ ለኪምካየን፣ ናይ ኣቶ ኸ መኣስ ይኸውን ኢልዎም። ሕጂ ብዓቢኡ? እወ፣ እዚኣ ምስ በልክዎም፣ ኣቦይ ፍስሃየ ሓጎስ የዕብየለይ፣ የዕብየለይ ዝወደይ። ከምኣ ኸኣ እዚኣ እኮ ኢሉ ነይሩ እዩ ኢሎም ከኣ ተበሉ፣ ተኸፊቶም ማለት እዩ። እወ፣ እወ። ክፈቱ፣ ክፈቱ። ሕጂ ናብ ከምኡ ክትከይድ ከለኻ ዘጋጥመካ ምዃኑ ፈሊጥካ ቀዲምካ ነቲ ሰብ ተዳሊኻሉ ነቲ ከባቢ ተኸይድካ ዝያዳ ሒዝካ ትመጽእ፣ እተን ተልእኾኻሲ ፈጺምካ ትመጽእ ማለት እዩ። ኪድ ኢልካ ዱብ እንተ ኢልካዮም ከም እምኒ ግን ዋላ ሓንቲ ክብሉኻ ኣይክእሉን፣ ዋላ ሓንቲ ክገብራ፣ ዋላ እተን ደቂ ኣንስትዮ ዋላ እቶም ደቂ ተባዕትዮ ኣብሊዖም ኣስትዮም ተቐበልቲ ተጋይሽ እዮም፣ ኣጋሻ እዮም፣ ኣብሊዖም ኣስትዮም ከዓ የፋንዉኻ ማለት እዩ። ስለዚ እዚ ኣሎ። ካልኣይ ቆጺርካዮም ኣይጠዓመትን ግዲ ዘቡነይ። ጥዕምቲ፣ ጥዑም፣ ጥዑም ኢለ እኮ፣ ጥዑም እኮ ኢለ፣ ጥዑም ኢለ። ጥዑም ሃብኩም ጎይታና። ቆጺርናዮም ከዓ ሞይቶም ዝጸንሑና ከዓ ኣለዉ። ዝመጽእ ዘሎ ሰሙን ክመጽእ ከምዚ፣ ከምዚ፣ ከምዚ ኢልካ ተቋጺርካ ከዓ ዕድመ ቆጸራ የብላን ሞት፣ ትፈልጢ ኢኺ። ሞትሲ ቆጸራ የብላን፣ ኣብዛን ገድዓና ሓዚልናዮ ኢና ንኸይድ። እዋ። ስለዚ ዕድመ ጥራይ ዘይኮነ ካልእ እውን ወስድ እዩ። ስለዚ እንታይ ቆጺርናዮም ንዕለት ክንድዚ፣ ዕለት ክንድዚ ኢልና ዝቆጸርናዮም ከዓ እዚ ኩሉ ፍልጠት ሒዞሞ ከዓ ናብታ ጉድጓዶም ከይዶም ከየርከብናሎም ዝኸዱ ከዓ፣ እዋ። ከምዚ ከዓ ይሕዝነካ። ብጣዕሚ ኢኻ ትጉሂ። ከምዚ ክኸውን ከሎ እሞ ግደፍዮ። እዚ ይሕዝነካ እዩ። ናይ ብሓቂ እቲ ፍልጠት ክተርፍ ነይርዎ። ኣብ ነፍሲ ወከፍ ገዛና ኣብ ኢድና ዘሎ ወርቅስ ኣይነስተውዕለሉን። ኣብ ገዛይ፣ ኣብ ገዛኺ፣ ኣብ ገዛ እዞም ኣብዚኣ ዘለዉ ብጾተይ እንተዝሓቱ ንወለዶም ክንደብኡ ዝኸውን መቸም የለን። እምባ ዶ ክብለካ እምባ ሰንዓፈ፣ ካብ ኣቦታቱ ዘይሓለፈ፣ ካብ መሓዙቱ ዘይተረፈ ኢሎም ኣይተ ወልደድንግል። ካብ ኣቦታትካ ክትሓልፍ ኣይትኽእልን ኢኻ። እዋ። ካብ መሓዙትካ ክትተርፍ ግን የብልካን። ሓቂ። ዋ፣ ካብ መሓዙትካ? ምኻይድ ድኻ ይሰጉመልካ፣ እወ። መባልዕካ ብራቮ። ኣይኮልሰልካ ዝበሃል ሓቂ። እዚኣ እያ ሕጂ፣ ካብ መሓዙቱ እወ። ዘይተረፈ፣ ካብ ኣቦታቱ ዘይሓለፈ ክትከውን ኣለካ። ኣቦኻ ክንደይ ተመክሮ ዘሕለፈ እዩ፣ ዋላ ተምሃር፣ ዋላ ዝኾንካ ብጻሕ፣ ተመክሮ መምህር ስጋብ ዝኾነ፣ ነቦኻ ክትሓልፎ ብዙሕ ክስታይ ኣይኮነን። ግን ብተዛማዲ ናብኡ ትቐርበሉ መገዲ ጽባሕ ኣቦ ክትከውን ስለ ዝኾንካ፣ ንስኻ ኸኣ ኣብ ገዛና ዘሎ ኩልና ሃሰው ክንብል ኣለና። እዚኣ እንታይ እያ? ንሕና ደቂ መን ኢና? እዚ እንታይ ተባሂሉ? ብዛዕባ ኣቦሓጎይ እንታይ ኣሎ? ብዛዕባ ኣደይ እንታይ ኣሎ? ብዛዕባ ዓባየይ እንታይ ኣሎ እንተኢልካ ጽሒፍካዮ ጽንሕ። ከመይ ዝበለ ዛንታ ጸንሓካ ኣብኡ? ግን ንሕና ኣይነስተውዕለሉን። ናብቲ ማዕዶ ጥራይ ኢና ንርኢ። ነዛ ኣብዚኣ ዘላ ከየስተውዓልና። ስለዚ ክንደይ ክንስንዶ ዝግባኣና ናይ ወለድና ከይሰነድናዮ ዝሓልፍ ብጣዕሚ ዘጉህየኒ ነገር ተሃልዩ ኸኣ ኣብ መጽናዕቲ ናይዚ ዝገብሮ ናይ ባህሊ እዝታት ከኣ ማለት እዩ። መቐራም ኢና ንብሎ ሕጂ ለክዕ ኣንተወይ ተወዲኦም እቶም ለባማት ንብሎምሲ ኣብዛ ታሪኽ ሰንሰለት ወለዶታት ዘለዉ ሚእትን ገለን ሰባት ዝሓተትክዎም ልዕሊኡን ካብ 10 ዘይበዝሑ ብህይወት ተሪፎም ህልዉ ኮኑ እዮም። እቶም ሚእትን ገለን ሓሊፎም እዮም ድሮ። ኣብ መመረቕታ ከባቢ 60 መይቶም ነይሮም ኣብ መመረቕታ። ስለዚ ከመይ ይሓልፍ ኣሎ እቲ ህይወት ናይ ደቂ ሰብ? ማዕረ ማዕሪኡ ክንዲ ምንታይ ዝኾን ታሪኽ ይቕበር ኣሎ? ክንደይ መጽሓፍቲ ይቕበር ኣሎ? ንባህልናን ያታናን ክብርናን ክገልጽ ዝኽእል። ከም ጋዜጠኛ ክትጎይ ይግባኣኪ። ሓቂ። ከም ጋዜጠኛ ክስንድ ይግባኣኪ። እዘን ማዕከናት ዜና ናይ ሃገርና ኣብ ምስናድ ነዚ ባህልን ያታን ሕብረተሰብ ብዝለዓለ ክነጥፋሉ ግባእ። ኮሚሽን ባህልን ስፖርትን ከምኡ። ሚኒስትሪ ትምህርቲ ከዓ ብቐንዱ ኣብ ተምሃሮ ክወራረስ ከም ዘለዎ፣ ኣብቲ ናይ ትምህርቲ ስርዓተ ትምህርቲ ክተኣታቱ ከም ዘለዎ እንተተገይሩ፣ ብተዛማዲ ገለ ነገር እስከ ነትርፍ ንኽእል፣ ከነድሕን ንኽእል ኢና። ነድሕን ንኽእል ኢና። ደሓን እኳ እቶ ከምዚኣ ኢልኪ መጺኺ፣ ክልተ ኮንኪ፣ እንታይ ደኣ ክትገብሪ? ክልተ ክትኮኒ ኢኺ እምበር። ሓንቲ ምዃን እንደ ተሳኢኑ ዘሎ ሎሚ። ሓንቲ ምዃን ተሳኢኑ። ሕጂ ጸቢቕኪ ርእየኪ። ጸቢቕኪ። ጽባሕ ኣብ መስትያት ረኣያ መልክዕኺ ወይ ኪድ ኢልኪ ረኣያ። ሎሚ ዘሎ ኣከዳድና ተባዕትዮ በሊ ኣንስትዮ በሊ ዘለናዮ ሃለዋት ሃለዋት ድዩ? በዚ መገዲ እዚ ርኢኺ ኸኣ እቲ ባህልናን ያታናን ክብርናን እንታይ ይመስል ምርኣይሲ ኣዝዩ ጽቡቕ እዩ እሞ፣ ኣገዳሲ። በዚ ኣጋጣሚ እንዳተዛረብኩ፣ እንታይ እዩ ዝበሃል? ስዋ ኣብሎ ቆብ ኣብሎ ዝበሃል ኣሎ። ቆብ እንዳበልኪ ከይደ ክዛረብ ከለኹ፣ ብስረ ተተሸንቁጥካ ብርእስኻ መመሺጥካ ምኻድሲ ኣይግድንን ንኽብለኪ ኢለ እየ በዚ ኮይኑ በቲ። ከምቲ ዝበልካዮ እዞም ኣቦታትና ታሪኽ ገዲፎም ክሳብ ዝሓለፉ ኣብ መጽሓፍካ እውን ጠቒስካዮ ኣለኻ። ሰብ መይቱ ዝበሃል ምንም ነገር ከይገደፈ ተሓለፈ እዩ እምበር ታሪኽ ገዲፎም በዓል ንስኹም ከዓ ተገዲስኩም ሰኒድኩምዎ ካብ ሓለፉ ህያዋን እዮም ወትሩ። ናብዛ መጽሓፍ ገጽና ክትመጽእ ናብቲ ወግዒ መርዓ ገጽና ክንመጽእ እሱ ስለ ዝኸውን ኣርእስትና ሎማዓንቲ። ስለምንታይ እዩ ወርሒ ጥሪ ናይ መርዓ ወርሒ ክትከውን ተሓርያ? ከምዚ ሎሚ ኣብ ኩሉ ወርሒ እዩ መርዓታት ዝካየድ ዘሎ ጽምብል መርዓ። ኣብቲ ቅድም ዘመን ግን ኣብ ወርሒ ጥሪ ጥራሕ እዩ መርዓ ዝግበር ነይሩ እሞ ስለምንታይ ወርሒ ጥሪ ናይ መርዓ ወርሒ ክትከውን ተሓርያ? እቲ ወግዕታት እንታይ ይመስል? ዘወር ክንብሎ። ኣብቲ መጽሓፍ እውን ጠቒሰዮ ኣለኹ። ቡን ክንደግም ዶ ትኣኽለና? ትኣኽለና። ዋ፣ ኣይድገምን እኮ እዩ። ጥዑም ኣይድገምን እዩ። ኣይድገምን እዩ። ኣንተወይ እኮ መሲለልኪ እየ። ድሕሪ እቲ ምስላ እሱ እንታይ ምድጋም ተደልዩ? ቡን ኣብ ኣወላ ጓል ብጓላ እኮ ኢልና መሲልናዮ ኢና። ወርሒ ጥሪ ዝተመርጸትሉ ምኽንያት ብመሰረቱ ወርሒ ጥሪ ንመርዓ ተባሂላ ዝተሓርየት ወርሒ እያ። ኣቐዲምካ ቅድሚ ጥሪ ምምጽኡ ዘሎ ዓመት ማለት እዩ። እዋ። እቲ ዓመት ቅድሚኡ ዘሎ ክረምቲ፣ ቀውዒ፣ ክረምቲ ኢልካ ንድሕሪት ንሓጋይ ኢኻ ትመጽእ። ካብዛ ጥሪ እዚኣ እንተ ደኣ ንኣብነት መርዓታት ሓሊፍካያ፣ ለካቲት ኣሎ፣ ጾም ኣሎ፣ ሚያዝያ ኣሎ፣ ሚያዝያ ተጠንቂቕካ መሓዝያ ኢልካ ኢኻ ትኸይድ። ምኽንያቱ ኣዴታትና ንዘርኢ ዝኸውንን ንቐለብ ዝኸውንን ፈላልየን ሓንቲ ካብ ሓንቲ ኣዋሊደን ይሕዛ። ይሕዛ ማለት እዩ። ሚያዝያ ተጠንቂቕካ መሓዝያ ትበሃል በዚ እዩ። ስለዚ እዚኣ ምስ ኮነት ሚያዝያ ኢልካ ጉንበት እንዳበልካ እንተ ደኣ ኸይድካ፣ ጉንበት ከኣ ከምኡ ናቱ ምስላ ኣለዎ ኣብቲ መጽሓፍ ማለት እዩ። ሰነ ግደፍዮ፣ እንዳደረቐ፣ እንዳደረቐ፣ እንዳደረቐ ዘሪእኻ ናብ ሓመድ እዮም ዝደፍኡ ወለድና። ሓረስታይሲ ክበቁል ድዩ ዘይክበቁል ከይፈለጠ ናብ መሬት ይደፍእ እቲ እኽሊ። እዋ። ሓምለ ማይ ክሃርም ጀመረ፣ ካብ ፍርቂ ሰነ እዩ ክረምቲ ዝጅምር። ማይ ክሃርም ጀመረ፣ እኽሊ በቁል፣ ግራት ይኸድን። እንዳበለ ክኸይድ ነሓሰ ይመጽእ። ክሸውት፣ ቁሩብ ዓይኒ ክሕዝ ይጅምር እቲ እኽሊ። ኣብ ነሓሰ ሓሊፉ ናብ መስከረም ገጹ ክኸይድ እንተ ደኣ ኮይኑ ይሽውት እኽሊ። ኣብዚ እዋን እዚ ወላዲ እንታይ ይደሊ? ዝኣኸለት ጓሉ ንመርዓ ዝኣኸለት ክትምርዐወሉ ይምነ። ይደሊ። ወዲ ኸኣ፣ ሰብኣይ ከኣ ወዲ እንተኾይኑ ዝኣኸለ ወዱ መርዓ ይምነ። እንታይ ስለ ዝረኣየ እዚ ኩሉ ዝርኢ ዘሎ? እቲ ኣብ ግራቱ ዘሎ ትሕዝቶ ምስ ረኣየ ንመርዓን ንቐለብን ክኾነኒ ይኽእል እዩ ይብል ማለት እዩ። ነዚአን እምበኣር ኣብዛ እዋን እዚኣ ወላዲ እንታይ ይደሊ? እታ ዝኣኸለት ጓሉ ክትሕጸየሉ ይደሊ። ናብ ሰብ ክሕውሳ፣ ወዲ ዝኣኸለ ወዱ ናብ ሰብ ክሕውሶ ከምስሎ ይደሊ። ስለዚ ኣቦ ጓል ኣብ ገዛ ኮይኑ ይጽበ ብዛዕባ ጓሉ ክሕተት። እዋ። ኣቦ ወዲ ኸኣ ዓዲ ዓዲ እንዳኸደ እዩ ጓል ዝሓትት ማለት እዩ። ንምንታይ እዮም እዚ ኩሉ ዝግበር ዘሎ ግን እንታይ ምስ ረኣዩ? ፍረ መሬቶም ምስ ረኣዩ፣ ኣብቲ ፍረ፣ ኣብ ግራቶም ዘሎ ፍረ ስለ ዝግምግሙ ዘለዉ፣ እቲ ፍረ ንሱ ንመርዓን ንቐለብን ንዘርእን ከካውኖም ይኽእል እዩ። ሓደ ብቐንዱ ዋላ ንቐለብ ተዘይኣኺልዎም ክምርዖ ስለ ዘለዎ እቲ ወዲ፣ ክትምርዖ ስለ ዘለዋ እታ ጓል፣ እታ መርዓ በታ ዝግባእ ይግፋሕ ይጽበብ ከካይድዋ ምዃኖም ይኣምኑ እዮም። እቲ ባህሊ፣ እቲ ስርዓት ከተግብርዎ ምዃኖም። ፍረ ምድሪ ሳይ ካብ ባይታን ካብ ባይቶ ይብሉኺ። ባይቶኻ ጽቡቕ ተኾይኑ ኸኣ ፍትሒ እንተሃልይዎ እቲ ባይቶ፣ እቲ ባይቶ ፍትሒ እንተሃልይዎ ግራትካ ፈሪ እዩ። ኣይ ካብ ባይታን ካብ ባይቶ እዩ ፍትሒ። ልክዕ። ምኽንያቱ ሰላም ኣለካ ኣብቲ ዓዲ፣ ክትሓርስ ዕድል ረኺብካ ኣለኻ፣ ክትዘርእ ዕድል ረኺብካ ኣለኻ፣ ዝዘራእኻዮ ክትዓጽድ ዕድል ረኺብካ ኣለኻ። ፍትሒ ነጊሱ ኣሎ፣ ሰላም ኣለዎ እቲ ዓዲ፣ ኣብ ሕድሕዱ ክትሓጋገዝ፣ ክትሓባበር ስለ ዝገብር፣ እቲ ፍረ ዋላ ይውሓድ ይብዛሕ ብሰላም ስለ ትበልዖን ተሕልፎን፣ ፍረ ምድሪ ሳይ ካብ ባይታን ካብ ባይቶ ዝበሃል ምስላ ወለድና ካብዚ እዩ። ሓቂ። ስለዚ እዚ ምስ ኮነ፣ ፍረ ምስ ረኣዩ፣ እቲ ዝኣኸለ ወዱ ወላዲ ወዱ እንተ ደኣ ኣኺሉ ርእይዎ፣ እምበኣር ናብ ጓል ሰብ እስከ ብኽልተ መገዲ ይሓትት ጓል። ሓደ ባዕሉ ነታ ጓል ጠመታ። ከምዚ ሎሚ ዘይኮነ በቲ ያታ ኢና ነዕልል ዘለና። እዋ። ልዋም። እዋ። በቲ ያታ እንተኾይንና ብምምጽጻእ ባዕልኻ ዘምጻኻዮ እዚ ናይ ሎሚ ኣይኮነን። ፈቴክ ፈቴክ ወለዲ ኣይኮነን። እዩ ዝመጽእ፣ እዋ። ብወለዲ እዩ ዝመጽእ። ሎሚ ከም ንፈልጦ ዘለና እዩ። ሓሙኻ ድኻ ክኸውን ምስላ ዝምስልዎ ዘለዉ ናይ ለብዘበን እዋ። ማለት እዩ፣ ናይዚ እዋ። እዋናት እዚ። ኣቦኻ ድኻ ክኸውን ንቡር እዩ፣ ሓሙኻ ድኻ ክኸውን ግን ሞት እዩ ይብልዎ ኣለዉ። ምስ ትፈልጥዮ። ምኽንያቱ ኣቦኻ ብምርጫኻ ኣይትመጾን ኢኻ ናብ ኣቦኻ፣ ልክዕ፣ ኣቦኻ ተቢልካ ልክዕ። ተወሊድካ ኢኻ። ሓሙኻ ግን ሓሙኻ ድኻ ክኸውን ግን ሞት እዩ ኢሎም። ምኽንያቱ ስ እንዳረኣኻ ደጊም ናብዚ ዘይእቶ። ቀደም ግን ከምኡ ይነበረን። እዋ። ኣቦኻን ኣዴኻን ኣቦኻን መሪጾም ዘምጽኡልካ ጓል ትቕበላ። መሪጾም ዝሃቡኻ ወዲኻ ትቕበል። እዚ እዩ ነይሩ። ዝኾነ ጓል እገለላ ምስ ተባህለ እቲ ኣቦ ወዲ እዋ። ንዓኣ ይጥምታ፣ ይሓተላ። ይሪኣ፣ በቲ ሕጊ እንዳባ እኳ ናቱ ኣገባባት ኣሎ፣ ኣብቲ ሕጊ ሰፊሩ ኣሎ። ከምዚ ከይፈተወት እታ ጓል ክትምርዖ የብላን፣ ከይፈተወት ወዲ ክምርዖ የብልን። ኣብቲ ሕጊ እንዳባ ኣጽዲቕዎ ኣሎ። እዋ። ግን ብዝኾነ ትእዛዝ ወለዶም ዘኽብሩ ውሉዳት ስለ ዝነበሩ ኸኣ ቃል ወለዶም ኣየዕብሩን ነይሮም። እዋ። ኣቦ ወዲ ነታ ዝጠመታ ጓል እንተ ደኣ ጠሚትዋ፣ መንጎኛ ገይሩ ኣብታ ማእከል ንጓል እገለ ሕተተለይ ይብል። ንኣማጻኢ። ንኣማጻኢ። እቲ ዘማጽእ ሕተተለይ እስከ ጓል እገለ ይብል። መማጽኢ ነይከውን መዋጽኢ ዝበሃል ከኣ ኣሎ ኣብዚ። መማጽኢ ሓደገኛ፣ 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 ሓደገኛ እዩ መማጽኢ። ኣብዛ ዛንታ እውን፣ ኣብዛ መጽሓፍ እውን ኣላ እታ ዛንታ። መማጽኢ ነይከውን መማጽኢ፣ ሓንቲ ኩሉ ዘይትኸውን ጓል ኣማጺኡ። በይተየ ትኽእላ ትኾን ክንሲ ዓዲ ጡጥ ትኸዳ ኣለኽን ዝበልዎን ሲ፣ እወ፣ ፈቲና ትኽእል ትኾይናስ ዝበሃል ዛንታ ኣሎ። መማጽኢ ነይከውን መዋጽኢ ዝበሃል። ስለዚ እንተ ደኣ ባዕሉ ጠሚትዋ ኮይኑ ተቦ፣ ሕተተለይ ጓል እገለ ከይዱ ብቐጥታ ናብቲ ኣቦ ወዲ ድፍረት እዩ ዘመልክት። ድፍረት። ብሓደ ንዕኡ ብዝፈልጦ፣ ንክልቲኦም ብዝፈልጦም ሰባት ገይሩ ግን፣ እዛ ጓል እገለሲ ነዚ ወደየ ምኾነቶ ኢልና ሓሲብና እሞ፣ ሃየ እንዶ ዝከኣለካ ግበረ፣ ከየቕድሙና ደጊመልካ ደኣሲ ይብል ሕጂ እቲ ኣቦ ወዲ ማለት እዩ። ዋ፣ ካብ ጠመትካያ ደኣ እንታይ ክብል ኢሉ ሃየ፣ ቀዲሞምና እንተዘይጸኒሖም ደኣ ጠማቲ እኳ ብዙሕ እዩ። በል ንሓትት። ረክብ ክንስእንሲ ክሓቶ እየ፣ ከዛርቦ እየ፣ መዓልቲ ሃበኒ ይብሎ። ይረኽቦ ነቲ ኣቦ ጓል። ኣቦ ጓል ከኣ በታ ክብሪ እሞ እንታ ኣቶ እገለ፣ እዛ ጓልካ ናብ ሰብ መሓወስናያ ደጊመ፣ ቀርኒ ዶ ከተውጽእ ደሊኻ ኮንካ? ቀርኒ ዶ ከተውጽእ ደሊኻያ ኮንካ ደጊመልካሲ? ዋ፣ ይጥምትዋ ኣለዉ እሞ እንታይ እዩ ዘሎ ይብሎ። መን ከም ዝሓተተ ሕጂ ኣብዚ ኣለዎም ኣብቲ ውሽጢ ገለ ናይ ብርህ ዘይብል ነገራት ትርኢ ኢኻ። ምክንያቱ መን እዩ ሓቲቱ ዘሎ፣ መን እዩ ትደልዩ ዘሎ ኣቐዲሙ ይትኩሰሉን እዩ ነቲ ሰብ። ይጥምትዋ ኣለዉ እሞ፣ እወ፣ ይጥምትዋ ኣለዉ እሞ እንታይ ይመስለካ፣ ከመይ እያ ዘላ እዛ ቆልዓ እዩ ዝብሎ። እንተ ደኣ ናጻ ሃልያ፣ ዋ፣ ኣንታ ወዲ ኣነ እውን ከምኡ እየ ዝብል ዘለኹ እሞ፣ እዋ፣ ንሕና ንዓ ዝኸውን ተረኺብና ዓይንና ኣይንሓስነ፣ ጥራይ እቲ ንዓ ዝኾን እዛ ጓለይ ከምዛ ትፈልጣ ኢሉ ንጓሉ እቲ ዘለዋ ጽባቐ፣ እቲ ዘለዋ ናይ ውርዝነት፣ ውሕልነት ናይቲ ገዝኣ ጠቒሱ ይነግሮ። ዋ፣ እሞ ካብ በልካ ኣቶ እገለ ነዚ ወዱ ከምዚ ኢሉ ይሓትት ኣሎ እሞ ሕተተለይ ኢሉኒ፣ ከመይ ይመስለካ ኢሉ የዛርቦ፣ በቲ ናቶም ቋንቋ የዛርቦ። ዋ፣ እሞ በይንኻ ዶ ዝውዳእ ኮይኑ፣ እንዲ ጓል ትኣክል ዶ በይንኻ ዝውዳእ ኮይኑ፣ የዕቢና፣ ከምዚ ጌርና፣ ከምዚ ቢልና ሲ፣ ኣቦ ጓል ሓደ ወልዳ ብዙሓት እንዳኣሎም ኣቦታታ ከም ትፈልጦ ኣምክረኒ ይብሎ። ሱቕ ኢልካ ምሃብ የለን። እቲ ኣምክረኒ፣ እዚ ሕጂ ዝመራመርዎ ዘሎ እዞም ደቅና ወይ ኣሕዋትና ዝፈታተሽዎ ዘለዉ ፍቕሪ ኢሎም ተሓታቲቶም ሲ፣ ን6 ወርሒ ክሪኣ እየ፣ ን5 ወርሒ ክሪኣ እየ፣ ከመይ ትመስል፣ ከመይ ይመስል ተመዛዚነ ኣነ ዝውስን ዝበሃል ዘሎ። ኣብቲ ከኣ ወለዲ እንታይ ይገብሩ? ኣምክረኒ ዝብሎ ዘሎ ብዛዕባ እቲ ወዲ ይሓትት። እሶም ግን ሓቲቶም እዮም መጺኦም ዘለዉ። እታ ጓል ሓቲቱ እዩ መጺኡ ዘሎ። ስለዚ እሶም ከኣ ክሓትሎም ብዛዕባ ዝሓቶም ዘሎ ወዲ። ደሓር ኣምክረኒ ይብል። ምኽሪ እንታይ ማለት እዩ? ነቶም ነዲኡ ንበዓልቲ ቤቱ የማኽር። ለባም ሰብኣይ እንተኾይኑ ንበዓልቲ ቤቱ ቀዳምነት ከማኽር ኣለዎ። ደሓር ንሓዎታቱ ንሓዋቱ ይመክር ምስኦም። ወዲ እገለ ንጓልና ይደልያ ኣሎ እሞ እንታይ ይመስለኩም ይብል። ዋ፣ እሞ ንሕተተሉ ከመይ እዩ? ሰብኣይ ሶኒ ድዩ ይብልዎ። ሰብኣይ ሶኒ፣ ሰብኣይ ሶኒ ማለት ሲ ሓረስታይ ድዩ? ስራሕ ፈቱ ድዩ? ሰራሕተኛ ድዩ? ልክዕ፣ ልክዕ። ሰብኣይ ሶኒ ቀዳመ ሰንበት ኣብ መቕደሱ ይውዓል፣ ኣብ ዝወዓለ ይውዓል። ሶኒ ግን ዕርፉን ነዊትን ሒዙ ክሓርስ ክኽእል ኣለዎ፣ ናብ ወፍሪ ክኸይድ ኣለዎ ማለት እዩ። ሓቲቶም ሰብኣይ ሶኒ ምዃኑ ኣረጋጊጾም፣ ነቲ ዝሓተቶም ብተሰማሚዖም ክህብዋ እንተ ደኣ ኮይኖም፣ ነቲ ዝመጾም ሰብ ጸዊዖም፣ ካልኣይ ግዜ ሰብ ልኢኾም ጸዊዖም እሞ፣ እታ ዝበልኩማ ቆልዓ ሂብናኩም ኣለና፣ ንሕና ዘይንቡር ኮይኑ ከምኡ ክንገብር እምበር መኣሰ ኣቢልና ኮይንና ኢሉ፣ ነዚ መዓልቲ እዚ ሓደ ሰለስተ ሰብ ኮንኩም ምጹና ይብል። ጓልኩም ሃቡና እዩ እዚ ሕጂ ትብጻሕኩም ንክበሃሉ። ሕጸ ኣይኮነን። እዚ ጓልኩም ሃቡና እንተኾይኑ ካብ ሰለስተ ኣርባዕተ ሰብ በዚሕካ ኣይትኸይድን ኢኻ፣ ንጓልኩም ሃቡና። እታ ኣደ ኸኣ እቶም እንዳ ጓል ከኣ ከምኣ ክሳብ ሰለስተ ኣርባዕተ ሰብ ኣይበዝሑን እዮም። እዚኦም ኮንካ ትሕዞ ሒዝካዮ ትኸይድ ትሕዞ የብልካን። ጓልኩም ሃቡና ጨርቂ ሒዝካ ኣይትኸይድ፣ ወርቂ ሒዝካ ኣይትኸይድ፣ ዋላ ሓንቲ ሒዝካ ኣይትኸይድ። ጓል ደሊኻ ከይድካ ኣለኻ ክትረክብ ክትስእን ክትሓትት ጥራይ ዘለካ በኣ። ልዙብ ሕቶ ሒዝካ ምኻድ። ወርቂ ዝኾነት ቃላት ትግርኛ ሒዝካ ትመጽእ፣ መዓር ዝኾነ ቃላት ትመጽኣካ። በዚ ተላዚብካ ሓንቲ በራውር ትመስል ከምዚ ከማኻ ትመስል ቆልዓ ሒዝካ ከኣ ተዋሂብካ ከኣ ገዛኻ ትምለስ። መዓልቲ ሕጸ ቆጺርካ እሞ ሕጸና መኣስ ንግበሮ ትብል። ሎሚ ጓልኩም ሃቡናን ሕፀን ብሓደ ይጠቃለል እዩ። ፅቡቅ ነገሩ ምፅባብ፣ ምፅባብ ክፀብብ ኣለዎ እቲ ነገራት። ጓልኩም ሃቡናን ሕፀን ብሓደ ግበር። ስለዚ ኣብቲ ክበሃሉ ከለዉ ክልተ ሰለስተ ኮይኖም ይመፁ። እሶም ከዓ ከምኡ ፅበይዎም ከም ዝበልኩኺ ኣብቲ ገዛ መዓልኩም ኢሎም ይኣትዉ። ደሓን ዶ መፂኹም፣ እንቋዕ ደሓን መፂኹም ተባሂሎም ንእግሮም ማይ ዝወሃብሉ ኣለዉ። ቡን ይፈልሕ፣ ከም ዝትገብርዮ ዘለኺ ኩሉ ሽሻይ ማይ ናይቲ ገዛ ይቕረብ። ብዓንዳ ርእሱ እቲ ህዝቢ ኤርትራ ሓያቢ ለኪኤ ለጋሲ እዩ። ናይ ምቅብባል ክስታዩ ካብ ቀደሙ ዝፀንሐ እዩ። ነትምክሕቲ ዘይኮነሲ ወይ ከዓ ነገለ ዘይኮነስ ርኡይ ነገር ስገብ ዝኾነ ኣነ ዋላ ስእልታት ክበኪ ክእለ በረኻ እንዳኸድኩ ከለኹስ እንዳጉያ ቅጫ ዝቐብላና ጠሚኹም ከይኾን እናበላ። ስለዚ እሶም ከዓ ክንድኡ ዝኾን ጓሎም ደልዮም ዝመፁ ኣጋይሽ ከዓ ከመይ ገይሮም ክቕበልዎም ምዃኑ ንዓኺ ኣይስሕትዮን። ኮቲ ምስ መፁ ደው ኣብሉ፣ እቶም ጓል ዝደለዩ ደው ኣብሉ እሞ ክቡራት ኣቦታት፣ ሕና እዛ በራውር ትመስል እገሌት ሽማ ክጥቀስ ክኽእል ኣለዎ። ናይታ ደልዮማ ዘለዉ ስም ክጥቀስ ክኽእል ኣለዎ። ብሓቂ እምባ ክትኮኑና መፀግዒ፣ ጎልጎል ክትኮኑና መሳፍሒ፣ ከም በዓቲ ከተዕቁሉና ናባኹም ናብዞም ክቡራት ስድራ ቤት መን ምዃንኩም ፈሊጥና ደምኩም ናብ ደምና ዓፅምኹም ናብ ዓፅምና ክንሕውስ መፂና ኣለና እሞ ነዛ በራውር ዝኾነት ልዋም ትበሃል ጓልኩም ክትቡና ኢና መፂና ዘለና ይብል እቲ ሓደ። እቲ ሓደ እውን ከምኡ፣ እቲ ሓደ እውን ከምኡ። እቶም ሰለስተ እቶም ዓበይቲ ተመኻኺሮም ዝመፁ ክብሉ ዘለዎም እቲ ዝበሃለሉ ማለት እዩ። ከምዚ ጓልኩም ደሊና ሃቡና እንዶ እታ ጓልኩም ዘይኮነሲ ኣነ እኳ እቲ ዝብልዎ ንሶም ክሳብ ክንድቲ ስለ ዘይክእሎ ዓቕሚ ይሓፅረኒ ስለ ዝኾነ ኣብዚ መፅሓፍ ተናኺፈዮ ይህሉ ንሱ ከየንበብኩ እየ ኣብ ርእሰይ ዝፀንሐ ዝዛረበኪ ዘለኹ። ስለዚ ኢሎም ይሓትዎም። እሶም ከዓ ብሓቂ ጓልካ ዝደለየ ፍቕርኻ ዝደለየ ጓልካ ፅልእኻ ዝደለየ ጓል ላምካ ከም ዝበሃል ንስኻትኩም እኳ ክንደይ ሩባን ኩርባን ጥሒስኩም ኣርካናትን ካህናትን ሒዝኩም መፂኹም ንዓና ዓፅምኹም ናብ ዓፅምና ደምኩም ናብ ደምና ክትሕውሱ መፂኹም ደኣ ንሕና እንታይ ዓይንና ክንሓስብ? ብሓቂ ብሓቂ ረኸቡ ይትስኣኑ፣ ረኸቡ ይትስኣኑ ኢልና ኣለና፣ ሂብናኩም ኣለና እዩ ኢሎም ከዓ ነንሕድሕዶም ነናትካ ኣበሃህላታት ኣሎ። በብከባቢኡ ክፈላለ ክእል ይኸውን። እዚ ተባሂሎም ጓል የብሉ ክብረት ሃበልና ኢሎም ይነስኡ። ነሲኦም ንበሩ ይበሃሉ። ጓል ተዋሂባ ኣላ። ተወዲኡ ተታሒዛ ካብዚ ንኔው ጓል ተዋሂባ ማለት እዩ። ኮፍ ኢሎም እኽለ ማይ ይቕረብ። ተን እኽለ ማይ ክበልዕወን ክበልዑ ክሰትዩ ይጅምሩ። ቡን ይቕረብ ኩሉ ማለት እዩ። ትሽሻይ ተቐሪቡ ኣሎ። ኣብኡ ብኾፎም ከዓ ብዛዕባ ሕፀ ደኣ እንታይ ንግበር ይበሃሉ። ብዛዕባ ሕፀ ምስ ተዋህቡ ሕጂ እምበኣር እታ ጓል ክተዋሂባ እያ። ግን ከም ዝተዋህበት መን ኣይፈልጥን። እቲ ህዝቢ እቲ ከባቢ እቲ ዓዲ እቲ ዘሎ ዝፈልጥ ኣይኮነን። ክፈልጥ ተኮይኑ ሕፀ ክግበር ኣለዎ። ምክንያቱ ሕጂ መን መፂኦም ክሓትዎም ይኽእሉ እዮም ነታ ጓል ካልኦት ክሓትዎም። ምክንያቱ ምልክት ኣይተገብረላን፣ ዝኾነ ምልክት ኣይተገብረላን ኣሎ። እምበኣር ሕፀና ሕፅር ኣቢልና ንግበራ እታ መዓልቲ መኣስ ንቑረፃ ኢሎም ሕፀ እቲ ኩነታት ንሕፀ ምቹእ እንተኮይኑ ሕፀ ይቆፅሩ። ነዚ መዓልቲ እዚ ድሕሪ ወርሒ ድሕሪ ክልተ ሰሙን ኢሎም ሕፀ ይቆፅሩ። ሓንቲ ክዳንን ኩይስ ዝበሃል ነፀላ ድዩ ክስታይ ኣሎ፣ ተሓናቒት መስቀልን ሒዞም ናብቲ ገዛ ይኸዱ። መርዓዊ ይርኣያ ይርኣያ ቀዲሙ ረኣያ እስከ ጓል እገለ ይብል እቲ ለባም ኣማኺርዎ ፀኒሒት ወላዲ። እሳ እውን ብገለ ብገለ ትፈልጦ ተፀኒሓ ጎረባብቲ ጎደቦ ዓዲ ገለ እንተኮይኖም እውን ከምኡ ተዘይተራእዮም እውን ብቐንዱ ማለት እዩ ዕፁው ደብዳቤ ኮይኑ ይፀንሕ ማለት እዩ። ደብዳቤ እወ። እወ። ሕጂ ሕፀ ይኸውን። እዚ ዝበልኩ ትሕዝቶታት ሒዞም ናብ እንዳ ጓል ሓደ ማኣዲ ይኾኑ ወይ እውን ሓደ ሸሞንተ ሽዱሽተ ኮኑ ሰባት ይኸዱ። ሽዑ መዓልኩም ኢሎም ኣትዉ። ከምኡ ንኢዶም ንእግሮም ማይ ይወሃብ። ክብሪ ኣሎ፣ እቲ ምክብባር ኣበ ነብሲ እውን ኣሎ። ኩሉ እዚ ሒዞም እዮም ዝኸዱ። እሶም ከዓ ከምኡ ኣሞታታ ኮታታ ሕፀ እንተኮይና ሕፀ ንእሽተይ ውራይ እያ። ንእሽተይ ውራይ እያ ሕፀ። ውራይ ትፈልጥዮ እንዲኺ? ውራይሲ ገፊሕ ውራይ ኣሎ፣ ፀቢብ ውራይ ኣሎ። ሕጂ እዚኣ ፀባብ ውራይ ስዋ ክፅሞቕ ኣለዎ፣ ሓትነታት ክፅዋዕ ኣለዎ፣ ናብ ሞታት ክመፅእ ኣለዎ፣ ናብ ኮታት ክመፅእ ኣለዎም። ካብታ ዓዲ እኳ ካብ ካልእ እንዲ ዝኸውን ዘሎ ዓዲ እኳ ኮታት ክመፁ ኣለዎም። ዋላ ኣብቲ ምውሃብ እውን መፂኦም ኣለዉ። ክህቡ እንተኮይኖም ኣኮ እውን ክህሉ ኣለዎም። ስለዚ ውራይ ይኸውን ኣሎ። ከም ዝተሓፅየት ከዓ እታ ዓዲ ክፈልጥ ኣለዎ። ጎረባብቲ ትፅዋዕ ጓል እገለ ተሓፅያ ይበሃል። ንጓል ተሓፂኺ ንግራት ተፃሂ ክበላ ይበሃል። ብድሕሪ እዚ እታ ጌራተን ዝነበረት ዕንቁ ወዲ ዕንቁ ፍትሕትሕ ኣቢላ፣ እዚአን ትብሎ ጌርክየን ዘለኺ ማለት እዩ። ፍትሕትሕ ኣቢላ ንመሓዛኣ ወይ ንሓፍታ ርክብ ኣቢላ፣ እዛ ተሓናቒት መስቀላ ግብር ኣቢላ ተመሪቓ፣ ኣብቲ ሕፀ ከዓ መዓልቲ መርዓ ትቆፅር። ኣገባብ ማለት እዩ። ሕፀ እንተጌርካ መዓልቲ መርዓ ትቆፅር። ወይ ከዓ ዘይጥዕም መዓልቲ ዝኾነ ነገር እንተ ደኣ ኣብቲ መንጎ ናይ ክልቲኦም ስድራ ቤት ዘይጥዕምቲ ኩነታት ዘየፍቅድ ተኮይኑ፣ ብመገዲ ማእከላይና ጌርና መኣስ ክንገብሮ ክንሕብረኩም ንተሓባበር። መልእኽቲ ሓበሬታታት ንለዋወጥ ይበሃል። ማእከላይ መን እዩ ዝኸውን ዘሎ? እቲ መማፅኢ። እቲ መማፅኢ እሱ እዩ ዘራኽቦም። ኣብዚኣ እሱ እዩ ዘራኽቦም። እንተ ደኣ ዝኾነ ኮይኑ ሲ ብመገዲ ማእከላይ ጌርና ነዚ መዓልቲ እዚ ዶ ንግበሮ፣ ነዚ መዓልቲ እዚ ዶ ንግበሮ ይበሃል እዩ። እንተዘይኮይኑ ግን ማለት ሲ እንተኮይኑሎም ግን ሽዑ መዓልቲ ነቲ መርዓ ንጥሪ። ሕጂ እንታይ ኢና ንብል ዘለና? ኣብ ቀውዒ ከባቢ እዩ ዘሎ እዚ ናይ ሕፀ መብዛሕትኡ ንሪኦ ዘለና። እቶት ሪኦም እዮም መርዓ ዝገብሩ ዘበለና እዚ እዩ። ስለዚ እቲ ጥሜት ዝነበረ ናይ ክረምቲ ናይ በዓል ሓምለ ተሓሊፉ ኣሎ፣ ብሓምለ ተሓሊፉ ኣሎ፣ መስከረም ብኩሕሊ ተሓሊፉ ኣሎ፣ ጥቅምቲ ፍርቃ፣ ጥዕምቲ ፍርቃ ሕስምቲ ኮይና ትሓልፍ ኣላ እታ ወርሒ 10። ታሕሳስ እኽለ ማይ ምፍሳስ እዩ፣ ግደፍዮ፣ ኣትዩ ናብ ቆፎ ኣትዩ። ጥሪ፣ ጥሪ ዕብዲ እውን ንብልዋ እዮም። ኣብዚኣ ትኸውን ማለት እዩ። ስለዚ ንጥሪ መርዓ ቆፅሪ። ብከምዚኣ እታ ጥሪ ስለምንታይ ጥሪ ትኸውን ዝበልክያ ዓንተዊ ሕቶ፣ ምናልባት እታ ንዊሕ እየ ዝምልሰልኪ ዘለኹ፣ ነቲ ጓልኩም ወሃብና ንሕፀን ብሓንሳብ ስለ ንዛረበሉ ዘለና፣ ኩሉ እዚ ብሓደ ገይረ ስለ ዝመለስኩዎ ሕቶ ይህልወኪ ንኸውን። ጓልኩም ሃቡና ኢሎም ሕፀ ገይሮም መዓልቲ መርዓ ንጥሪ ኪዳነ ምህረት መዓልቲ ከምዚኣን ከምዚኣን ኢሎም ሓደ መዓልቲ በዓል ሃይማኖት ኣትሒዞም እዮም ዘብልዎ። ድሮ ኪዳነ ምህረት ወይ ድሮ ማርያም ወይ ድሮ ሚካኤል ወይ ድሮ ገብርኤል ኢሎም እቲ ዕለት መታን ክስታይ ክገብሮ በዚኣ መሰረት ነታ መዓልቲ መርዓ ቆፂሮም ሕፀ ብከምዚ ይፈላለዩ ማለት እዩ። ንጥሪ ይኸውን እቲ መርዓ። መብዛሕትኡ ጥሪ እዩ ዝፍፀም መርዓ። እዚ ከ ሎሚ ንሪኦ ዘለና መርዓ ናይ ርኹባት እዩ። ናይ ርኹባት ብቐንዱ ጥሪ ዳስካ ይባላሸወካኒ፣ ማይ የለን፣ ማይ የለን። ክንደይ ዳስ ድዩ ዝስበር ዘሎ ኣብዚ ሕጂ? ማይ ኣብ ክረምቲ ኣብ ጉንበት ትገብር መርዓ ዳስ ምገበርካ ዳስ ስበረካ። ደሓን እቶ ሆቴል ኢሎም ሎሚ መፂኦም ኣለዉ። እዚ ናይ ሆቴል ጥዑም ድዩ? ኣነባብርኡ ይጥዕምን እኳ እዚ ጓንኡ ብዙሕ ስኺ ትፈትውዮ ትኾን እምበር ኣነ እኳ ብዙሕ ባህ ይብለንን። እወ ብዙሕ ክስታይ ኣይኮን ናይ ሆቴል መርዓ። ንመርዓ ክትብል ትኾንካሲ ውሕልነት ናይታ ኣደ፣ ሽሻይ ናይታ ኣደ፣ ኣገባብ ናይታ ትገብር ዘላ ክማላእ ኣለዎ። ሎሚ ስዋ ጾሚቓ ዘይትኽእል ብናይ ግበራለይ ዋ ሰበይቲ ሰበይቲ ጸዊዓ ስዋ ክትጸሙቕ፣ ሰበይቲ ሰበይቲ ጸዊዓ እንጀራ ክሰንክታለይ ዋ እንታይ ማለት እዩ እዚ? እሞ መልክዕ ደኣ ሃብኒ እምበር ውሕልናስ ካብ ጎረቤተይ ዶ ኣይተባህለን? እሞ እንታይ ድዩ ውሕልናስ ካብ ጎረቤት፣ እታ ጎረቤትኩ ወሓለላ መልክዕ ግን ሂብክሎ ናታ ርኢኺ ግን ባዕልኺ ትስንክቲ እንዳበልክ እንዳተማሃርክ እንዳተማሃርክ እንዳተማሃርክሲ ባዕልኺ ትኽእሊ ማለት እኮ ኢልዋ እምበር ወሓለላትኒ ጎረቤት እሞ መመፂ ክሰንክትለይ ክብላ እየ። ሕለፍዮ ኣይኮነን። እኮ ኣይኮነን። ስለዚ እንተሪኢኽዮ ሲ ንዒ ግበርለይ ንዒ ቧ ንሰበይቲ ዶ ሰበይቲ ትምዕዳ ብመኾስ ገይራ ዘይተኳድዳ እኳ ይበሃል ኣበሃል ኣሎ። ኣብ መገለለ ዝበሃል ዳሕራይ ክንበፅሖ ንኸውን። ሕጂ እቲ ናይ ሰበይቲ ነገር ክግበር ዘለዎ ዝበሃል ባዕላታ ደቀመማ ቃሚማ ንፀብሓ ዝኸውን ንስዋኣ ዝኸውን ንጣይታኣ ዝኸውን ነቲ መርዓ እቲ ሰብኣይ ከዓ ንዳሱ ዝምልከት ንሜድኡ ነቲ ጓይልኡ ዝምልከት ናይ ገዝሙ ዝምልከት ናይ ዝተፈላለዩ ኣገባባት ነቲ መርዓ ዝምልከት ክገብር ደኣ እምበር ከይድካ መርዓ ከም ዕዱም ኮንካ ብሆቴል ኩይጥ ኢልካሲ መርዓ ዋ መርዓ እኮ መርዓ ክኸውን ኣለዎ። ክደክም እኮ ኣለካ መርዓ ክርዳእ ከሎ እቲ ወላዲሲ ክርድኦ ኣለዎ ደኺሙ ወዱ ከም ዘመርዓዎ እምበር ክዳን ቀቀይሩ ምምፃእ ኣይኮነን። ባድላኻ ትቢልካ ክረባታኻ ተሓንጊጥካ ሽፎናን ጥልፋን ተተጎልቢብካ ወርቂ ክንድዚ ተኾሚርካ ከፈር ክመስል ባርና ክመስላ ከምዚ ኢለኒ ዋ ዋ ዋ። ብዝኾነ እቲ መርዓቲ እየ ዘዕለክ ዘለኹ ነዚ መርዓ እዚ ይኮንኩን ክትፈልዮ ዘለኪ ስእሊ ነቲ ነው ነበረ መርዓ ብሰቲ ተነስነሰ ብቆፅሊ ዘረፍረፍ ቴንዳ ዘይኮነ ቆፅሊ ጌርካ ዝስራሕ ዳስ ኪላዓው በልዮ ካልእ በልዮ ምፅኢኻ ዋ እንታይ ክትብሎ ዘለኸ ዋላ ክትኣትዎ ከለኻ እኮ ይሰቲ እቲ መርዓ። እቲ መርዓሲ ለምለም ይኸውን። ብለምለም ዳስ ብኮበሮ ለጋስ ገለ ንብል ኢና። ለምለም ዳስ ዘብሎ እኮ እቲ ላዕሊ እቲ ብቆፅሊ ዝተሰርሐ ዳስ ሪኢኺ ትፈልጢ ዶ? እወ እወ። ትፈልጢ ኢኺ? እፈልጥ እየ። በቃ ኣነ ብኸማይ እየ ተመርዕየ። በለፀ። ዝኾነ እቲ መርዓ ንጥሪ ይቁፀር። ኣብቲ ጥሪ ከዓ እታ መዓልቲ መዓልትን ከልብን ከይጸዋዕካ እዮም መጺኦም ዝበሃል፣ ኣደ መርዓት ንመርዓ ዝኸውን ነገራት ክትቀራርብ፣ ኣቦ መርዓት፣ ኣቦታት ሕጽይቲ ዘላ ማለት እዩ፣ ንመርዓ ዝኸውን ነገራት ክቀራርብ፣ ኣቦ መርዓ እውን ከምኡ፣ ኣደ መርዓ እውን ከምኡ ነቲ መርዓ ዝኸውን። ኣብዚኣ ሕጂ እንዳ ጓል ወይ ዓዲ ጓል ንዓዲ ወዲ ክእዝዝዎም መሰሎም እዩ። ገና ስጋብ ጓሎም ዘይሃቡ፣ ዘይወሰድዋ ዘሎ፣ እታ ጓል ስጋብ ዘይወሰድዋ፣ ሓሙኻ ጸባ ደርሆ ይኣዝዝ ካብ በሃል፣ ነቶም እንዳ ወዲ ክእዝዝዎም ይኽእሉ እዮም። ዓጺደ ሓግዙና፣ በቲ ማእኸላይ ገይሮም። ዝመጽእ ዘሎ ሰሙነ ከምዚኣ ዝበለት ግራት ኣላና እሞ፣ ሓደ ሓሙሽተ ጎበዝ፣ ሽዱሽተ ጎበዝ እንዶ ስደዱ፣ ነዛ ግራት ሓግዙና በልዎም ይብሎም። ይእዝዙ። ከይፈተው እቶም እንዳ ወዲ ይፍተው ይፍተው ነታ ጓል ከብሉ ይመጹ። ይሰዱ። ዕንጨይቲ ከምዚ ኮይንና እሞ ክንድዚ ዝኸውን ኣድጊ ዕንጨይቲ እንዶ ሓግዙና በሎም ይመጽእ ዕንጨይቲ። ስጋብ እታ መዓልቲ መርዓ ከምዚ ኣቢሎም ይእዝዝዎም። እዚ ኩሉ ተደሚሩ ግን ኣብታ መዓልቲ መርዓ ደሃይ ይገብር እዩ። እዚ ኩሉ ድኻም ስቕ ኢሉ ንኾንቱ ኣይኮነን። እቲ ክእዝዝ ከሎ ኣቦ ጓል ስቕ ኢሉ ኣይኮነን ዝእዝዝ። ለባም ስጋብ ዝኾነ ለባም እንተኾይኑ ኸዓ እቲ ዝገበርዎ ኣበርክቶ ኣብቲ ገዝሚ ኣጥቕልል ኣቢሉ፣ ኣበርክት ኣቢሉ ኸዓ እንሆ በረከት ይብሎም ማለት እዩ። ሕጂ ሲ ስቕ ኢልካ ኣይኮንካን ትእዝዝ፣ ክትእዝዝ ተኾንካ ክትህብ ምዃንካ ትኽእሎ ኢኻ ትእዝዝ። በቃ ትኽእሎ ኢኻ ትእዝዝ። እንተ ደኣ ዘይትገዝምኻ ክንድኡ ጉባዝ ኣስፊርካ፣ ክንድኡ ዕንጨይቲ ኣምጺኦምልካ፣ ረላም እውን ድራርኩም ሒዝኩም ምጹ ትብል ኢኻ። ብዙሕ ኣሎ ትእዝዞ። እዚ ኣሕሊፍካ ስቕ ኢልካ እንተ ደኣ ሰዲድካዮም፣ ቁሩብ ገልጠምጠም ኣብቲ ውራይ። ገዝሚ ካብ ኣልዓልካዮ ከለኻ በል፣ ነታ ኣብኣ ጓል ንብጻሕ፣ እንታይ ናብ ገዝሚ ትእተው፣ ቅድሚ ገዝሚ ብዙሕ እዩ ዘሎ። ቅድሚ ገዝሚ ብዙሕ እዩ ዘሎ። ሕጂ መዓልቲ መርዓ ቆጺርና ኣለና። ብድሕሪኡ ክልቲኦም ምድላዋቶም ይገብሩ። ኣብ ከምዚ ኩነታት ሰሙን ክተርፎ ከሎ እንታይ እዩ ዝመጽእ? ምቕንጣጥ ይመጽእ። ምቕንጣጥ። ምቕንጣጥ። ገለ ዶ ምቕንጣጥ ክበሃል ሰሚዕኪ ትፈልጢ? ሰሚዐ ፈልጢ እየ። ከምዚ ሎሚ ብራይዳል ሻወር ዝብልኦ ዘለዎ ድዩ? ቅድሚ መርዓ ዝግበር ነታ መርዓት ህያባት ተበርክተላ። እንታይ ይብልኦ ኣለዋ? ብራይዳል ሻወር ይብልኦ ነታ መርዓት ቅድሚ መርዓኣ። ህያባትካ ተበርክተላ ገለ ኣጋጣሚ ትገብር ማለት እዩ። ሎሚ ምናልባት መልክዑ እንዳተቐየረ ከይዱ ክኸውን ይኽእል እዩ። ናብ ውራይ ገጹ፣ ምግፍፋሕ ገጹ ከይዱ ክኸውን ይኽእል እዩ። ከምኡ ኮይኑ ይስምዓኒ። እወ፣ ስእሊ እውን እንታይ እዮም ዝብልዎ? ስእሊ እውን ጀሚሮም ኣለዉ እዞም ሰኣልቲ ቅድሚ መርዓ፣ ናብቲ በረኻታት ወሲዶም ሰኣኢሎም ሽም ሂቦሞ ኣለዉ። ብዝኾነ ምቕንጣጥ ትርጉም ዘለዎ እዩ። ምስ ደርፊ እውን እታ መርዓት፣ እታ ሕጽይቲ፣ ተሓጽያ ዘላ ቆልዓ፣ ኣብዚ ተሓናቒት መስቀል ኣለዋ። ስለ ዝተሓጽየት ከኣ ነብሳ ክትኣሊ እያ ትጅምር። ትዝክርዮ ትኾኒ ኢኺ፣ ንስኺ ምስ ተሓጸኺ፣ እንታይ ጌርክስ ኣብ ነብስኺ መጺኺ ክትግምግምያ ትኽእሊ ኢኺ ማለት እዩ። ሽዑ እያ ጓል ነብሳ ከተልዕል ትጅምር። እንተ ደኣ ተሓጽያ፣ ንጓል ተሓጺኺ ንግራት ተጻሂኺ በላ ዝበሃል እኮ፣ ነብሳ ከተልዕል ምስ ጀመረት፣ ፍርዝዕ፣ ፍርዝም፣ ገለ እንዳበለት፣ ብነብሱ ሲ ይካወነላ እቲ ዝኾነ። ይመልኣላ ከኣ እቲ ነብሳ። ንሳ እውን ትድርብ። ሕጂ ትጽብቕ ከኣ። እዚ ጽባቐ እዚ ግን ተለሚዱ ጸኒሑ። ተለሚዱ ጸኒሑ። ተሓናቒት መስቀል ኣሎ ኣብዚ። ኣብዚ እውን ገለ ነገር ትገብር እያ፣ ዝኾነ ስቑሬን ከምዚ ናይ ሎሚ ክስታይ ዘይኮነሲ፣ ወላ ሓጺን ይኹን ገለ መለ ዘሎ ገለ ነገራት ትገብር እያ። ብዝኾነ ጽብቕቲ ኮይና ትረአዮም ትጸንሕ። ጽባቐኣ ግን ተለሚዱ። ተለሚዱ ሰብሲ ለሚድዎ ጸኒሑ። ስለዚ ዝተለምደ እዚ ክድምሰስ ተኾይኑ ክትቅንጠጥ ኣለዋ፣ ክትከፍእ ኣለዋ። ኣብ መዓልቲ መርዓኣ ሓድሽ መልክዕ ተቐይራ መታን ክትመጽእ ክትረአ። እቲ ምቕንጣጥ እዚ እዩ፣ ካልእ ኣይኮነን። ምቕንጣጥ ዝበሃል እቲ ዝነበረ እቲ ቁነኖ ነበረት ጋመ ኹን ዋላ ድፍኖ ኹን ካልእ ኹን ትቁነኖ ትገብሮ ዝነበረት ኩሉ እዚ ይቕንጥጣ። ቀንጢጠን ኣብዚ ማዕተብ ዝነብሩ እዚኣ ንእሽተይ ክስታይ ኣሲረን ሽንፋዕ ዝመስል ገብራላ፣ ገለ ገብራላ፣ ንደገ ውፅየን እየን ከዓ ኣብ ርእሳ መሶብ ኣሰኪመን፣ ሃንዛ ገይረን፣ ሕብሽቲ ሕምባሻ ገይረን እንዳደረፋ እየን ዘውፅኣ ካብ ገዛ። ናብታ ዓዲ ሰብኣያ ገፃ እየን ኮፍ ዘብልኣ ዘመልክታኣ። ሽዑ ብኡ እንዳደረፋ፣ ኣብ ጉንዲ ኢደይ ብነቲ ዓለሚነ፣ ኣጆኺ ሓፍተይ በዚኣ ሰሙን ኢለን ደርፋላ። ኣጆኺ ትፍርሒ ማለት እየን። ካብዚኣ ዝኔውሲ ትፍርሒ ትመጽኣኪ ዘላሲ ትፈልጥያ ኢኺ ኢለን ይጅምራ ማለት እዩ። ኣሎ ብዚ ደርፍታት ገናጺልና ክንሪኦ ንኽእል ኢና። ኣዋ፣ ትመጻ ካልኣይትና ዘላ። ወሪዳ እያ። ቁርሲ ቡና ንሓዝ። ክብረት ሃበልና ጓል። ሃንዛ። እንዳሓዝና ኸ ቁርሲ ቡን። ሃንዛሲ። ጥዑም፣ ኩሉ ጥዑም። ንምንታይ ከምኣ ትገብራ? እታ ናይ ኣፋ ጸናሕት ገፈል ንኽትእለ ድያ? ጥዑም። ጥዑም ሃብኩም። ውሕልነት ይበል። እንዳረኣናዮ ነዚ መጽሓፍ ምኻድ እውን መዘኻኸሪ ክኾነና ስለ ዘለዎ፣ ኣብቲ ናይ ምቕንጣጥ እንታይ እንዳተባሃለ ይድረፍ? እዋ። ከምታ ጀመርኩልኪ፣ እዋ። ኣብ ገጽ 69 ኣላትክ እንተሪእኽያ ብዛዕባ ምቕንጣጥ እዋ፣ እዋ። እንታይ ይበሃል፣ እንታይ ይዝረብ፣ እቲ ዛንትኡ ኣብኡ ሰፊሩ ኣሎ። እዋ። ኣብ ከብዲ ኢደይ ነቲ ዓለም ኢነ፣ ኣጆኻ ሓፍተይ በዚኣ ሰሙን እየ ተባሂሉ። እዋ። ኣብ ከብዲ ኢደይ ነቲ ዓለም ኢነ፣ ኣጆኻ ሓፍተይ በዚኣ ሰሙን እየ ተባሂሉ ይድረፍ። ኣጆኺ ማለት ሲ፣ እቲ ስክፍታታት ክስቀንጥጥ እዮ እዋ። እብላ ኣለዋ። እዛ ዲኖ ክምነውያ እየ፣ እዛ ዲኖ ክምነውያ፣ እንድሕሪ ከይድክስ ሓዳር እያ ይብላ። እዛ ዲኖ ሕጂ ሻርብ፣ እዛ ዲኖ እዚኣ ትርእያ ዘለኺ፣ እዋ። እዛ ግርማኺ፣ እዛ ጽባቐኺ፣ እዛ ክስታይኪ፣ እዛ ሕጂ ጓልነትኪ ዘላ፣ እታ ግርማ ጓልነትኪ። ምነውያ፣ እዋ። ሕጂ ምነውያ፣ እንድሕሪ ከይድክሲ ሓዳር እያ። ሓዳር እንተኸይድካ እያ፣ እዋ። ናብ ቆልዓ፣ ወዲ ቆልዓ፣ ናብ ውላድን ሓዳርን ከምቲ ትደልዮ ስለ ዘይኮነልካ፣ እቲ ናብ ራዕኻይ። ናብ ጓልካ ክትምለስ ንድሕሪት እዋ። ስለ ዘይከኣል፣ እንድሕሪ ከይድክስ ሓዳር እያ። ኣሽንኳይ ዲኖ ናይ ዘመርዑት እየ፣ ዕንቁ ባይሪ እኳ ዘይመነወት እየ፣ ከኣ ይብልኣ ኸኣ። ኣሽንኳይ ዲኖ ናይ መርዑት እየ፣ ኣብ ግዜ መርዓ ከም ዝግበር ነጊርና እዋ። ነርና፣ ኣንተ ወይ ተዘራሪብና እዋ። ነርና ቅድም እዋ። ኣቢልና። ዕንቁ ባይሪ እኳ ዘይመነወት እየ፣ ብጓላ ከላ ብቆልዓ ከይተሓጽየት ከይተበለት ከላ ዕንቁ ባይሪ ዕንቁ እያ ትገብር ኢልና ነርና። ሕጂ እንታይ ኢለን ደርፋላ ኣለዋ? ኣሽንኳይ ዲኖ ናይ መርዑት እየ፣ ዕንቁ ባይሪ እኳ ዘይመነወት እየ። እዛ ዲኖኺ፣ እዛ ዲኖኺ ኣይመነኽያን ዲኺ? ሕጂ እሳ ትነብዕ። ከምዚ ክበሃል ከሎ መቸም እዋ። ናይ ሎሚ እንዳሰሓቅካ ካዕካዕ እንዳበልካ እንታ ናይ ሎሚ እኮ የስደምመካ እኮ እዩ። ካብ ስድራኻ፣ ካብ ስድራኣ እንዳተፈለየት ኣዕብዮም፣ ኣምሂሮም፣ ኣብ ዝብጻሕ ኣብጺሖም፣ ከዲኖም፣ ቀሊቦም፣ ካብዚ ናብቲ ሓደ ስድራ እንዳሰደድዋስ ትስሕቕ። ትስሕቕ ከምዚ ጸሊኣቶ ዋይ መሪሩኒ እዩ ነይሩ ኣነስ እንዳ ስድራይሲ እንቋዕ ወዮ ተሃረማና ወዮ ትድስቓና ካብ ሎም ምሸት የጓሕ ምድሪ ቤት ስልክዓ ማለት እዩ። ኩሉ እኮ እዩ። የዕቢኻ ከምዚ የዕቢኻስ፣ ሕጂ እቲ ቅድም ረኣዮ፣ ሕጂ እቲ እወ፣ እወ። ነበረ እዋን፣ ይነብዓ እምበር ይበኽያ፣ ከም ሕሱም እምበር፣ እወ። ይነኽነኻ እምበር፣ ይነኽነኻ፣ ፊቕ ይብላ፣ እቲ ዘዕበይዎን ስድራ እወ። ይገድፍኦም፣ መሓዙተን ገዲፈነን ይኸዳ፣ ዕቡነን ገዲፈን ይኸዳ ኣለዋ፣ እታ ምድሪ ቤተን ገዲፈን ወላ እታ ዝኹስትራላ ነበራት፣ መኾስተር እኮ እየን ዝዝክራ ዘለዋ። እወ። እዘን ናይ ሎሚ ኣዴታት እየ ዝብለኪ ዘለኹ፣ ኣዴታተን እወ፣ ዓበይቲ እወ። ኣዴታትና እወ። ዓባያት ኮይነን ዘለዋ፣ ካብአን ንድሕሪት ዘሎ እሱ እየን ዝብላ ነይረን፣ ከምኡ እየን ዝኾና ነይረን። እወ። እዛ ዲነይ ዲኖ ቤተይ ኣዲነይ ርኢኺ እንዶ መሓዙተይ እንዳተባሃለ ዝድረፍ፣ እዛ ዲነይ ዲነይ ብተይ ዲኖ ብተይ ረኣያ፣ እታ ብተይ ናይ እንስሳ እዩ ደይለኪ ነይራ ዓንተወይ ነዛ ዲኖ። እወ። ካብ እንስሳ ኣርባዕተ እግሪ ምጨርኡ ዘለዋ እየ ትብላ። እዛ ዲኖ ዲኖ ብተይ ዲኖ ዶ ርኢኽን መሓዙተይ ትብለን ንሳ ኸዓ። ንሳ ኣይኮነትን ትደርፎ ዘላ፣ ንሳ ከም ትደርፎ ዘላ ገይሮም ገይረን እየን ንሰን። እቲ ምድፍናቓ፣ እቲ ብዛዕባ እቲ ናይ ኣነባብራ ናይ ጓልነታ ከምኡ ከም ዝስምዓ ተፈሊጡ እዩ እዚ ኢላ ከም ዝድረፍ። ሻምኖ ጓል ሻምኖ ዲኖ ሽራራ ዶ ይምኖ? ኣይምኖን እዩ ዲኖ ሽራራ። ብጓልካ ኮንካ ክትነብር፣ ብድንግልካ ኮንካ ክትነብር እኮ ዋ ካልእ እዩ ዝኽእሎ። ካልእ እያ ትኽእሎ፣ እተን ዝኽእልኦ ኣምላኽ ይሓግዘን ንብል ብኡ ጌርና። ኣሜን። ግን ረኣዮ እቲ ትርጉም ኣለዎ። እቲ መጻጻ ናይቲ ደርፊ ክነውሓና ስለ ዝኾነ እዚ ብዙሕ እዩ ድሓን ቀስ ኢልኩም ትርእይዎ፣ ቀስ ኢልክ ትርእዮ ድሓን። ናይ ሓማት ኣሎ፣ ናይ መርዓዊ ጸርፊ ኣሎ። ኣብኡ ኮይነን ሲ ዘርክባሉ ዘየለዋስ ኣብዚ ኮይነን ሲ ይጸርፍኦ ነቲ መርዓዊ። ገና ይረኣዮ እንታይ ይመስል። ምኽንያቱ ይወስደለን ኣሎ መሓዘን። መሓዘን፣ ልክዕ። ስለዚ ምቕንጣጥ ኣብዚ እዋን እዚ ሕጂ ቀንጢጠን፣ ድዕባሎ ከምዚ ድዕብል ድዕብል ኣቢለን ናይ ሓራስ ይቑንና። መልክዓ ይሃስስ፣ ዘይንሳ ትመስል። ስቕ ኢልካ ሓንቲ ክፍእቲ ኮይና ትረአ፣ ትቕኒ። መልክዓ ዘይብላ ኮይና መልክዓ ዘይብላ። ሰሙን እዚኣ ትሕረም። ትሕረም ከኣ። ምሕራም ትፈልጥዮ ዶ? እወ። እንታይ ምሕራም? በዚ ኣጋጣሚ እንዳሓተትና ከኣ ክንከይድ። ኣብ ዓዲ ሕማኣ ምስ ከደት ንስድራኣ ንኸይተሕፍር፣ ንዓኣ እውን ንኸይትሓፍርሲ፣ ካብ ገለ መለ ካብ እኽለ ማይ ተሓሪማ ትቕኒ። እንታይ ዓይነት ደኣ ትምገብ ደኣ ካብ እኽለ ማይ ሰሙን ሙሉእ ደኣ እንታይ ትበልዕ? ሕሾ ወዲ ሕሾ ትበልዕ መስለኒ። ዋ ሕሾ ደኣ ካብኡ ንላዕሊ እንታይ ሕሾ ክትደግም? ዳጉሻ። ብዝኾነ ካብ ልስሉስ ነገር ትሕረም። ካብ ልስሉስ ጽቡቕ ኣለኺ። ነገር፣ እሱ እዩ እወ። እቲ ምሕራም እንታይ እዩ? ምስ ከደት ናብቲ ከርሳ ንቕጽ ክብል። ከርሳ ክነቅጽ፣ ከርሳ እወ። ክነቅጽ። እወ። ኣብኡ ምስ ከደት 10 ግዜ ንደገ ክሸይን ክሸይን ከይትብል ሽንቲ ከይትብል። ከይትሸይን፣ እወ። ጸሓይ ከይሃርማ፣ ጸሓይ ክትህረም ስለ ዘይብላ መርዓት ኮይና፣ እወ። ጸሓይ ከይሃርማ፣ ሽንቲ ሽንቲ ከይትብል፣ ደገ ደገ ከይትብል መታን ነብሳ ንቑጽ ጨው ዘይብሉ መግቢ፣ ጨው ዘይብሉ ቅጫ፣ ቅጫ ዳጉሻ እንዳበልዐት ዳጉሻ፣ እወ። ነታ ሰሙን እዚኣ ትሓልፋ ማለት እዩ። ነታ ሰሙን እዚኣ ከርሳ ይተርር፣ እወ። ትርር ይብል እቲ ከርሳ። በዚ ተሓሪማ ትቕኒ፣ ብቐጥታ ድሕሪኡ እንታይ ኢና ንብልና? ሰሙን ኢና ኢልና ዘለና እዚ ናይ እወ፣ ምቕንጣጥ። ሰሙን ድሕሪ ናይ ሰሙን ምቕንጣጥ። ናብታ መርዓ ኢኻ ትኣቱ፣ ናብ ቀዳመ ሰንበት ኢና ክንኣቱ። እወ። ኣብዚኣ ድዕባሎ ተቆኒና ከፊኣ ኣብዚ ሽንፋእ ገይረናላ የብላን። መልክዓ ንዓ ክትሪኣ ከለኻስ እንታይ ደኣ ሓሲምዋ እዛ ቆልዓ ደኣ እንታይ ወሪድዋ? ጋሻስ ከምኡ እዩ ዝብላ። እወ። እዚ እቲ ምቕንጣጥ እንታይ ኢለኪ ጸኒሐ ትርጉሙ? ተሓዲሳ ኣብቲ መዓልቲ መርዓ ተቆኒና፣ ወርቂ ገይራ፣ ተኳሒላ፣ ተሓኒና ክትሪኣ ከለኻ ኮፍ ክትብል ማርያም፣ ደው ክትብል ኪዳነ ምህረት ትመስል ከምዛ ከማኺ ሽዑ። ጠቕላላ። ሕጂ ወለ እታ ክንደይ ደኣ ክንደይ ትጽብቕ መርዓት ደኣ ትበሃል ትኽእል ማለት እዩ። እወ። ሕጂ ትሽፈን እያ ብዙሕ ኣይኮነትን፣ ግን እቲ ምሽፋና ነቲ ክስታይ ኣይኮነን፣ ትረኣያ ገጻ። ሽዑ ኸኣ ጥሽ ኣትያ ኣላ፣ ካልእ ኣሎ ኩሉ እዚ ግምት ኣእቲኺ ረኣያ። ሕጂ እወ። እንታይ ትመስል ኣብኡ ከለኺ ረኣያ፣ እዛ ነብስኺ እንዶ ረኣያ ሽዑ። እወ። ኣብኡ እንዶ ግበርያ እታ ነብስኺ፣ እወ። ከመይ ነርኪ ሕጂ ከመይ ኣለኺ ምስ ተቆነንኪ እንዶ ረኣዮ። ሓቂ። ንጓልሲ ጓል ኣንስተይቲ ክትቁነን ከላ እሞ መርዓ ረኣያ እሞ መልክዓ ርኢ እሞ ብልየ ናብዚ መርዓ ዝኾንኦ። ኣቤት ዝግርሞ። ኣቤት ግርማ። ሓቂ። ሕጂ ከምኡ ንሳ ኸኣ ክትግርም ተባሂላ እያ ትቕንጠጥ እምበር ካልእ ትርጉም የብሉን እቲ ምቕንጣጥ ንብሎ ዘለና። ስለዚ ቀዳም ምሸት ትኸውን ጸዋር ሕጸ ወይ ከዓ ሕልፎት ዝብልዎ ይመጽእ። ብዛዕባኡ እንተሃልየኪ ሕቶ ትርዳእኪ ተኾይኑ ኸኣ ክንሓልፎ ንኽእል ኢና ቀዳም ከይንሓልና። ትሕልፎት ዝበሃል ንሳ ምናልባት ክንትንክፋ እንታይ እያ ትርጉማ፣ እንታይ እዩ ኣገዳስነቱ? ሕጂ ምቕንጣጥ ተዛዚሙ ተደሪፉላ ኣሎ ከም ዝበልናዮ ብዙሕ ደርፊ ተደሪፉ ከምኡ ኣቢለ ንመርዓዊ እውን ኣብ ዘየርክባሉ ኣብዚ ኮይነን ይፀርፍኦ ዝብልኦ ንቡር እዩ፣ ሕርቃን ዘምፅኦ እዩ። ጓል ዓደን ወስደለን መሓዘአን ወስደለን ስጋብ ዘሎ ዓንፆ ዓንፆ ንማዕፆ ስለ ዝኾነ ይብልኦ። ዝኾነ ኣብቲ መፅሓፍ ስለ ዘሎ ንዕኡ ከተንብብዎ ወይ ከዓ ትደርፍኦ እተን ዝፈልጥዎ ክነግራኹም ይኽእላ እየን። ብድሕሪኡ ዝተርፍ ናይ ፅምቋ ስዋ ኣሎ ኣብቲ መንጎ ኣብዚ መፅሓፍ ሰፊሩ ስለ ዘሎ ብዛዕባ ደርፊ ብዛዕባ ፅምቋ ስዋ ምትሕጋዝ እዩ መርዓ። መርዓ ኣብ ገዛ ክኸውን ኣለዎ ዝበልኩኻ ዓንተቦይ ጎረቤትካ እዩ፣ ቀንዲ ሓውኻ ጎረቤትካ እዩ። ሓቂ። ሕገ እኮለ ጉዛይ ሲ ኢሎም ሕገ እኮለ ጉዛይ ፅቡቕ ነይሩ እንታይ እሞ ክዓብስ ጎረቤት ይረስ ዘይበሉ ይበሃል። እቲ ሕጊ ናይ እንዳባ ናይ ቀደም ዝነበረ ሲ ፅቡቕ ነይሩ ኢሎሞ። እዋ። እንታይ እሞ ክዓብስ ጎረቤት ይረስ ይረስ ዘይበሉ። ዘይበሉ። ሓውኻስ ጎረቤትካ እዩ። እሶም ካብኡ ዝቐርብ ሓውካ ሓው ይረስካ የለን። ኢሎም ሓው እዩ ዝወርስ ኢሎም። እዋ። ሕጂ ከዓ ሓው ዝበሃል እቲ ይኮነ እቲ ይኮን ጎረቤትካ እዩ ሓውኻ። እዋ። ውራይ ክትገብር ከለኻ ይግፋሕ ይፅበብ እቲ ጎረቤትካ እዩ ዝረድኣካ። ሞት ክኸውን ሓቂ። ከሎ ጎረቤትካ እዩ ዝረድኣካ። ስለዚ መርዓ ክትገብር ከለኻ እቶም ጎረባብቲ ኢድካ ብፍላይ ሕሉፍ ተኮይኑ ናይ ሰብኣይ ናይ ሰበይቲ ስዋ ክፅሞቕ ከሎ ሕሩጫ ሒዛ ትመፅእ፣ ገሊኣ ሒዛ ትመፅእ፣ ሕምባሻ ሒዛ ትመፅእ፣ ገለ ኣሎ ሽዑ ይደርፋላ የብላላ፣ ንሳ ከዓ ትደርፈለን። ንዓኻትክኔ ንዓኻትክኔ ጎባይ ክሓርደልክኔ እሰይ። ትብለን። ሕጂ እቲ ነዚ ዝገብርኦ ሓጎሳ ናብዚ ናብዚ ሸፈት ተሓጒሰ። ፈትብላ። ንዓኻትክኔ ንዓኻትክኔ ጎባይ ክሓርደልክኔ ኢላ ትብለለን። ዝብል ሹሽ ኣሎ፣ ካልእ ኣሎ፣ ካልእ ኣሎ። ኣደይ ማዓረይ ክንዲ 10 ብዘይባኽን ዘይኾነለይ እንዳበለት ከዓ ትንእደን። ብዘይባእን ክኸውን ኣይክእልን። እዋ። እተን ጎረባብቲ፣ እተን ካልእ እንዳበልካ ናይ ስዋ ኣብ ቦትኡ ኩሉ ኣሎ። እቲ ናይ ስዋ ንግዚኡ ኣብዚ እዋ። እንዳበልና እቲ ምምጓስ ጥራይ ስለ ዝኾነ እዋ። ተዘይሂባተን እውን ገለ ስለ ዝብላ ኣብቲ መፅሓፍ እዋ። ሰፊሩ ኣሎ። እዋ። ብዝኾነ ናብቲ ፀዋር ሕፀ ክንከይድ። ፀዋር ሕፀ ሕልፎት ማለት እዩ። እዋ። ኮይኑ ፀዋር ሕፀ ማለት እቶም እንዳ ወዲ ስልማትን ክዳንን ሒዞም ናብ ዓዲ ጓል ይኸዱ። ዓዲ ወዲ ናብ ዓዲ ጓል ኣዕሩኽ ናይ መርዓዊ ማለት መርዓዊ ምስኦም ኣይከይድን እዩ። መርዓዊ ይከይድን እዩ። ንሱ ንሳቶም ግን እዚ ዝብለኪ ክዳን ናይ መርዓት፣ ስልማት መርዓት ሒዞም ናብ እንዳ ጓል ይኸዱ ማለት እዩ። ክኣትዉ ከለዉ እተዉ ክበሃሉ ከለዉ እቲ ምሸት ማለት እዩ፣ ሕሉፈት እዩ ዝኸውን ዘሎ፣ ጸዋር ሕጸ ተባሂሎም ጸዋራት ማለት እዩ። ክበኣሱ የብሎምን፣ ጓይላ ክጻወቱ ክሓድሩ ኣለዎም። ጸዋራት ማለት እዩ፣ ጸዋሪ ዝመጾም ሽግር ኣብቲ ዓዲ ክገጥሞም ዝኽእል ነገር ሲ ተጻዊሮም ዝሓልፉ እምበር ዝበኣስ ተኾይኑ መጺኡ ዳስ ዘበላሹ፣ እንዳ ሓማኻ ከይዱ ዘበላሽወልካ ዳስ ደኣ እንታይ ክኸውን? ከምኡ እዩ ማለት እዩ። እቲ መርዓዊ እንታይ ከምዚኦም እዩ ማለት እዩ ይበሃል ማለት እዩ። ኣስተውዒልክላ ደለኺ እዚኣ? እወ። ጸዋር ሕጸ ሲ መጺኦም ነቲ ዳስ ከጸብቑ፣ ከማዕርጉ፣ ክጻወቱ፣ ክለሃዩ፣ ከበሮ ክሃርሙ እዩ ዘለዎም እምበር፣ ደቂ እቲ ዓዲ ከኣ ነገር ይደልይዎም፣ ከምዚ ከምዚ ብልዎም፣ ብዝገበሩ ገይሮም ካብኡ እንዳተማእዘኑ እንዳበሉ ብትዕግስቲ ክሓልፉ ተጻዊሮም ክሓልፉ እዩ ጸዋር ሕጸ መጺኦም ዝበሃል። ክኣትዉ ከለዉ፣ ኩሕሎ ብላምፓዲና፣ ትሕሎ ብላምፓዲና እንዳበሉ፣ ኩሕሎ ብላምፓዲና፣ ትሕሎ ብላምፓዲና እንዳደረፉ፣ ራእያ ላምፓዲና ብእዋና ማዕረ ክንደይ ክብርቲ ነይራ። ሎሚ፣ ከምዚ ሎሚ ባውዛ ከይመጸ። እዋን ኣለዎ ኩሉ። እወ፣ ኩሉ ስለዚ ገግዚኡ ጥዑም እዩ። እዚ ይኸውን፣ ይኣትዉ፣ ኣትዮም ድራር ይቕረብ፣ ካብ ርሑቕ ዓዲ መጹ ካብ ብሉ ጌና ጓይላ ኣይተጀመረን። እተን ደቂ ኣንስትዮ ንግዚኡ ኣብቲ ደገ ኣብኡ ጓይላ ትሪም ትሪም ይብል እቲ መንእሰይ፣ ደሓር ይድረሩ። ጸዋር ሕጸ ንዓ ተቖጸ ይብላኻ ኣለዋይ፣ ጸዋር ሕጸ ንዓ ተቖጸ ይብላኻ ኣለዋይ ይብልኦ። ኣእኽለኩም ብልዒ፣ እንታይ ክዓብስ ብልዒ ሓላፋይ ታሪክ ተራፊ እንድዩ። መኣዲ ምስ ተቐረቡ ኢኹም ዝበሃል። መኣዲ ከብልዖም እውን ኣይደልያንን፣ ግን ካብ ርሑቕ ስለ ዝመጹ ተቐዳዲምካ እታ ግቡኦም እዮም ዝገብራሉ። ምኽንያቱ ሎሚ ካብዚ ናብዚ ስለ ዝኾነ፣ ንኣብነት ኣብ ጥቓኻ እንተኾይኑ ክስታይ እዩ። ካብ ርሑቕ ተመጺኡ ግን እኽሊ ማይ ክትቅርበሉ ኣለካ። ጸዋር ሕጸ ንዓ ተቋጸ ይብለኻ ኣለዋ ይብሎ። ተኣብየ ይድንጉይወን የብልዎ። ጸዋር ሕጸ ንዓ ተቋጸ ይብለኻ ኣለዋ ይብልኦ። ሕጂ እዚ ምስ በልኦ፣ ክስዕስዑ ክኣትዉ ክጅምሩ ኣለዎ። ነዛ ሓፍተይ ነዛ ዝፈትዋ ኮኾብ ሰማይ ሒዘ ክኣትዋ ይብልዋ። ሕጂ ራእዩ ማዕረ ክንደይ ነታ መርዓት ነታ ትምርዖ ዘላ፣ ነዛ ሓፍተይ ነዛ ዝፈትዋ ኮኾብ ሰማይ ሒዘ ዶ ክኣትዋ ኢሎም ጓይላ ሓደ ኢሎም ይጅምርዎ ማለት እቲ ጓይላ። በዚ ነዛ ሓፍተይ ነዛ ዝፈትዋ ኮኾብ ሰማይ ሒዘ ዶ ክኣትዋ ኢልካ ሹሽ ይበሃል። ደርፊ መጽእ፣ ደርፊ መጽእ፣ ደርፊ መጽእ፣ ሙሉእ ለይቲ ኣብ ደርፊ ሆ ክበሃል፣ ጓይላ ክህረም፣ ከበሮ ክህረም ይሕደር ማለት እዩ። ኣሰይ ከበሮ ይበሃል። ንፉዓት ተኾይኖም፣ ወቃዕቲ ከበሮ ንፉዓት ተኾይኖም፣ ኣሰይ ከበሮ፣ ኣሰይ ከበሮ ይብልኦም እተን ደቂ ዓዲ። ወናማት እንተኾይነን እንካ ግደፍዮም፣ ምስኦም ውድድር ኣሎ። ወናማት ተኾይኖም ኣዋልዶም ኣወዳቶም ምስኦም ውድድር እዩ ዝሓድር። ከበሮ መቸም ክኣልያ እዩ ዝኽእላ። ክዘልል ኣለዎ ሰብ። ኣየላዕላ ብርኪ ዓርከ ይበሃል። ብርኪ እንተ ደኣ ዘይተላዒሉ እውን ዳሕራይ ክንበጽሖ ንኸውን። ብዝኾነ ሙሉእ ለይቲ ጓይላ ክጽወት ሕደር፣ ደሓር ኣብቲ ወጋሕታ ሓውሲ ሓውሲ ደልያ ነብሲ ይበሃል። ሓውሲ ይበሃል። ናይ ሓውሲ ደርፊ ከኣ ናቱ ደርፍታት ኣሎ፣ ናቱ ዜማታት ኣሎ። እታ ኣደ ከኣ እቲ ናይ ሓውሲ ዝቕረብ ከኣ እቲ ዘለዋ እኽለ ማይ ተቕርብ፣ ጥሕኒ ድያ ተቕርብ ብጠስሚ ገይራ፣ ገዓት ድያ ተቕርብ፣ በብከባቢኡ በብናቱ፣ እንጀራ ድዩ ዝቕርብ በብናቱ ይግበር። ኣብዚ እታ ድሮ ኢና ንዛረብ ዘለና፣ ጸዋር ሕጸ ኢልና ንዛረብ። እዚኣ ናይ ጸዋር ሕጸ ናይቶም ሒዞም ዝመጹ ኢና ንዛረብ ዘለና። ጌና ዕሰለ ክበሃል እዩ። ዘረባ እንተበዚሑ ምርሳዕ ስለ ዝመጽእ ሕተትኒ። ዕሰለ ትብል እያ እታ መርዓት። ቅድሚኣ ግን መሓዙታ ኣብ ገለ ከባቢ፣ እተን መሓዙታ ኣብታ ድሮ ዕንጨይቲ ሒዘን እየን ዝኣትዋ ናብ እንዳ ጓል። ነቲ ጽባሕ መርዓ ዝግበር ጸብሒ፣ መስርሒ ጸብሒ ዝኸውን ዕንጨይቲ የድሊ እዩ። እቶም ኣጉባዝ ዓዲ ኣቐዲሞም ቅድሚ ወርሒ ንናይ ቅጫ ስዋ ዝኸውን ካልእ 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 ኣምጺኦም ኣለዉ። እተን ደቂ ዓዲ ኣዋልድ ግን እታ ምሸት ንሳ ዕንጨይቲ ተሰኪመን ተን መሓዙታ መሮር ውዒለን ተሰሪዐን ምሸት እየን ዝኣትዋ። ቅድሚ እቶም ፀዋር ሕፀ ንሳተን እየን ዝኣትዋ። እንዳደረፋ እየን ዝኣትዋ። እንዳደረፋ ቀልጠው ውዒለን ምፅላለን ውላድ መፅየን ላዕላለን፣ ቀልጠው ውዒለን ምፅላለን ውላድ መፅየን ላዕላለን፣ ኣቀልጠው ውዒልና ንሰትዮ ማይ ሲና፣ ዓደልዋን ወለሎ ኣይተዕለላንዶ ይብላ። ዕልልልል እናበለ መፃየን ህጂ ተሰሪዐን። ኣበይ መዓልክን ኣዋልደየ ማይ ያሆ ማይ፣ ኣበይ በይ መዓልክን ትብለት ታደ ጓልካ፣ ታደ መርዓትካ። ኣበይ መዓልክን ኣዋልደየ ማይ ያሆ ማይ፣ ኣበይ በይ መዓልክን እንዳበለትካ እንዳዘለለትካ ትቕበለን። ብዙሕ እቲ ደርፊ ኣሎ ኣብቲ መፅሓፍ። ዝደለየ ሰብ እቲ መፅሓፍ ስለ ዘለዎ እንዳሓተተ ከመይ እዩ እንዳበለ ክሓትት ከብል ይኽእል እዩ። ኩሉ ከዓ ብሓንሳብ ክበሃል ኣይከኣልን ምስ ንዕሎ ዘለና። እዚ ተባሂሉ እተን ኣዋልድ ሃብኒ ሶለይ ሶለይ ከውርዳ እዛ ላዕሊ ይብለአን። ኣበይ ከም ዘልዕሎ እቲ፣ ኣበይ ከም ዘቐምጥኦ እቲ ተሰኪመኖ እዚ ዕንጨይቲ፣ ንሳ ከዓ ብደርፊ ገይራ ትብላለን። ዘይትዕልላለይ ከመይ ጻሕልኽን ዶ መጉድኽን ሰይረ ይብላ እንተ ደኣ ደንጉየን ከዓ እዚታት ትበሃል። ይቕመጥ እተዋ ይበሃላ። እተዋ ተባሂለን ንገዛ ክኣትዋ ኣለዋ። በረኻ እየን ውዒለን ክድረራ ኣለወን። ሽዑ ተደንጉያተን ከዓ ሃብኒ ሰለይ ሰለይ፣ መሰለይ ባይ ኢለን ደርፋ። መሰለይ ባይ፣ መሰለይ ባይ፣ መሰለይ ይተሓለወለይ ይብላ። እቶም ዓበይቲ ዓዲ ሕጂ ኮፍ ኢሎም ኣለዉ። እንታይ ኢና ንርኢ ዘለና? ኣንታ በረኻ ዶ ኣይኮናን ውዒላ? ኣንታ፣ ዋዕ፣ እንታይ ዝበልዎ? እንተ ኢሎም፣ እዛ ድምፂ እዚኣ ክብሪ ኣለዋ ዓብዪ ኩሉ ግዜ። እዚኣ ክትለዓል ኣደ ጓል ሽዑ ዓቕላ ፀቢብዋ ኣሎ፣ በትን ኣጋይሽ በዚሖማ ኣሎ። ስእሊ እየ ዝበኪ ዘለኹ። ኣጋይሽ ኣለዉ፣ በቲ ኣለዉ፣ በቲ ስራሕ ሃባለ ኢላ እዛ ፃሕለን፣ እዛ ፀብሐን፣ እዛ ሽሻይን ትቕርበለን። በሊዐን የመስግና፣ ይደርፋ ከዓ ብምስግና ከዓ፣ ብደርፊ ከዓ ብምስጋና ከዓ ደሪፈን ከዓ ናብ ጓይላአን ይኣትዋ፣ ናብቲ ንበልናዮ፣ ናብቲ ናይ ፀዋር ሕፀ ንብሎ ዘለና፣ ናብኡ ዝሕወሳ ከዓ እዚአን ከዓ ኣለዋ ማለት እዩ። ስለዚ ሙሉእ ለይቲ ሰንቲ ሓዊሰንኦ ኣለዋ፣ እቶም ፀዋር ሕፀ ኣለዉ፣ ደቂ ዓዲ ኣለዉ፣ ሙሉእ ለይቲ ጓይላ ዝበልኩ ኮኾብ ሰማይ ሒዘ ዶ ክኣትዋ ኢሎም ደሪፎም ኣለዉ። ብኡ ቢልካ ጓይላ ይቕፀል። ሓደሽቲ ደርፍታት ሽዑ ይወፅእ እዩ። ሓደሽቲ ደርፍታት ነቲ ኩነታት ዝገልፅ። እቲ ኩነታት ተሓዋወሰ እንተኮይኑ፣ ናይ ምምሕዳር ፀገም እንተሃልይዎ፣ ናይ ኣነባብራ ፀገም እንተሃልዩ፣ ስእነት እንተሃልዩ፣ ፍቕሪ እንተተሳኢኑ ኣብቲ ዓዲ፣ ኩሉ ኣብቲ መርዓ ክድረፍ ይከኣል እዩ። ሕጂ ገለ ዕግርግር ኣብ መንጎ ንሕና ዘርከብናሉ ንበሎ፣ ዋላ ዘለናሉ ንበሎ፣ ገለ ዕግርግራት እንተ ደኣ ተላዒሉ፣ ኣብኡ እዩ እቲ ደርፊ ዘውፅኦ። መን ኣውፅኦ ኣይትፈልጥና፣ እተን ደቂ ኣንስትዮ ብፍላይ ኣዋልድ ደርፊ ኣዋልድ ኣይፅመዳልካ እዩ። እወ። እዛ ውራይ እዚኣ ምስ ሰላም ተፀጊዓ ይብላ። እንተ ደኣ ሰላም ኣንፈት ዝህብ ኮይኑ፣ ከምዚ ኣብ ዝሓለፈ እዋን፣ ኤርትራን ኢትዮጵያን ዕርቂ ገለ ተባሂሉ ምስ ጀመረ፣ ሓንቲ መርዓ ተገይራስ፣ ኣብታ ደርፊ እንታይ ኢለን ደሪፈን እተን ደቂ ኣንስትዮ? ምክንያቱ ሰላም ጌና ኣይተሰምዐን ኣሎ። ብዛዕባ ሰላምሲ ብዙሕ ተወረየ ነገር ኣይነበረን። ግን በየን እያ መሊቋ መፂኣተን ኣይትፍለጥን። እዛ ውራይ እዚኣ ምስ ሰላም ተፀጊዓ ኢለና። ተረኣኻያስ ድሕሪ ተወሰነስ ኣንፈት ኣንፊተናል። ገለ ነገር እንተኮይኑ ከዓ ማዕረ ማዕረ ከዓ ደርፊ ይድረፍ ማለት እዩ። ስለዚ ሙሉእ ለይቲ ክድረፍ ከሎ እቲ ሓደሽቲ ደርፍታት ተልእኾ መልእኽቲ ዘለዎ ደርፍታት እዩ ዝድረፍ። ነቲ መርዓ ኣምሲልካ ምጓይላ እዩ። መን ኣውፂዎ ይፍለጥን እዩ፣ መን ኣቢልዎ ይፍለጥን እዩ። እቲ ዝምልከቶ ኣካል ከዓ ነቲ ደርፊ ሰሚዑ ከዓ ምምሕዳሩ ተፀጊሙ ሃልዩ ፀገሙ ከመሓይሽ ኣለዎ። መሓድሮ ጥራይ እዩ ዘለዎ ፀገሙ። ህዝቢ ተደኣ ደሪፍልካ ፅባሕ ንግሆ ህዝቢ እውን ካልእ ክብለካ ክእል እዩ፣ ጣዕሞን ኣሎ እሞ ገለ ክለዓል ክእል እዩ ኢሉ ስለ ዘብል ምሕደሩ የተዓራር። ጥዑይ ምሕደራ ተሃልይዎ ከዓ ፅቡቕ ደርፊ ድረፈሉ ከዓ በቲ ፅቡቕ ከዓ ከይድ ማለት እዩ። ሕጂ ሙሉእ ለይቲ ክንብል ከለና እቲ ደርፊ ሓደ ደርፊ ኣይኮነን። ኣብቲ ኣጋወጋሕታ ምስ ኮነ ዕሰለ ይበሃል። እታ መርዓት ዕሰለ ይበሃል ብዘይ መርዓዊ። ኣብ ገለ ከባቢ እዩ እዚ። ኣብ ገለ ከባቢ፣ ኣብ ገለ ከባቢ ከዓ እቲ መርዓዊ ስለ ዝመፅእ ምስ መርዓዊ ዕሰለ ይበሃል። ምስ መርዓዊ። ዕሰለ እንታይ እዩ ትርጉሙ? እወ። ሕጂ ዕሰለ እንታይ እዩ ትርጉሙ? እቲ ዕሰለ ንህቢ ይዓስል እዩ። ሓቀይ? ንህቢ ተዕስሎ ኢኻ። ፍኑው እዩ ጸኒሑ እቲ ንህቢ፣ በቲ ናብቲ፣ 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 ናበይ ይኸይድ ኣንፈቱ? ናብ ዝመርሖ እዩ ዝኸይድ ጸኒሑ። እቲ ጓይላ ከዓ ሓደ ኣትዎ፣ ሓደ ኣትዎ፣ ሓደ ኣትዎ፣ ሓደ ኣትዎ እዩ ነይሩ። ሕጂ ክለዝብ ኣለዎ፣ ክዓስል ኣለዎ እቲ ጓይላ። መን ዋንኡ ክኣትዎ እዩ። ገና ዳሕራይ ዕሰለ ኣብቲ ወራድ መርዓ ክመፁ ከለዉ ዕሰለ ኣሎ እንድዩ? ደርፍታት ኣለዎ ናቱ። ሕጂ ዕሰለ ንብላ ኣለና እምበር ናይዛ ንብላ ዘለና ጋማኹም እየ እኮ እቲ ደርፊ እኮ። ሎሚ ዕሰለ ስለ ዝኾንና ኢና ናብኡ ንዛረብ ዘለና እምበር በቲ ናይቲ እዋኑ ጋማኹም እየ ዝበሃል ሽዑ። ጋማኹም እየ፣ ጋማኹም እየ፣ ሎሚ ዶ ኣይኮነን ጋማኹም። ኣታ ሓፍተየ በጃኺ፣ ሎሚ ዶ ኣይኮነን ጋማኺ ይበሃለላ። ሕጂ ከምኡ ክበሃለላ ኣብቲ ውሽጢ ተዳልያ ከም ዘላ ምስ ተዳለወ እቲ ዓዲ እንታይ እዩ ዝብል እቲ ከባቢ? ኣታ ሓፍተየ በጃኺ፣ ሎሚ ዶ ኣይኮነን ጋማኺ ምስ ተባሃለ ይወፁ። ጋማኹም እየ፣ ጋማኹም እየ፣ ሎሚ ዶ ኣይኮነን ጋማኹም እንዳበሉ ይደርፉ። ትመፅእ፣ ይስዕሳዕ፣ ይስዕሳዕ። ሕጂ መርዓዊ እንተሎ ከምቲ ኣብ ካልእ ከባቢ ምስ መርዓዊ ትስዕስዕ። መርዓዊ እንተዘይሃልዩ ዕሩኽ ንዓ ዘሰንዩ መፂኦም ኣለዉ ካብ ዓዲ መርዓዊ ወይ እውን ደቂ ዓዲ ኣለዉ፣ መሓዙት ኣለዋ። ኣብኡ መኾምቢያ ገይራ ትስዕስዕ። ሌላይ ሰብረኣና ብዙሕ ደርፍታት ኣሎ ናይ ጋማኹም። ሰሌኹም እንተልካ ግን ኣብቲ ናይ መርዓ እዩ ዕሰለ ዝበሃል። ዕሰል ኣብቲ መዓልቲ መርዓ እዩ ኢኻ ክትዓስል ዘለካ። ኣብዚ ጋማኹም እየ ጋማኹም፣ ጋማ ፈሊጥኪ ኣለኺ ዶ ጋማ? እንታይ እዩ ጋማ? ጋማ ዝብዚ ዝኣስርዎ ጨርቂ ኣሎ። እወ፣ ነይራ እኮ፣ ኣምፅኤ ነይረ እኮ፣ ጋማ እኮ ኣምፅኤ ነይረ። ጋማ ትርጉም ኣለዎ። ሱቕ ኢሉ ዝመፀ ኣይኮነን። እቲ ጋማ እንታይ እዩ? ናይ ሓንቲ መዓልቲ ንጉስ እዩ እዚ መርዓዊ እዚ። እዛ መርዓ እዚኣ ናይዛ መዓልቲ እዚኣ ንግስቲ እያ። ዋላ ሓደ እቲ ንጉስ ዝበሃል ቤተ ክህነት ዝተቐብአ እንድዩ ንጉስ ዝበሃል። ንጉስ ሱቕ ኢልካ ኣይኮነን። ንጉስ ቤተ ክህነት ክቕባእ ኣለዎ። ቤተ ክህነት ምስ ቀብኦ ንጉስ ኮይኑ ኣሎ። በዚ ንጉስ እዚ ከዓ ናይ ኩሉ ግዜ ስጋብ ብህይወት ዘሎስ ንጉስ እዩ ንሱ። እቲ ግን ናይታ መዓልቲ ንጉስ እዩ እቲ መርዓዊ። በዚ እቲ ብቤተ ክህነት ዝተቐብአ ንጉስ ክመፅእ ከሎ፣ በዚ እቲ መርዓዊ ክመፅእ ከሎ፣ እቲ ብቤተ ክህነት ዝተቐብአ ንጉስ ደው ኢሉ ነዚ መርዓዊ የሕልፎ። ናይዛ መዓልቲ እዚኣ ንጉስ እዩ እዚ። እቲ ግን ናይ ኩሉ ግዜ ንጉስ። ጋማ እንተሃልይዎም መርዓውቲ ሽፍታ ከዓ ኣይከትሮምን እዩ። ምክንያቱ ፅባሕ ንግሆ እቲ ሽፍታ እውን ኣይጥዕሞን እዩ። እቶም ሸፋቱ እውን ፅባሕ ንግሆ ኣይጥዕሞም። ነዞም መርዓውቲ እዚኦም ተኸይቶም ብኩሉ እቲ ውዳቤታት ኣቢልካ መርዓውቲ ዘይነሓፉ ደኣ እዚኦም ደኣ እንታይ ክንብሩና ኢልካ እውን ዋላ ብዙሕ ነገር። ስለዚ ጋማ ገይሮም ክምርዓዉ ከለዉ ትርጉም ኣለዎ። ጋማኹም እየ ዝበሃል በዚ እዩ። ጋማኦም ኣሲሮም መርዓውቲ ዝመፁ እቲ ሎሚ እዩ ንግስነትኩም ይበሃል ማለት እዩ። ንግስነትኩም ሎሚ መዓልቲ እያ። ሎሚ እያ እታ መዓልትኹም። ሎሚ ደይኮነን ጋማኹም ተባሂሉ ዝድረፍ ማለት እዩ። ስለዚ ብኸምዚ ተባሂሉ ድሕሪኡ ናብ ሓውሲ ጓይላ ይውዳእ። ናብ ሓውሲ፣ ሓውሲ በለት ነብሲ ነዛ ልበይ ፈውሲ እንዳተባሃለ ይሕደር። ጓይላ ተወዲኡ ዕረፍቲ ዘዕርፍ ዝድቅስ ጓይላ ዝወዓለ ዝሓደረ ከምኡ እቲ ውራይ ዝገብር ከዓ ድቃስ የብሉ ውራይ ናብቲ መዓልቲ መርዓ ንሰጋገር። ፅባሒቱ ሰንበት ኮይኑ ኣሎ። መብዛሕትኡ መርዓና ሰንበት እዩ። ናይ ወራድ መርዓ ምምፃእ እዩ ዝጅመር ማለት። ስለዚ ኣብ ወራድ መርዓ በፂሕና ኣለና። ወራዶ መርዓ ክመፁ ከለዉ ሎሚ ኣቦ ምስ ገለ ኣሕዋቱ ኣኮታቱ ተታሒዞም ዝመፁ ዋሕስ የትክሉ። እዚኣ ትርጉም ዋሕስ ምትካል እንታይ ትኸውን? ኣብ መወዳእታ ምስ ኣተሓሒዝካ ከዓኒ መኣዲ ክቕረቡ ከለዉ ብሸሞንተ ይቕረቡ። ብቕዲ ክቢ ኢና ንቕረብ፣ ሳዕስዒትና ቅዲ ክቢ እዩ። ክልቴና ኣጠቓልል ኣቢልካ እንታይ ይኸውን ትርጉሙ? ኣራይ ደሓን። መወዳእታ። እቲ ኣይውዳእን እንዲቲ ያታ ወራድ መርዓ ክንብገሱ ከለዉ ካብ ዓዲ ደቂ ዓዲ እዮም ዘፋንውኣ። ንመርዓዊ ደቂ ዓዲ የፋንውኦ። ሕጂ ውፈርሙ ተገዘም ከብቲ ተገዘም ነፍጢ እንዳበላ ይደርፋ። እንተ ሓወይ ሓለንጊ በለስ፣ ዝሓወይ ሓለንጊ በለስ፣ ውፈርሞ ደሓን ተመለስ እንዳበላ ብዙሕ ሓደ ካብቲ ብኡ ዘሎ እቲ ደርፍታት ይብለኪ ዘለኹ እምበር እንዳደረፋ የፋንኦ። ኣብቲ ጥቓ እንዳ ጓል እንዳ ዓዲ እንተበፂሖን ከዓ እተን ደቂ ዓዲ ከዓ ይቕበልኦ። ይቕበልኦ። ክልቲአን ከዓ ይበኣሳ እየን ነንሕድሕደን፣ ኣይፋተዋን እየን። ብእምኒ በልየን ዝበሃላ። ብዝኾነ ነተን ደቂ ዓዶም ስለ ዝመልኩ፣ እቶም ደቂ ዓዲ እቶም መርዓውቲ ንዐን ተመለሳ ኢሎም ይጓይወን ይምለሳ ንሳተን፣ እቲአን ከዓ ይቕበልኦ። ሕጂ እንዳፀረፋ ይቕበልኦ፣ ንዕኡ እንዳፀረፋ እየን ዝቕበልኦ። ብዝኾነ ድሓር እሶም ከዓ ተሃንዲዶም እዮም። ወራድ መርዓ እንትኾን ከዓ ሓይሊ ይስማዓካ፣ ናብ ካሊእ ዓዲ ኢኻ ትኸይድ ዘለኻ። በቃ ጣሕሸምሸም እንዳበልካ ኣፍራስ ተሃልየን ኣፍራስ፣ ደባሊ ተሃልዩ ደባሊ ሒዝካ ስለ ዝምፃእ፣ ማሰኛ ኣሎ፣ ካህናት ኣሎ፣ ግደፍዮ። እቲ መርዓሲ መርዓ እዩ፣ ወራድ መርዓስ ወራድ መርዓ እዩ። ፍሕፉሕ ዝበለ እዩ። ፍሕፉሕ ዝበለ እዩ። ሕጂ ክረግኡ ኣለዎም፣ ክሃድኡ፣ ክዓስሉ ክኽእሉ ኣለዎም። ክዓስሉ ህድእ ከብሎም ኣለዎ። ከምኡ እንዳበሉ እንታይ ኣትዮም፣ ነቶም ደቂ ዓዲ ከዓ ይፅበይዎም እዮም። ከመይ ኢሎም ክመፁ እዮም? ክርብሹ ድዮም ኣብዛ ዓድና? ብዓዲ መን መፅዮም ክርብሹ? እዛ ዓድና ክትድፈር የብላን ከዓ ኣሎ ከዓ በዚ ከዓ ብዓዲ ከዓ ከምኡ ኣሎ። ሕጂ እተን ኣዋልድ ዓዲ ሕጂ ብዚ ከርግኦም ኣለዋ። ዕሰለ ክብሎም ኣሎ። ዕሰለ ሆ፣ ዕሰለ፣ ዕሰለ፣ ዕሰለ ሆ፣ ብኻ ምስል። ዕሰለ ሆ፣ ዕሰለ፣ ዕሰለ፣ ዕሰለ ሆ፣ ብኻ ምስል ይብሎ። ሕጂ ይኣብይወን ጥሕሱ ይኸዱ ማለት እዩ ኣሎ ክስታይ። ሰለ ሆ፣ ሰለ፣ ሰለ፣ ሰለ ሆ፣ ብኻ ምስል ከዓ ገብርዎ ገለ። ሕጂ ብዝኾነ ከም እንዳበላ የዕስልኦም። ይዓስሉ፣ ይረግኡ፣ ጓይላ ይፃወቱ። ምክንያቱ እቶም እንዳ ጓል ከዓ ክዳለዉ ኣለዎም። እቶም እንዳ ጓል ክዳለዉ ኣለዎም፣ ንወራድ መርዓ መቐበለ ጋይሾም ክስታይ ኮይኑ እተው ክበሃሉ ስጋብ ዘለዎም ጓይላ ክፃወቱ ክኽእሉ ኣለዎም። ኣብዚ የዕስልኦም። ዕሰለ ኢለን ኣለዋ። ዕሰለ ሆ፣ ዕሰለ፣ ዕሰለ፣ ዕሰለ ሆ፣ ብኻ ምስል እንዳበላ ዕስልኦም ጓይላ ይጅመር። ሕጂ እቲ መርዓዊ መን ምዃኑ ኣይፈልጥኦን እየን። ከምቲ ዓንተወይ ዝበልናዮ። ንዘይፈልጦ እየን ክፀርፋ ቀነይ። እወ፣ ሕጂ መርዓዊ ስለ ዘይረኣየኦ፣ ብከተማ ሒዝዋ፣ ብዓዲ ሒዝዋ ዘወር በቲ ባህልና ስለ ዘየፍቅድ መን ምዃኑ ይፈልጥኦን እየን። ይደርፋሉ። ኣሃትኻ ጨላምኒ ቅርሺ ዝቦ ዘማይ ዘርእየኒ ዘማይ ሓዊ ዓይኑ ይብላ። ኣሃትኻ ጨላምኒ ቅርሺ ዝቦ ዘማይ ዘርእየኒ ዘማይ ሓዊ ዓይኑ ይብላ። ሕጂ ዘማይ ዘርእየኒ ዘማይ ሓዊ ዓይኑ ይብላ። ድሓር ንሱ ውፅእ ኢሉ ካብቶም መርዓውቲ ጋማ ኣሲሩ ኣሎ። ኩሎም ጋማ ኣሲሮም ኣሎ። ሓፂን እዩ ዝሕዝ፣ እታ በትሪ ሓፂን እያ። ምፅእ ኢሉ ከምዚኣ ኢሉ ፍታ ቅድሚቶም ምፅእ ይብል። ንሳእየ ንሳእየ ከይትናሳሕ የብልኦ። ሕጂ ክነስእ ኣለዎ ከምዚኣ ኢሉ ይነስኣለን። ድሕሪኡ ፀርፊ የለን። እንተ ደኣ ግቡእ ገይሩ ይፀርፍኦን እየን። እንተ ደኣ ግቡእ ተዘይገይሩ ግን ወድዛ እንታይ ንዕቕኒ ድዩ እንታይ ማለት ሕጂ ኣብዚ ክንዛረበሉ ክስታይ ኣይኮነን እንዳተባህለ ይፅረፍ ማለት እዩ። እንዳተፀርፈ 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 ድሓር ኣዋልዳ ይርከባልካ እዩ። እወ ኣይርከባልካ እዩ እዚ። ድሓር ሆ እተዎ በሃል ሆ በሃል ማለት እዩ። ሆ እንዳበሉ እንዳጨፈሩ ክኣትውሎም። ስቦ ሌጋየው ስቦ። ሕጂ ሓደ ጨፋር ኣሎ፣ በትሪ ሒዙ ግደፍ እዩ። ኣብዚ ተዓጢቑ ኣሎ። ካልኦት ጨፈርቲ እውን ኣለዉ። ደባሊ ኣሎ በቲ ቅድሚት። ኣፍራስ ዘለዎ ዓዲ ተኮይነን ኣፍራስ ብቅድሚት መሪሐን ናብ ውሽጢ እቲ ዳስ እየን ዝኣትዋ። ነቲ ዳስ የዕገርግሮ። ሕጂ ረኣዮ። ነታ ዳስ ይሓዋውስዋ ኣለዉ። እቶም ደቂ ዓዲ ዝስምዖም ስምዒት፣ እቶም ኣጉባዝ ዓዲ ከ ኣሎ። ኣብዚ ከዓ ክልተ ነገራት ክትርኢ ኣለካ ሕጂ ኣብዚ። እቲኦም ኣራግፅ የጥፍኦም ኣሎ። እቲኦም ከዓ ዓዶም ከምኡ ክድንደን ኣይደልይዎን እዮም። ስቦ ሌጋዮ ስቦ፣ ሃሃ፣ ሃሃ፣ ሌጋዮ ስቦ፣ ስቦ ሌጋዮ ስቦ፣ ሃሃ፣ ሃሃ፣ ሌጋዮ ስቦ። ብዙሕ እቲ ናይ ስቦ ትፈልጥዮ ኢኺ። ዓደይ ለምለም፣ ዓደይ ለምለም፣ ዓደይ ለምለም፣ ዓሆሆሆ፣ ኤረይ ለምለም፣ ዓሆሆሆ፣ ዓደይ ለምለም እንዳበልካ ኣንተ ክጥዕም መዓት እኮ እዩ። ኢሎም ናብቲ ውሽጢ ዳስ ይኣትዉ። ኣትዮም ቱታ ክብል ዝኽእል ሓደ ቱታ ዝብል ክህሉ ኣለዎ። ፈኸራ ግደፍዮ፣ ከም ዝበለ የለን። ኣብ መጺኻ ወራድ መርዓ ኮንካ ወራድ መርዓ ክትከውን ኣለካ። ዳስ ፍሕፉሕ ክትብል ኣለዎ። ፍሕፉሕ ክብል ኣለዎ። እተን ዓዲ እተን ኣንስቲ ኣብቲ ዓዲ ዘለዋ ገሊአን ኣዝማድካ ኣዝማድ ነቲ መርዓ ህልዋ ካብቲ ዓዲ ናብኡ ተመሪዐን ዝመጻ በቲ ከዓ በቲ ዝግበር ዘሎ ከዓ በቃ ግደፍዮ ክዳነን ሓፍ ኣቢለን ከም ዝበለ ብታሕጓስ ዕልለን ዝብላ ዘለዋ። ቱታ ይጅምር። ሕጂ ሓደ ኣብቲ ውሽጢ ብድድ ኢሉ ከቢቦም እዮም ዘለዉ፣ ከምዚ ኢሎም ዘለዉ፣ ሕጂ ዘሪኦም ዘለዉ ጭፍሩ ኣለዉ። ቱታ፣ ቱታ ኣነ ወዲ ጎይታ ሓኒቕ ናብ ባይታ፣ ኣነ ወዲ ወይዘሮ ሓናቕ ጎረሮ፣ ለስዮ ለስዮ ኣላሳልስዮ ጨው ኣይተብዝሕዮ። ቱታ ቱታ ታንክታት ተመጻ መሲለን ወኻሩ፣ ኣየራት ተመጻ መሲለን ጨራሩ፣ ኣይንፈርሕና ተባዕ ጀጋኑ። ቱታ እዚ ኣብ ግዜ ገድሊ ንኣብነት እንተኮይኑ ማለት እዩ። በቲ ናይ ቀደም ከዓ እምባ የበሎም ኣይጉነፅን፣ ከውሒ የበሎም ኣይፍለፅን፣ ዕረ የበሎም ኣይምወፅን። ምሳይ ዝቃለስ ናብ ባሕሩ፣ ምሳይ ዝቃለስ ናብ ምድሩ፣ ምሳይ ዝሕምብስ ናብ ባሕሩ፣ ምሳይ ዝሕነቅ ጉሃሩ። ቱታ ቱታ በለ ጎይታ። ሃይ መገለለ፣ ሃይ መገለለ፣ ሃይ መገለለ። ዋ። ውረስ ውረስ ውረስ። ኣንታ ወዲ እረይ ደማሲሳ፣ ኣንታ ወዲ እረይ ደማሲሳ፣ ከዓመሰ ዝበለ ንኸበሳ፣ መዳፍዕኻ እምባታት ዘፍርሳ፣ ንሰንዓፈ ገጠን ተበገሳ፣ ኩላ ሕለበጠን ኣልጊሳ፣ ዓዲ ቀይሕ ገጠን ተበገሳ፣ ኣብ እግላ ጥፍሐተን ሒዘ ነቂሻ፣ ንገሊኣ ኣብረኻ ሓምሰሳ፣ ንገሊኣ ናብ ሓመድ ሓወሳ፣ ነብሪ ዝወረደ ኣንበሳ፣ ዕሰ ዘይብልዎ ንርኹሳ። ውረስ ውረስ። ኣቤት፣ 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 መገለለ ነዊሕ እዩ። ሕጂ ነዛ ዳስ በዚ ዝብለኪ ብዙሕ እቲ ናይ ቱታ ኢሉ ፈኪሩ፣ ድሓር ኣብኣ ከሎ መገለለ ይብሎም ማለት እዩ። መገለለ ዝበሃል ፀወታ ኣብቲ ውሽጢ። እተን ኣንስቲ ዕልል፣ እቶም ደቂ ዓዲ ብሕርቃን ከምዚኣ ኢሎም ባእሲ ከይለዓል፣ እቶም ዋና ዳስ፣ እቶም ዓዲ ጓል ይሕልዉ። ደፍ እንዶ ሪአካ ኣለኹ ይበሃሉ፣ ይጎናንፅዎም እዮም ፈሊጦም እቲኦም ከዓ። ሃይ መገለለ፣ ሃይ መገለለ፣ ሃ መገን ማለት፣ ሃ ሓዱሽ ዓይነት፣ ሃ መገን ልመዱ፣ ሃ ከይትዋረዱ፣ ሃ ንሓያም ደኸ፣ ንሓያም ደኸ፣ ሃ ሓያም ትምዕዳ፣ ሃ መኾስ ገይራ፣ ሃ ዘይተኳድዳ፣ ሃ ፈረስካ መን፣ ሃ ፈረሰይ ቡላ፣ ሃ እንታይ ቀለቡ፣ ሃ ጻዕዳ ምሸላ፣ ሃ ሓያም ካድየ፣ ሃ ገንጻሊት ማሲ፣ ሃ ጭራ ካድየ፣ ሃ መነሳነሲ፣ ሃ ስላለው ላለው፣ ሃ ስላለው ላለው፣ ሃ እንታይ ቀለብካ፣ ሃ ሓኸለን ጥብስን፣ ሃ ሓያምን ማእስን፣ ሃ ሓያምን ማእስን፣ ሃ ብርለን ሜስን። ሙሉ ግደፍዮ መገን እሞ መገን ኢልካ ሽዑ እቶም ዓዲ ዓቕሎም ይጸቦም፣ እቶም ዓዲ ጓል ዘለዉ ከይወድኡ ከሎ ቤቦ ቤቦ ኢሎም ነቲ ዳስ ይሃርምዎ። ንበሩ ንበሩ ይበሃሉ። ምክንያቱ እትዮም ደቂ ዓድኻ ከምታ ዝገበሮ ኣብ ዓድና ዶ ትፍክሩ? እዚ ኣብ ገለ ኩሉ ዓድታት ኣይኮነን። እቲኦም ከዓ መፂኦም ከዓ ሆ ኢሎም ከዓ ይጅምሩ ከዓ። ኣብ ዓድና ዶ ከምዚ ትገብሩ? ሕጂ ተጣማመ ትኸውን። ተጣማመ ትኸውን። እቲኦም ኮፍ ኢሎም ኣለዉ፣ እቲኦም ይጭፍሩ፣ እቲኦም ከዓ ልክዕ ኣምታ ዝበልዋ ገይሮም ከዓ ኣትዮም በሉ ቢቦ በሃል ናቶም ከዓ ኮፍ በሉ በሃል። ናይ ስርዓተ ገዝሚ ወይ ከዓ ናይ ዋሕስ ናይቲ ናይ ወለዲ መዓልኩም ይበሃል። ድሕሪኡ መዓልኩም ይበሃል። እቲ ስኡ ወራድ መርዓ ዓዲ ጓል ኮፍ እዮም ዝብሎ፣ ዓዲ ወዲ ደው ይብሉ። ኣብዚ ናይ እቲ ስርዓተ መርዓ ኣብዚ ይፍጸም፣ እቲ ናይ ዋሕስን ናይ ገዝምን ይፍጸም ማለት እዩ። እዚ ሱቕ ኢሉ ዝመጸ ኣይኮነን። ትርጉም ኣለዎ። ዋላ ኣብቲ ቅዱስ መጽሓፍና ከምኡ እዩ ዝብል። ኣብኡ ኣብቲ መጽሓፍ ጠቒሰዮ ህልየ፣ ኣብርሃም ንኢሳቅ ወዲ ጓል ከምጽኣሉ ነቲ ጊልኡ ምስ ሓተቶሲ፣ ኣብቲ ምስ ከደ ንርብቃ ከምጽእ እኽለ ማይ ክቕርብሉ፣ እኽለ ማይ ከም ዝግበርሉ ምስ ተባህለ፣ እኽለ ማይ ናብ ዝኸደኒ የብሉን፣ ናብ ዝኸደና የብሉን፣ ቀዲምና ግቡእና ክንገብር ስለ ዝበለ ኣብቲ ኦሪት ስለ ዘሎሱ፣ ስጋብ ሕጂ እንዳተወራረሰ ዝመጽእ ሱቕ ኢልካ ኣይኮነን ማለት እዩ። ስለዚ እቲ እኽለ ማይ ናብ ዝኸይድ የብሉን። ድሕሪ በሊዕኻ ሰቲኻ ከዓ ጽጋብ ኣሎ፣ እንታይ ተባሂሉ እውን ኣይሰምዕን ኢኻ፣ እንታይ ተዘሪቡ ስለ ዘይስማዕ እውን ሓቂ እዩ እቲ ኣገባቡ። ስለዚ እኽለ ማይ ናብ ዝኸደና የብሉን፣ ግቡእና ንግበር፣ ስርዓትና ንፈጽም በሃል በሉ ተባሂሉ ስርዓት ይፍጸም። ሸቃ ዳስ ይበሃል። ካብ ክልቲኡ ንክልቲኡ ዘሰማምዑ ካብ እንዳወዲ ካብ እንዳጓል ክልተ ኣቦ ዳስ ወፁ ዘሰማምዑ ማለት እዩ። ነቲ ዝበሃል ከምዚ ይብልኹም ኣሎ፣ ከምዚ ይብልኹም ኣሎ ዝበሃል ኣሎ። ድሕሪኡ ብዝኾነ ክነሕፅሮ ኣብቲ ዋሕስ ክንኣቱ። ንጓልሲ ሓዋ እዩ ዝወሓሳ። ስለምንታይ ሓዋ ይወሓሳ? ቀዲሙ ዝሓመላ ኣብ ዝኾነ ጉዳይ ክመፅእ ከሎሲ ሓዋ እዩ። ወዲ ዓዳ እዩ። ዝፈልጣ እዩ። ዝፈልጦም እተን ስድራ እዩ ዋሕስ ዝኾነላ። ስለዚ በዚኣ እያ ጓል ሓዋ ዝወሓሳ ዝበሃል። ስለዚ እቶም እንዳ ወዲ ወይ ከዓ ዓዲ ወዲ ካብቶም ዓዲ ጓል ዝፈልጥዎ ዘብልዎ ቀዲሞም ክትወሓሰኒ ኢኻ ኢሎምዎ ዝፀንሑ ገለ ተወሓሰና ብልዎ መፅእ ካብቲ ዓዲ ተሲኡ ክልተ ዋንጫ ሕዝ። እዘን ክልተ ዋንጫ እዚአን ኣቢሉ ሕዘን። ይመልኣ፣ ክልቲአን ይመልኣ። እዚኣ ናይ ዓዲ ጓል እያ፣ እዚኣ ናይ ዓዲ ወዲ እያ። ንክልቲኦም ብማዕረ ብዘይ ዝኾነ ኣፈላላይን መርዓውን መርዓትን ዋሕሶም ምዃነ ዝምስክራ እኽለ ማይ እየን እዚአን። ተምሳሌቲ። እወ። እወ። እኽለ ማይ እንተምሒልካ ኸዓ ምሒልካ ኢኻ። እወ። ስለዚ በዘን ዋሕስ እዚአን ከዓ፣ በዚአን ከዓ ዋሕስ ይወሓስ። ከውሕስዎ ከለዉ ሕጂ ዝተፈላለየ በብኸባቢኡ መውሓሲ ኣባህላታት ኣሎ። ኣብ ገለ ከባቢ ሕጂ እንታይ እዮም ዝብሉ? ብዙሕ ግዜ እውን እብሎ እየ። ሕጊ ነይሩ፣ ሕጊ ሚዐ መሓዛ ዝበሃል ነይሩ። እዋ። ሕጊ ሚዐ መሓዛ ኣርባዕተ ዓሌት እዮም ሰሚሮም። ኣከለን ጉዛይን ዒናይን ለይጓይን። ለጎ እቶም ሓደ፣ እቶም ሓደ ከዓ ደጊዐን እዮም፣ እቶም ሓደ ጉዛይ እዮም፣ እቶም ሓደ ከዓ ኣከለ እዮም። እዚኦም ኮይኖም ሰሚሮም ሕጊ ሚዐ መሓዛ ምስ ኣስመሩ፣ እሶም ብርኪ ኢሎም ንመርዓ። ብርኪ ከምዛ ሕጂ ዘላ ናይ ሕጊ መንግስቲ ኤርትራ ብርኪ ናይ መርዓዊ መርዓትን ናብራ ካብዛ ሎሚ እኒኦ ማዕረ፣ ብማዕረ ይነብርዎ እምበር፣ እዚ ንዓኣ ውሒድካ ምሃብ፣ ንዑ ኣብዚሕካ ምሃብ ከም ዝበሃል የለን፣ ሽግር ተጋጢሙ። ስለዚ ኩላ ዝረኸብዋ እቶትን ዘእተውዋን ብርኪ እዮም ዝብሉ። ሕጂ ብሕጊ ኣከለን ጉዛይን ትወሓስ ዶ? ሕጂ እንታይ ይብልዎ? ኣቶ ኤገለ ይብልዎ። ዋሕስ ኣቶ ኤገለ ትወሓሱ ዶ? ጓልና ወይዘሪት ልዋም፣ ጓል ኣቶ ኤገለ፣ ጓል ወይዘሮ ኤገለ፣ እታ ኣደ ኣብዚኣ ትጽዋዕ እያ። እዋ። ማዕርነት ናይ ኣደን ናይ ሰብኣይን ናይ ኣቦን ይግለጽ ኣብዛ እዩ። ዋሕስ እዚኣ እዋ። ጓልና ወይዘሮ ልዋም መን ኢኺ ትበሃሊ? ልዋም ተኽለ። እ? ልዋም ተኽለ። ኣደኺ ኸ? ልኡላ በኽሩ። ልኡላ በኽሩ። ሕጂ እንታይ ይብሎ? ዋሕስ ኣቶ ኤገለ፣ ጓልና ወይዘሪት ልዋም ተኽለ፣ ጓል ወይዘሮ ልኡላ ገብሩ ትወሓስ ዶ? ብሕጊ ኣክለን ጉዛይን ዒናይን ለይጓይን ኣብ ዝሓደረቶ ዓዲ፣ ኣብ ዝደቀሰቶ ንእዲ፣ ብርኪ ባርኽ፣ ዓቐብ የዳርኽ፣ ዓተር ፈጊኦም፣ ማይ ጨንጊዖም፣ ኣብ ስፍኣ፣ ኣብ መስፍኡ፣ ኣብ ስፍኣ፣ ኣብ መስፍኣ፣ ኣብ ሽተሉ፣ ኣብ መስተሩ፣ ተዋሒሰ እዩ ተወሓስኩን ከይትብል፣ ትወሓስ ዶ መንግስቲ ይሙት ትብልዎ? እንታይ ማለት እዩ እዚ? ሕጂ ረኣዮ። እቲ ቋንቋ ቁርብ ጓና ክኾነኪ ክእል እዩ። ኣብ ዝሓደረቶ ዓዲ፣ ኣብ ደቀሰቶ ንእዲ፣ ብርኪ ባርኽ፣ ዓቐብ የዳርኽ፣ ብርኪ ኢልና ኣለና ሕጂ። እዎ። እዚ ሓዳር እዚ ብርኪ ኢልና ኣለና። ብርኪ ማዕረ ማለት እዩ። ዓተር ፈጊኦም ማይ ጨንጊዖም፣ ሽግር እንተገጢሞም፣ ሕሰም እንተገጢሞም፣ ዓተር ፍግእ እንተብልካ ማዕረ እዚኣን እዚኣን ቀሲሞም ተደሪሮም ይሓድሩ። ዓቐብ ተዳሪኾም ተዳፋፊኦም የሕለፍዎ እቲ ሽግር። ኣሸበሸብ እንተ ደኣ ካልእ መጺኡ ኸኣ ኣብ ስፍኣ ኣብ መስፍኣ ይኣቱ እቲ ሰብኣይ። መስፍ ክበጽሖ ክእል እዩ እቲ ምቅሊት። እዎ። ኣብ ሽተሉ ኣብ መስተሩ ኸኣ ትኣቱ ንሳ። በትሩ ክትወስድ ትኽእል፣ ኲናቱ ክትወስድ፣ ዋልትኡ ሒዛ እውን ክትወጽእ ትኽእል። እዎ። ትወሓስ ዶ በዚአን ይብሎ። እዎ። ወሓስኩም ዶ ብሎ ነቶም ዓዲ ወዲ፣ እዎ። ወሓስና መንግስቲ ይሙት፣ መንግስቲ ይሙት ይብሉ፣ ወሓስ ብሎም በዚኣ የውሕስዎ ሓደ ኣገባብ። ካልእ እውን ኣሎ ኣገባብ። ዋሕስ ኣቶ ኤገለ ይብልዎ። ጓልና ወይዘሪት ልዋም ተኽለ፣ ጓል ወይዘሮ ልኡላ በኽሩ። ልኡላ በኽሩ። ትወሓስ ዶ ብዘፋር ንብዓታ ብቐጢን ኣውያታ ተሰንያ ዝበለቶ ብሁል ክኸውን ትወሓስ ዶ መንግስቲ ይሙት ትብሎ። እዚኣ ኸኣ ዝኸበደት ረኣያ። እታ ጓልና ተበዲለ ኢላ ትመጽያ ብቐጢን ኣውያታ ብዘፋር ንብዓታ ተሰንያ ዝበለቶ ብሁል ክኸውን። ተበዲለ፣ ኣነ በዚ ሰብ እዚ ተበዲለ እንተ ኢላ ዝኾነ ዋላ ኣይበድላን ንሱ። ዋላ ስጋብ ዝኾነ ስ ትወሓስ ዶ? ወሓስ ብጨርቃን ነብሳን ትወሓስ ዶ ዝብል ከኣ ኣገባብ ናይ ወሓስ ከኣ ኣሎ ማለት እዩ። ብጨርቃን ነብሳን ከኣ እቲ ጨርቂ፣ ወርቂ፣ ኣጠቓሊልካ ብኩሉ ከኣ ትወሓስ ዶ መንግስቲ እዩ ትወሓስ። ሕጂ ንጓል ብዘይ ዋሕስ ክትሰዳ የብልካን። ዝኾነ ጉዳይ ክትገብር ከለኻስ ዋሕስ ክህልወካ ኣለዎ። እዋ። ዋሕስ ቀንዲ ነገር ዋሕስ እዩ ነገራት። ዋላ ሕጂ እኮ ኣይተረፈን ኣብቲ ዝግበር እኮ ኣብ ታሕቲ ዋሕስ እግበር እዩ። ምክንያቱ ዋሕስ ዝጸሓፍ እዩ። ብዘይ ዋሕስ ዝሰዳ ጓለን ተባሂሉ እኳ ደርፊ ኣሎ። ብዘይ ዋሕስ ተሰዲድካ ጓልካ፣ ዳርጋ ዘይተመርዐወት ዳርጋ ሓዳር ዘይገበረት እዩ። መን ክኾነላ? መን ክኾነላ? ስለዚ ብኸምዚ ኣገባብ ተጋዛዚሞም ይውድኡ። ናይ ገዝሚ ንዝብል ኣርእስቲ እንታይ ማለት እዩ? ገዝሚ ብኸመይ መጺኡ ዝብል ሕቶ ክህልወካ ክእል። ንጓል ከ እንታይ እዩ ክብራ? ካልእ እውን ክህሉ ክእል። ንውሕ ዝበለ ዛንታ ስለ ዝኾነ እሱ ኣነ መዓልቲ ተቐየርና ክሓይሽ ኮይኑ ስምዓኒ። ሎሚ ካብዛ መርዓ እዚኣ ብልዑ ስተዩ ተባሂሎም ተዋሒሶም ተጋዛዚሞም ኮፍ ኢሎም ኣለዉ። ሕራይ እሞ ኣቶ በረኸት ኣማረ የቐንየልና ሎማዓንቲ ዝሃብካና ስፍሕ ዝበለ ሓበሬታ ኣብ ያታ ዘተኮረ ኣብቲ ባህሊ ኣነባብራ እንታይነት ሕብረተሰብና ስፍሕ ዝበለ መግለጺ ዝሃብካና የቐንየልና። ቡናና ናብ በረካ በጺሓ ዕላልና እውን በረካ ክንገብረሉ ኣብ ቀጻሊ ከኣ ምልእ ተበልናዮ ተዓዘብትና እውን በብኸባቢኡ ከም ዝበልካዮ በብዝዓበኻሉ ነናትካ ልምዲ ሒዝካ ኢኻ ትዓቢ፣ ነናትካ ባህልን ኣነባብራን ሒዝካ ኢኻ ትዓቢ። ካብዚ ዝበልናዮ ወጻኢ፣ ኣብ ከባቢና ከምዚ ነይሩ፣ ንፈልጦ ከምዚ ነይሩ፣ ብኸምዚ ዓቢናሉ ትብልዎ እንተሊኩም ተዓዘብትና እውን ኣብ ኮመንት ሴክሽን ርእይቶኹም ክትገድፉልና ክንጽበየኩም ኢና። ኣብ ቀጻሊ ገዝምን ኣገዳስነቱን እንታይ ይመስል፣ ከምዚ ዝበልናዮ መኣድና ስለምንታይ ብክብን ብሸሞንተን ኮይኑ ዝብል እውን ስፍሕ ዝበለ ሓበሬታ እዩ ተሪፍና ዘሎ። ይቐጽል ትብሉ ወይ ድማ ከምዚ ይመስል ኣለና ሓበሬታ ትብልዎ እንተልዩ ድማ ክንጽበየኩም ርእይቶኹም ክትገድፉልና። ንሎሚ ዕላልና ኣብዚ ክንዛዝም ኢና። ኣብ ቀጻሊ ከምዚ ዝበልናዮ ብስፍሕ ዝበለ ብኻልእ ዕብይ ዝበለ ሓበሬታ ክንራኸብ ተስፋ ንገብር። የቐንየልና ደጊምና በረኸት ኣባረ። ቡና ከመይ ጸኒሑ? ሕጂ ኣጠቓልል ኣቢልካ ውሕልነት ክትነግረኒ ኢኻ ማለት እዩ። ከምቲ ዝበልናዮ መልክዕ ደኣ ሃበኒ፣ ውሕልነት ካብ ጎረቤተይ ከም ዝበሃል። እሱ እዩ። መልክዕ ክዳን ነጸላ፣ መልክዕ ዘረባ ምስላ እንድዩ። መልክዕ ሰበይትኻ ኣብ ኣንደበታ ትብል ኣንቢበ ኣብ መጽሓፍካ። ንእግረ መገድኻ እዚኣ ናይ መወዳእታ ሓበሬታ ክትህበና። ስለምንታይ እዩ ከምኡ ዝበሃል? እወ፣ መልክዕ ሰበይቲ ኣብ ኣንደበታ። በረካ ከባርኸካ ፍንጃልካ። ኣብ ናይ ስዋ ክበሃል ከሎ እዩ። ጥዖም፣ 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 ሶ፣ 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 ሶ ብሉ ሕጂ ኣብቲ መርዓ ምስ ኮነ ወጃሕዛሕ ምስ በለሲ፣ መልክዕ ሰበይቲ ኣንደበታ፣ ጽሩይ ማይ ማይ ጎረንጎታ፣ ካብ ሓዊ ሃልሃልታ፣ ኣየ ስዋየ ጣይታ ይብሉ ሕጂ እቲ ክኢላታት ኣለዉ። መልክዕ ሰበይቲ ኣንደበታ። ኣንደበታሲ ካብ ሰበይቲ ሕማቕ ኣይወጽን እዩ። ጥዑም ጥራይ እዩ። ብተፈጥሮ ሰበይቲ ንኸምኡ እያ ተፈጢራ እኮ። ብጥዑም ጌራሲ ድሌታ ትገብረካ ንሰብኣይ። ሰበይቲ ክሳድ ሰብኣይ ርእሲ እዩ ዝብል። ሓቂ። እንተ ደኣ ክሳድ ናብ ዝጠወየቶ ናብ ጠወየቶ እያ ርእሲ ትጥወ። ስለዚ ካብ ኣንደበታ ሕማቕ ክወጽእ የብሉ። መልክዓ ንሱ እዩ። ዋ፣ ኣንደበታ እንተ ደኣ ክስታይ ኮይና ከኣ ናብ ወዲ መጺኣ ማለት እዩ። ወዲ ኣንደበቱ እንታይ ይመስል ከኣ ከምዚ ከመናተይ ዓሻ ካልእ ክኸውን ይኽእል ማለት እዩ። ስለዚ መልክዕ ሰበይቲ ኣንደበታ፣ መልክዕ ሓዊ ሃልሃልታ፣ ጥዑም ማይ፣ ጽሩይ ማይ ማይ ጎለንጎታ፣ ማይ ጎለንጎታ ንሓራስ ዝወሃብ እዩ። ፈልጥዮ፣ ንነብሰ ጾር፣ ነብሰ ጾር ዝህብዋ ማይ ጎለንጎታ ዝበሃል ኣሎ። ጽሩይ ማይ እሱ። ኣየ ስዋ፣ ኣየ ጣይታ፣ ኣየ እንጀራ፣ ኣየ ጣይታ፣ ኣየ እንታይ እንዳበሉ ኣብቲ ዳስ ሶ ዝብልዎ ኣባህላ እዩ። ስለዚ እቲ መልክዕ ኣንደበታ ዝበልክዮ ንሱ እዩ። መልክዓ ሰበይቲ ኣንደበታ ዝበሃል። በቲ ኮይኑ በቲ፣ ከምዚ ጌርኩም ዝዓደምኩምኒ ክብረት ይሃበለይ። እዚ ኩሉ ክንብሎ ዝወዓልና፣ ክንዛረበሉ ዝወዓልና፣ ካብ ወለድና፣ ካብቶም ቀዳሞት ወለድና ዝጠርነፍክዎ፣ ዝኣከብክዎ ትርጉምን ኣማጻጽኡን እንታይ ይመስል ንኽፈልጥ፣ ንዓይ ነዛ ነብሰይ ንኽፈልጥ ኢለ ዝገበርክዎ እሞ፣ ከምዚ ኸማይ ቁሩብ ዝጎድሎም እንተሃልዩ ኸኣ እስከ መመላእታ ክኸውን ኢለ መጽሓፍ ዘሕተምክዎ እዩ። ነዚ መጽሓፍ እዚ ንኽሕተም እውን ብዙሓት ሓጊዞምኒ እዮም። ናይ ብሓቂ ከመስግኖም እደሊ። ኣብኡ ጠቒሰዮም ኣለኹ። በዓል ተስፋይ ተኽለ ዝበሃሉ፣ ኣብ ኣሜሪካ ዘለዉ፣ በዓል ዳዊት ሃብተ ዝበሃሉ፣ ዳዊት ገብረሚካኤል ሃብተ ዝበሃሉ ፈተውተይ፣ ካልኦት ብጾተይን መተዓቢተይን ሓጊዞምኒ እየ ነዚ መጽሓፍ ኣሕቲመዮ። ስለዚ ከምዚ ዓይነት ስራሕ ክቕጽል፣ ከምዚ ዓይነት ኣበርክቶታት ከኣ ንሕና ከኣ ክንደክም ስለ ንብል ዘለና፣ ኩሉ እጃሙ ከምዚ ዓይነት ገገይሩ እቲ ዝፈልጦ ናብ ህዝቢ ከቕርቦ። ምኽንያቱ ንሎሚ ዘይኮና ንሓስብ፣ ነዚ ዝመጽእ ዘሎ ወለዶ እንታይ ይመስል ኣነባብራና፣ እንታይ ነይሩ፣ ንሕና ከ ከመይ ኣለና ከብለና ስለ ዝኽእል፣ ኩሉ ክገብር እየ ዝብል ኣብዚ ዓውዲ እዚ እንዳኣተወ፣ እቲ ንሱ ዝፈልጦ ከካፍለና ተስፋ ይገብር። በዚ በልክዮ ናይ መኣዲ፣ ናይ ገዝሚ፣ ናይ ካልእን ናይ ምልሶትን ብዙሕ ኣሎ። ናይ ጥሪ ጌና።